የመስግነካ ኣለኹ ንበሎ። ሃሌሉያ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔር ከውሐይ ዕርደይ፣ መናገፍየይ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ ልዕል ዝበለ ኸውለይ። ሃሌሉያ። ከምኡ ንበሎ እስኪ፣ ሃሌሉያ። ኦ እግዚኣብሔር ሓይለይ የፍቅረካ እየ፣ የፍቅረካ እየ፣ ይፈትወካ እየ፣ ይደልየካ እየ። ሃሌሉያ። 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 ሕጂ ኸዓ ሃሌሉያ ክንጽሊ ኢና። ሃሌሉያ። እግዚኣብሔር ነዚ ኮንፈረንስ፣ ነዚ ጉባኤ እዚ ሃሌሉያ ዘዳለዎ ብዘይ ምኽልካል ከፍስሶ። ሃሌሉያ። ካብቲ ተጸቢናዮ ዝመጻና፣ ደሊናዮ ዝመጻና ንላዕሊ ኣዕዚዙ ክገብር፣ ሰማያትና ክጸሪ። ሃሌሉያ። ልብና እውን ከነዳሉ። ሃሌሉያ። እግዚኣብሔር ዓብ ነገር ክገብር ሎሚ እውን ክንጽሊ ኢና። ሃሌሉያ። ሃሌሉያ። ኣብዚ ጉባኤ ዕዱም ንስኻ ጥራይ ኢኻ ጎይታ። ንስኻ ክትዓይ፣ ንስኻ ክትሰርሕ ጎይታ። ሃሌሉያ። ንጽሊ ኣለና። ሃሌሉያ። ኢድካ ክትግለጽ። ሃሌሉያ። ክብርኻ ክግለጽ። ሃሌሉያ። ደበና መንፈስካ ነዚ ጉባኤ ክመልኦ። ሃሌሉያ። ህላውነትካ ከም ውሕጅ ናብዚ ቤት ክኣቱ። ሃሌሉያ። ድምፅኻ ጥሒሱ ክኣቱ። ሃሌሉያ። ሃሌሉያ። ሎም መዓልቲ ንጽሊ ኣለና ጎይታ። ጸዋዓኒ እሞ ክምልሰልካ እየ ዝበልካ፣ ሎሚ ንጽዋዓካ ኣለና ኣብዚ ኮይና። ንዓኻ ንጽበ ኣለና። ሃሌሉያ። ጎይታ፣ ሃሌሉያ። እናዞርካ ጽቡቕ ትገብር፣ ሎም መዓልቲ ኣብዚ ቤት ጽቡቕ ስለ ትገብር ነመስግነካ ኣለና። ፈውሲ ስለ ዝኸውን፣ ምንጋፍ ስለ ዝኸውን፣ ምድሓን ስለ ዝኸውን፣ ምጽንናዕ ስለ ዝኸውን ነመስግነካ ኣለና። ሃሌሉያ። ነመስግነካ ኣለና። ሃሌሉያ። ሃሌሉያ። እታ ሕያወይቲ ኢድ ኣምላኽ ከዓ ምሳይ ነበረት ከም ዝተጻሕፈ፣ እታ ሕያወይቲ ኢድካ ሎም መዓልቲ ምሳና ስለ ትኸውን ጎይታ ነመስግነካ ኣለና። ሃሌሉያ። እታ ሕያወይቲ ኢድካ፣ እታ ናይ ተኣምራት ኢድካ፣ ሃሌሉያ፣ ኣብዚ ቤት እዚ ዓብ ነገር ክትገብር ሎም መዓልቲ ንጽሊ ኣለና። ሃሌሉያ። ኣብ ነፍሲ ወከፍና፣ ሃሌሉያ፣ ዝናገፉ ሰባት ስለ ዘለዉ ነመስግነካ ኣለና። ሃሌሉያ። ስለ ትረድእ፣ ስለ ትድግፍ፣ ስለ ተተንስእ፣ ሃሌሉያ፣ ነመስግነካ ኣለና ጎይታ። እስኪ ከምኡ ንበሎ። ሃሌሉያ። ሎሚ፣ ሃሌሉያ፣ ሃሌሉያ፣ ኣብዚ ቤት ክትሰርሕ፣ መንፈስካ ክሰርሕ ጎይታ፣ መንፈስካ ክዓይ። ሃሌሉያ። መንፈስካ ክፈስስ፣ ናብ ህዝብኻ ክፈስስ ንጽሊ ኣለና። ሃሌሉያ። ሃሌሉያ። እስኪ ተስኢና ኩላትና ክንጽሊ ኢና፣ ኣእዳውና ዘርጊሕና። ሃሌሉያ። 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 እታ ሕያወይቲ ኢድካ ትዘርጋሕ እስኪ ንበሎ። ሃሌሉያ። እታ ትረድእ ኢድካ ትዘርጋሕ ንበሎ። ሃሌሉያ። ሃሌሉያ። ዝዝነን ልቢ ስለ ዘሎ ነመስግነካ ኣለና። ዝተሰብረ ልቢ ዘንን ጎይታ፣ ሃሌሉያ። ዝሓንከሰ እግሪ ክቐንዕ ጎይታ ሎም መዓልቲ ንጽሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ድምፅኻ ከም ብርቱዕ ማያት ናብዚ ቤት ክኣቱ ሎም መዓልቲ፣ ናብ ልቢ ነፍሲ ወከፍና ክዘልቕ ሎም መዓልቲ ጎይታ። ንስኻ ዘዳለኻዮ በረኸት ሎም መዓልቲ ከተፍስሶ ጎይታ፣ ብስም የሱስ ክርስቶስ ንጽሊ ኣለና። ሃሌሉያ። እዚ ቤት ብደበና መንፈስ ቅዱስ ይምላእ እስኪ በሎ። ሃሌሉያ። ደበናኻ ናብዚ ቤት ይውረድ ሎም መዓልቲ። ሃሌሉያ። ድምፅኻ ናብዚ ቤት ናብ ህዝብኻ ይምጻእ። ሃሌሉያ። ከም ደምሳሲ ውሕጅ ክመጽእ ከም ዝበልካ ሎም መዓልቲ። ሃሌሉያ። ሃሌሉያ፣ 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 ሃሌሉያ። ንስኻ ኢኻ ትሰርሕ ጎይታ፣ ንስኻ ኢኻ ትገብር፣ ንስኻ ኢኻ ተቕንዕ እሞ ንጽዋዓካ ኣለና። ሃሌሉያ። ንጽዋዓካ ኣለና፣ ንጽበየካ ኣለና። ሃሌሉያ። ጎይታ። ሃሌሉያ፣ ሃሌሉያ። ቃልካ ብዘይ ምኽልካል ክፈስስ፣ መንፈስካ ብዘይ ምኽልካል ክፈስስ ጎይታ። ሃሌሉያ። ንጽሊ ኣለና። ሃሌሉያ። ጉባኤና ብደበናኻ፣ ሃሌሉያ፣ ክመልእ። ሃሌሉያ። ኢድካ እናሓለፈት ክትሰርሕ ሎም መዓልቲ ጎይታ። ትእምርትን ተኣምራትን ክኸውን ጎይታ። ሃሌሉያ። ክብርኻ ክግለጽ ጎይታ። ሃሌሉያ። ሃሌሉያ። ምትንካፍ ክኸውን፣ ምትንኻፍ ክኸውን ምሳኻ ሎም መዓልቲ። ሃሌሉያ። ዛሕዛሕ ዝብል ነገራት ሎም መዓልቲ ክነቅጽ፣ ክደርቕ ጎይታ። ሃሌሉያ። ሃሌሉያ። ኣኼባና ኣኼባ ኣወዳትና ኣዋልድን ደይኮነስ፣ ህያው ኣምላኽ ንስኻ ኣብ ማእከልና ከም ዘለኻ ሎም መዓልቲ። ሃሌሉያ። ትእምርትን ተኣምራትን ክትገብር። ሃሌሉያ። ሃሌሉያ። ምምላጥ ክኸውን፣ መፈንጠራታት ክብተኽ ጎይታየ፣ ካብ ጎዳጉዲ ምውጻእ ክኸውን ጎይታየ፣ ምቕናዕ ክኸውን፣ ምብርታዕ ክኸውን፣ ምሕዳስ ክኸውን ሎም መዓልቲ ጎይታ። እታ ሕያወይቲ ኢድካ ክትዝርግሕ። ሃሌሉያ። ምምላስ ክኸውን ጎይታ። ሃሌሉያ። ምትሳእ ክኸውን፣ ምብራህ ክኸውን፣ ምድማቕ ክኸውን ጎይታ። ሃሌሉያ። ሃሌሉያ። ትኽእል ኢኻ ጎይታ። ሃሌሉያ። ትኽእል ኢኻ። ሃሌሉያ። ብርግጽ ሎም መዓልቲ ዓቢ ነገር ክትገብር ኢኻ እሞ ተመስገን። ህይወት ዝረኽቡ ሰባት ስለ ዘለዉ ተመስገን። ካብ ድቕድቕ ጸላም ናብ ዘገርም ብርሃን ዝኣትዉ ሰባት ስለ ዘለዉ ተመስገን። ተመስገን። ቅልጽምካ ስለ ዝገሃደልና ተመስገን። ሓይልኻ ስለ ዝገሃደልና ተመስገን። ስለ ትሰርሕ ሎሚ እውን ተመስገን። ስለ ተገርመና ሎሚ እውን ተመስገን። ሃሌሉያ። ሃሌሉያ። ስለ ትግለጸልና ተመስገን። ስለ ትግለጸልና ሎሚ እውን ተመስገን። ብሓድሽ ክብሪ ስለ ትረኽበና ሎሚ እውን ተመስገን። ስለ ትዛረበና ሎሚ እውን ተመስገን። ሃሌሉያ። ሃሌሉያ። ፍቕርኻ ስለ ትገልጽ ተመስገን። ጸጋኻ ስለ ተፍስስ ተመስገን። ርሕራሕኻ ስለ ተርእየና ተመስገን። ትምሕራ ነፍሲ ስለ ዘላ ተመስገን። ትፍታሕ ነፍሲ ስለ ዘላ ተመስገን ጎይታ። ሃሌሉያ። የእዳውና ይለዓል። ተመስገን እስኪ ነው። ኣቐዲምና ነመስግኖ። ሃሌሉያ። ኣቐዲምና ነመስግነካ ኣለና። ሃሌሉያ። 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 ክሰርሕ ድዩ ኣይክሰርሕን እዩ ደይኮነስ ከም ትሰርሕ ሙሉእ እምነት ኣለና ጎይታ። ሃሌሉያ። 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 ንዝጨነቓ ነፍሲ ኣርህው ስለ ተብለላ ተመስገን። ሃሌሉያ። ኣርዑታ ትስበር ነፍሲ ስለ ዘላ ተመስገን ጎይታ። ሃሌሉያ። መለኮታዊ ኢድካ ትንክፎ ነፍሲ ስለ ዘሎ ተመስገን። ሃሌሉያ። ነመስግነካ ኣለና፣ ነመስግነካ ኣለና። ሃሌሉያ። ሓጢኣቶም ዝሕደገሎም ነፍሳት ስለ ዘለዉ ተመስገን። ሕማሞም ዝፍወሱ ስለ ዘለዉ ተመስገን። ካብ ጥፍኣት ዝምለሱ ሰባት ስለ ዘለዉ ተመስገን ጎይታዬ። ሃሌሉያ። ብሓጎስካ ዝጸግብ ነፍሲ ስለ ዘላ ተመስገን። ሃሌሉያ። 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 ናብ ዕርፍቲ ትኣቱ ነፍሲ ስለ ዘላ ተመስገን። ሃሌሉያ። እቲ ዓቢ ስምካ እውን ኣብ መንጎና ስለ ዝኸብር ተመስገን። ሃሌሉያ። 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 እግዚኣብሔር ይመጽእ ስቕ ድማ ኣይብልን ተጻሒፉ ኣሎ። ሃሌሉያ። ስቕ ስለ ዘይትብል፣ ስለ ትሰርሕ፣ ስለ ትዓዪ ተመስገን። ሃሌሉያ። ምጽንናዕ ስለ ዝኸውን ተመስገን። ሃሌሉያ። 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 ኣምላኽና ስለ ዝሰርሕ እስኪ ነመስግኖ። ሎም መዓልቲ ትእምርትን ተኣምራትን ስለ ዝገብር፣ ሃሌሉያ፣ ምንቕቓሕ ስለ ዝገብር፣ ምሕዳስ ስለ ዝገብር፣ እንደገና ዝሕደስ ነገር ስለ ዘሎ፣ ዝወደቐ ዝትስእ ስለ ዘሎ፣ ዝነቕዐ፣ ሃሌሉያ፣ ዝሕተም ስለ ዘሎ፣ ሃሌሉያ፣ ኢድ ኣምላኽና ነዚ ስለ ትገብሮ፣ ሃሌሉያ። ሃሌሉያ። ስለ ዘይደኸመ፣ ስለ ዘይተሓለለ ኣምላኽና፣ ሃሌሉያ፣ ስሙ ይባረኽ። ሃሌሉያ። ሓድሽ ነገር ትገብረሎም ሰባት ስለ ዘለዉ ተመስገን። ሃሌሉያ። ሓድሽ ጅማሬ ትገብረሎም ነፍሳት ስለ ዘለዉ ተመስገን። ሃሌሉያ፣ ሃሌሉያ። ካብ ማእሰርቶም ዝፍትሑ ነፍሳት ስለ ዘለዉ ተመስገን ጎይታ። ሃሌሉያ። ናብ ኣገልግሎቶም ዝኣትዉ ነፍሳት ስለ ዘለዉ ተመስገን ጎይታ። ሃሌሉያ። ነመስግነካ ኣለና። ሃሌሉያ። ዝቕብኡ ሰባት ስለ ዘለዉ ተመስገን። ዝትስኡ ሰባት ስለ ዘለዉ ተመስገን። ሃሌሉያ። ኣታ ተመስገን ንበላ። ሃሌሉያ፣ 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 ሃሌሉያ። ስለ ተገርመና ነመስግነካ ኣለና። ኣቐዲምና ነመስግነካ ኣለና። ሃሌሉያ፣ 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 ሃሌሉያ። መንፈስካን ክብርኻን በዚ ቤት ስለ ዝሓልፍ ሎሚ ነመስግነካ ኣለና። ሃሌሉያ። ድምፅኻ ስለ ተስምዕ ነመስግነካ ኣለና ጎይታ። ሃሌሉያ። ሃሌሉያ፣ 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 ሃሌሉያ። ማይ ህይወት ዝሰትዩ ነፍሳት ስለ ዘለዉ ተመስገን። ሃሌሉያ። ሃሌሉያ። ናይ ዘለኣለም ህይወት ዝረኽቡ ነፍሳት ስለ ዘለዉ ተመስገን። ሃሌሉያ። ኣእዳውካ ዘርጊሕኻ ስለ ዝተቐበልካና ነመስግነካ ኣለና። ሃሌሉያ። ተመስገን። ሃሌሉያ። ሰንከልከል ዝበለት ነፍሲ ስለ ትቐንዕ፣ ስለ ትጸንዕ ሎም መዓልቲ ዝጸንዕ ልቢ ስለ ዘሎ፣ ተጽንዖ ልቢ ስለ ዘሎ ነመስግነካ ኣለና። ሃሌሉያ። ተመስገን። ሃሌሉያ፣ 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 ሃሌሉያ። ተስፋይ ተቐብጸ ዝበለ ሎም መዓልቲ ተስፋ ኣሎ ስለ ትብሎ፣ ሃሌሉያ፣ ስለ ተለምልሞ ነመስግነካ ኣለና። ሃሌሉያ። ትልምልም ነፍሲ ስለ ዘላ ተመስገን ጎይታ። ሃሌሉያ። ምስ ኣምላኻ ተጋጢማ ትኸይድ ነፍሲ ስለ ዘላ ነመስግነካ ኣለና ጎይታ። ሃሌሉያ። ተስፋ ተሓዲሱ፣ እምነት ተመሊሱ፣ ሃሌሉያ፣ ስለ ንኸይድ ነመስግነካ ኣለና። ሃሌሉያ፣ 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 ሃሌሉያ። ምሕዋይ ስለ ዝኸውን፣ ምዝናን ስለ ዝኸውን ነመስግነካ ኣለና። ሃሌሉያ። ምዝናን ስለ ዝኸውን ነመስግነካ ኣለና። ዝንገፍ ሓኹምሽቲ ስለ ዘሎ ነመስግነካ ኣለና ጎይታ። ሃሌሉያ። ዘይቲ ሓጎስ ተፍሰላ ልቢ ስለ ዘላ ነመስግነካ ኣለና። ሃሌሉያ። ኢድኩም ዘርግሑ እስከ። ሃሌሉያ። ምስ ኣምላኽ ዝንራኸብ ሎም መዓልቲ። ሃሌሉያ። ከም ዝኣተኽዎ ይወፅን እየ። ሃሌሉያ፣ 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 ሃሌሉያ። Thank you, Lord Jesus. እግዚኣብሔር ኣቦ፣ ሃሌሉያ። ተመስገን። ሃሌሉያ። ሃሌሉያ። ነዚ ኸዓ እሙን ስለ ዝኾንካ፣ ንቓልካ ስለ ትተግሃሉ፣ ስለ ትፍጽሞ ነመስግነካ ኣለና። ንቓልካ እሙን ስለ ዝኾንካ፣ ንህዝብኻ ኸዓ ስለ ትጥንቀቕ፣ ንህዝብኻ ስለ ተፍቅር፣ እዚ ኩሉ ክትገብር ኢኻ፣ ካብዚ ንላዕሊ እውን ክትገብር ኢኻ እሞ ነመስግነካ ኣለና። ልበይ ብኣኻ ይሕጎስ ኣሎ። ሃሌሉያ። ኣቐዲመ እውን የመስግነካ ኣለኹ ስለ እትገብሮ ተኣምራት፣ ስለ ተገርመኒ ምግራም። ሃሌሉያ። የመስግነካ ኣለኹ ቀዲመ እስኪ ንበሎ። ሃሌሉያ። Thank you እስኪ ንበሎ። ሃሌሉያ፣ ሃሌሉያ። ጎይታ፣ ከላ ዝፍትሓላ ነፍሲ ስለ ዘላ ተመስገን። ከመስግነካን መታን ስቕ ከይብልሲ፣ ሓዘነይ ናብ ሰሓቕ ለዊጥካለይ፣ ከለይ ፈቲሕካ ደስታ ዓጢቕካኒ ኢኻ እሞ፣ ኦ እግዚኣብሔር ኣምላኸይ፣ ንዘለኣለም ክውድሰካ እየ ከም ዝተጻሓፈ። ኦ ሃሌሉያ። ከምኡ ስለ ዝኸውን ተመስገን። ሃሌሉያ፣ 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 ሃሌሉያ። ከም ብተይ ስለ ተዝልለና ሎሚ ተመስገን። ከም ብተይ ስለ ተዝልለና ተመስገን። ሃሌሉያ። ከምቲ ብዙሕ ምርኮ ዝማረኸ ስለ ተሐጉሰና ኣብ ቅድሜኻ ተመስገን። ሃሌሉያ። ካብቲ እኽሎምን ወይኖምን ምስ በዝሓሎም ዝሕጎስዎ ኣዕዚዝካ ሓጎስ ኣብ ልብና ስለ ተፍስስ ሎሚ እውን ነመስግነካ ኣለና። ሃሌሉያ። የመስግነካ ኣለኹ በልዎ እስከ። ሃሌሉያ። ኣብ ቅድሜኻ ሓጎስ ተጽግበኒ ኣለኻ እሞ ተመስገን። ሃሌሉያ። ዘዳለኻዮ መኣዲ ኣሎ ሎሚ እሞ የመስግነካ ኣለኹ። ሃሌሉያ። ዒፍ ዒፍ ዝብል፣ ሃሌሉያ፣ ስቡሕ መኣዲ ስለ ዘሎ የመስግነካ ኣለኹ። መንፈሳዊ መኣዲ፣ ሃሌሉያ። ናባኻ መጺአ ኣለኹ። ሃሌሉያ። ክበልዕን ክሰትን ክፍወስን ክዝነንን መጺአ ኣለኹ። ነዚ ኸዓ ስለ ትገብሮ የመስግነካ ኣለኹ። ሃሌሉያ። ብምሉእ ልበይ የመስግነካ ኣለኹ። ብምሉእ ልበይ ናባኻ መጽእ ኣለኹ ጎይታይ። ሃሌሉያ፣ ሃሌሉያ። ኣፍኩም ይከፈት እስከ ኣመስግንዎ። ሃሌሉያ። ብእምነት ናባኻ መፂአ ኣለኹ እሙን ስለ ዝኾንካ። ሃሌሉያ። ናብ ሕብረት ወድኻ ዝፀዋዕኻና ኣምላኽ እሙን ስለ ዝኾንካ። ሃሌሉያ። ተስፋታትካ ሎሚ እውን ስለ ትፍጽሞ የመስግነካ ኣለኹ። ኣእዳው ይለዓል፣ ኣፍ እውን ይዛረብ። ሃሌሉያ። የመስግነካ ኣለኹ። ሃሌሉያ። ነገረይን መሰለይን ዝወዳእኻ ሎም መዓልቲ እውን፣ ሃሌሉያ፣ ሎም መዓልቲ እውን ናብ ናይ ክብሪ ሰረገላ ስለ ተደይበኒ የመስግነካ። ናብ ኣኽራን ስለ ትስሕበኒ የመስግነካ ኣለኹ። የመስግነካ ኣለኹ ስለ ተደይበኒ። ሃሌሉያ። ማሃዶስ ሌቦርዶኖሞስ ያካታያ ራዶስ ያሺናሃዶስ ማዶሮቦስ የሬቦስ የካዳያቦስ። እዚ ክትገብረለይ ኣይትሓድገንን ኢኻ እሞ የመስግነካ ኣለኹ። ሃሌሉያ። የመስግነካ ኣለኹ። ሃሌሉያ። Thank you እስኪ በልዎ። ሃሌሉያ። ኣእዳውኩም ኣልዒልኩም በቃ። ሃሌሉያ። ጎንኹም ዘሎ ሰብ ኣይትርኣዩ። ሃሌሉያ። ጎይታ ሎም መዓልቲ ተኣምራት ክገብረልካ ይብለካ ኣለኹ። ሎሚ ጎይታ ምዝናን ክገብረልካ እዩ። ብዙሕ ሕቶታት ክምልሰልካ እዩ። ሕንቅል ሕንቅሊተይ ሎም መዓልቲ ክፈትሖ ይብለካ ኣለኹ። እዚ ኣምላኽ እዚ ከምኡ እዩ ዝገብር። ሃሌሉያ። ከምኡ እዩ ዝገብር። ሃሌሉያ። እሙን ኣምላኽ እዩ። ሃሌሉያ። እሙን ኣምላኽ እዩ። ሃሌሉያ። ሃሌሉያ። የመስግነካ ኣለኹ። ሃሌሉያ። ዕጫይ ዘጸበቕካ፣ መወዳእታይ ዘጸበቕካ ጎይታ የመስግነካ ኣለኹ። መወዳእታይ ክብሪ ዝገበርካ ጎይታ የመስግነካ ኣለኹ። ብዕሪቲ መንገዲ ትመርሓኒ ዘለኻ ጎይታ የመስግነካ ኣለኹ። ሃሌሉያ። ከማኻ ዝበለ ጎይታ የልቦን እሞ የመስግነካ ኣለኹ። ሃሌሉያ። ማዳስያ ኮሮሼ ፕራዳስያ ቶሪያቡስ አሊባዶስያ ዳማሃዮ ሼግራዱስ ያባናማሴ ራዶስ የክራዳባባስ ራቦስ። ደበና ይምላኣዮ ነዚ ቤት ሎሚ። ድምፅኻ ይምላኣዮ ነዚ ቤት። ህላውነትካ ይምላኣዮ ነዚ ቤት ሎሚ። ሃሌሉያ። ማዳሴ ሬዴቦ። ምርኻብ ምሳኻ፣ ምትንኻፍ ምሳኻ ይኹን ሎም መዓልቲ። ሃሌሉያ። መለኮታዊ ምትንኻፍ። ሃሌሉያ። ቀንበር ዝሰብር ሓይልን ቅብኣትን ስለ ተፍስስ ሎሚ ነመስግነካ ኣለና። ማዶስ ያጋዳባስ። ማእሰርትታት ዝበታትኽ፣ ሰንሰለት ዘውድቕ፣ ካብ ጎዳጉዲ ዘውድቕ ዘውፅእ፣ መፈንጠራታት ዝበትኽ፣ ኣርዑት ዝሰባብር፣ ሓፃውን ዝሰባብር። ሃሌሉያ። ክብርኻ ስለ ዝወርድ ሎሚ ነመስግነካ ኣለና። ማሳዳራቦ ሼክራዳ ላባሳካቶሪያቦስ። ቀቅድሜኹም ክኸይድ እየ ዝበልካ ሎሚ ድንጉር ሰጥ ተተብሎ ቄናን እውን ስለ ተቕንዖ። ሃሌሉያ። የመስግነካ ኣለኹ በልዎ። ሃሌሉያ። ማሳክራዶ ሼካታራዳባ ሳላባርዳ። ናብ ዝኾነ ይትረኣዩ በቃ። ልብኹምን ሓሳብኩምን ናብ ላዕሊ ናብ ጎይታ ግበርዎ። ሃሌሉያ። ናብኡ ዝጥምቱ የንጸባርቑ ኢሉ። ናብኡ ንጠምት። ሃሌሉያ። ሎም መዓልቲ ገጽካ ኣይተሓፍርን ኢሎም መሓል። ሃሌሉያ፣ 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 ሃሌሉያ። ቅብኣት ክውሰኸልካ ኢሎም መዓልቲ። ሃሌሉያ። ማሳ ፕራዶሴ ኬቴብራዶሴ ላባንዳ ራዶ ሼክራዳላባስ ረደበቦስ ያጉማሃዳስ ሼደኔሞስ ያዱማ ላባባባባባባባ። ተስፋ ክብሪ፣ ጎይታ ክብሪ ብዚ ማእኸልና ኣሎ። ሃሌሉያ። ኣብ ማእኸልና ኣሎ ብለካ ኣለኹ። ሃሌሉያ። ጎይታ ክብሪ ምሳኻ ኣሎ ብለካ ኣለኹ። ሃሌሉያ። ማዶሴ ፕራዳ ጋላባስ ሴሌቤንደሴ ፕራዳባስ። ጎይታ ክብሪ፣ ሃሌሉያ፣ ኣብዚ ኣሎ፣ ኣብዚ ኣሎ። ሃሌሉያ። ካብ ሰሎሞን ዝዓቢ ኣብዚ ኣሎ። ካብ ዮናስ ዝዓቢ ኣብዚ ኣሎ። ዓወት ዘልመደና ኣብዚ ኣሎ። ናብ ክብሪ ዝመርሕ ኣብዚ ኣሎ። ኩሉ ግዜ ናብ ክብሪ ዝመርሕ፣ ናብ ዓወት ዝመርሕ ኣብዚ ኣሎ። ኣብዚ ኣሎ እስኪ በል። ሃሌሉያ። ኣብዚ ኣሎ። ሃሌሉያ። ኣብ ላዕሊ ይደልየኒ፣ ኣብ ታሕቲ ይደልየኒ፣ ኣብዚ ኣሎ። ሃሌሉያ። እቲ ቃል ኣብ ኣፈይን ልበይን ቀረባ እዩ። ጎይታ ካብ ትንፋሰይ ንላዕሊ ቀረባ እዩ። ንሱ ምሳይ ዘሎ። ሃሌሉያ። ኣይረሓቐን ካብ ትንፋሰይ ዝቐርብ ይበሉ። ሃሌሉያ። ምስ ክስቶ ኣይደልየን እዩ። ሃሌሉያ። ኣብዚ ኣሎ ሕጂ። ካብ ዮናስ ዝዓቢ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ። ካብ ነቢያት ዝዓቢ ኣብዚ ኣሎ። ካብ ሃዋርያት ዝበልጽ ኣብዚ ኣሎ። ካብ ኣቦታት ዝበልጽ ኣብዚ ኣሎ። ኣብዚ ኣሎ። ኣብዚ ኣሎ። ኣብዚ ኣሎ። ኢየሱስ ኣብዚ ኣሎ። እቲ ልዕሊ ኩሉ ኣብዚ ኣሎ። ተኣምራት ክገብር ኣብዚ ኣሎ። ክመርሓካ ኣብዚ ኣሎ። ክፍውሰካ ኣብዚ ኣሎ። ክዝንነካ ኣብዚ ኣሎ። ቁጻርካ ክፈትሕ ኣብዚ ኣሎ። ከሳልየካ ኣብዚ ኣሎ። ክመኽረካ ኣብዚ ኣሎ። ክምዕደካ ኣብዚ ኣሎ። ሃሌሉያ። ኣብዚ ኣሎ እስኪ በሉ። ሃሌሉያ። ኣብዚ ማእኸልና ኣሎ። ኢየሱስ ጎይታ እዩ። ኣሜን ዶ? ኣሎ ኣብዚ። ሃሌሉያ። ኣሜን። ምሳና ኣሎ ኢየሱስ። ሎሚ ብዙሕ ነገር ክኸውን እዩ። ዓብ ነገር ክኸውን እዩ። ኣብዚ ጉባኤ ደበና መንፈስ ቅዱስ ክመልእ እዩ። ደበና ክመልእ እዩ። ጻዕዳ ደበና ክመልእ እዩ። ናይ ጎይታ ደበና ክመልእ እዩ። ኢድ ጎይታ ኣብዚ ክትግለጽ እያ። ክብሪ ኣምላኽ ክግለጽ እዩ። ክብሪ ኣምላኽ ክግለጽ እዩ። ሓይሊ ኣምላኽ ክግለጽ እዩ። ቅልጽም ኣምላኽ ክግለጽ እዩ። ፍቕሪ ኣምላኽ ክግለጽ እዩ። ጸጋ ኣምላኽ ክግለጽ እዩ። ጽድቂ ኣምላኽ ክግለጽ እዩ። ኣሜን ዶ? ኣሜን። ሃሌሉያ። ሕጂ ኸኣ ብመዝሙር ሃሌሉያ ከነኽብሮ ኢና ንጎይታ። ሃሌሉያ። ካብ ሰሎምን ዝበልጽ ኣብዚ ኣሎ። ሃሌሉያ። ካብ ሰሎምን ዝበልጽ። ሃሌሉያ። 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 ቃል እግዚኣብሔር ክዛረብ ከሎ ከምዚ ኢሉ፣ እግዚኣብሔር ይመስገን። ሃሌሉያ። እቶም ንኣምላኽ ዘፍቅሩ ኢሉ፣ ሃሌሉያ፣ ከም ምኽሩ ድማ እተጸውዑ ግናኸ ኩሉ ነገር ንሰናዮም ከም ዝድግፎም ንፈልጥ ኢና ኢሉ፣ እግዚኣብሔር ይመስገን። ንሰናይ ከም ዝድግፎም ንፈልጥ ኢና ኢሉ፣ እግዚኣብሔር ይመስገን። ሃሌሉያ። እስኪ ነፍሲ ወከፍና ካብ ዘለና ተንሲእና፣ ሃሌሉያ፣ ኣምላኽ ኩሉ ግዜ ብሰናይ ምሳና ከም ዘሎ እናተኣመና ሃገር፣ ሃሌሉያ። ሕጂ እስኪ በዛ ግዜ እዚኣ ንእግዚኣብሔር ብመስዋእቲ ምስጋና ኣብ ቅድሚኡ ክንቀርብ፣ ሃሌሉያ። ነገራትናን ጉዳያትናን ኩሉ እስኪ ንድሕሪት ገዲፍና፣ ሃሌሉያ፣ እግዚኣብሔር ንሱ ከም ዝኽእል፣ ንሱ ከም ዝሰርሕ እናኣመና፣ ሃሌሉያ። ሃሌሉያ። ኢየሱስ። እስኪ ኣእዳውና ኣልዒልና፣ ሃሌሉያ። ተበልኩኻስ ዓቢ፣ ተበልኩኻስ ቅዱስ፣ ተበልኩኻ ዓቢ፣ ተበልኩኻስ ስልጡን። እስኪ ነፍሲ ወከፍ ቃላት ይውጻእ ካብ ኣፍኩም። ኣይገልጽካን ቃላተይ፣ ሓለፉ ኢኻ ኢየሱስ። ኣይገልጾን እዩ፣ ኣይገልጽካን ቃላተይ፣ ሓለፉ ኢኻ። ተበልኩኻ፣ እስኪ ተበልኩኻ ዓቢ፣ ተበልኩኻ ስልጡን ቅዱስ፣ ተበልኩኻ ቅዱስ፣ ተበልኩኻ ስልጡን፣ ስልጡን። ኣይገልጽካን ቃላት፣ ሓለፉ ኢኻ ኢየሱስ። ኣይገልጸካን እዩ፣ ኣይገልጽካን ቃላት፣ ሓለፉ ኢኻ። እስኪ ይሰማዕ ካብዚ ንላዕሊ፣ እስኪ ብሓበረ፣ ሃሌሉያ። ተበልኩኻ፣ ተበልኩኻ ስልጡን ቅዱስ በልዎ። ተበልኩኻ ቅዱስ፣ ስልጡን፣ ስልጡን። ኣይገልጽካን ቃላት፣ ሓለፉ ኢኻ ኢየሱስ። ኣይገልጸካን እዩ፣ ኣይገልጸካን ቃላት። ልዕሊ ኩሉ ኢኻ ንስኻ፣ ልዕሊ ኩሉ ኢኻ ኢየሱስ። ኣይገልጸካን እዩ፣ ኣይገልጸካን። ሓለፉ ኢኻ። ተበልኩኻስ፣ ተበልኩኻ ዓቢ፣ ተበልኩኻ ስልጡን። ይሰማዕ ጉባኤ። ተበልኩኻ ሓያል፣ ቅዱስ፣ ቅዱስ። ኣይገልጸካን ቃላት፣ ሓለፉ ኢኻ ኢየሱሰይ። ኣይገልጸካን። ኢኻ። ኣይገልጸካን እዩ፣ ኣይገልጸካን ማለፉ ኢኻ ኢየሱስ። ሃሌሉያ። እግረም ኣለኹ ባኻ ክርስቶስ ፍሉዩ ስራሕካ። ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ። እግረም ኣለኹ ባኻ ክርስቶስ ፍሉዩ ስራሕካ። ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ። እስኪ ይግረም፣ ይግረም ኣለኹ ባኻ ክርስቶስ ፍሉዩ ስራሕካ። ህይወት ከም ዘይብለይ ርኢኻ ህይወትካ እዩ ንባርያኻ። እግረም ኣለኹ ባኻ ክርስቶስ ፍሉዩ ውዕለትካ። ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ። ዘክሩ ትማሊ ኣበይ ከም ዝነበርና። ንሱ ምእንታና እንተዘይመውት፣ ምእንታና እንተዘይስቀል፣ እቲ ሓዲግ ሰማይ ሓደ ምድሪ እንተዘይጥልጠል ነይሩ፣ ሎሚ ንሕና ብህይወት ኣይምሃለናን። ሃሌሉያ። የሱስ ታይ ዝበለ ትሕትናዩ ገሪሙኒ፣ እንታይ ኮን ርእዩለይ ዘፍቀረኒ፣ ገዛ ርእሱ ዘዋረደ፣ እቲ ንዓይ ዝግባእ መስዋእቲ ሓጢኣተይ ኩሉ ተሰኪሙ ኢየሱስ ሞይቱለይ። እቲ ንዓይ ዝግባእ መስዋእቲ ሓጢኣተይ ኩሉ ተሰኪሙ ኢየሱስ ሞይቱለይ። ታይ ዝበለ ትሕትናዩ ገሪሙኒ፣ እንታይ ኮን ርእዩለይ ዘፍቀረኒ፣ ገዛ ዘዋረደ፣ እቲ ንዓይ ዝግባእ መስዋእቲ ሓጢኣተይ ኩሉ ተሰኪሙ ኢየሱስ ሞይቱ። እቲ ንዓይ ዝግባእ መስዋእቲ ሓጢኣተይ ኩሉ ተሰኪሙ። ተበልኩኻስ ፍቕሪኻ፣ ተበልኩኻስ ኩሉ ኢኻ፣ ተበልኩኻ ሓያል ኢኻ፣ ተበልኩኻ መድሕን ኢኻ፣ ንዓይሲ ኩሉ ኢኻ፣ ንዓይሲ ኩሉ ኢኻ፣ ንዓይሲ፣ ንዓይሲ። ሃሌሉያ የሱስ፣ ንስኻ ኩሉ ኢኻ ጎይታ። ሃሌሉያ። ካባኻ እሞ ናበይ ኢና ክንከይድ? ንስኻ ናይ ዘለኣለም ህይወት ቃል ዘለውካ ኣምላኽ። ሃሌሉያ። ኩሉ ትኽእል፣ ኩሉ ትፈልጥ። ሃሌሉያ። ኢየሱስ። ኢየሱስ። ሃሌሉያ። ዓቢ ተበልኩኻ፣ ቅዱስ ተበልኩኻ፣ ዓቢ ተበልኩኻ። ኣይገልጸካን ቃላት፣ ሓለፉ ኢኻ የሱስ፣ ኣይገልጸካን እዩ ቃላት፣ ልዕሊ ቃላት፣ ልዕሊ ቃላት፣ ልዕሊ ቃላት። ኢየሱስ። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ ምዃን ምሳኻ። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ይምረጽ እዩ፣ ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ ምዃን። ይምረጽ፣ ይምረጽ፣ ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ ምዃን። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ ምዃን ምሳኻ። ሰዓታት መዓልትታት ክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። ኢየሱሰይ ንዓኻ ረኺባ ልክዕልላ ናይ ልብኻ ፍስሃ ትምልኣ ትዓግብ ነብሰይ ብኣኻ። ሰዓታት መዓልትታት ክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። ኢየሱሰይ ንዓኻ ረኺባ ልክዕልላ ናይ ልብኻ ፍስሃ ትምልኣ ትዓግብ ነብሰይ ብኣኻ። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ። ይበልጽ እዩ ጎይታ፣ ሃሌሉያ፣ ምሳኻ፣ ሃሌሉያ። ካብ 1000 መዓልቲ ኣብ ደንበ ረሲኣን ኢሉ ቃል እግዚኣብሔር። ምሳኻ፣ ምሳኻ ጎይታ ሓላው ደገ ምዃን ሓንቲ መዓልቲ ትበልጽ ኢሉ እግዚኣብሔር ይመስገን። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ ምዃን ምሳኻ። ይምረጽ ካብ ናፋት ብሩር ወርቅን ህላዌኻ፣ ሓለፍ ኣለዎ ኢየሱሰይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ኣሳጊርካዮ፣ ኣሳጊርካኒ። ከምዚ መን ኣሎ ንዓይ ክንዲ ኩሉ ዝኾነ፣ ከምዚ መን ኣሎ ንዓይ ክንዲ ኩሉ ዝኾነ፣ ከምዚ ኸማኻ ኣባ ዝብል ዕፃ በፂሑኒ፣ እረ ግሩም ርስተይ በፂሑኒ፣ ኣየ ክንደይ ተዓዲለ ንእግዚኣብሔር ኮይንካ ርስተይ፣ ኣየ ክንደይ ተዓዲለ እግዚኣብሔር፣ ኣየ ክንደይ፣ ኣየ ክንደይ ተዓዊተ እግዚኣብሔር ኮይንካ ርስተይ፣ ኣባ ዘብል ዕፃ በፂሑኒ፣ እረ ግሩም ርስቲ በፂሑኒ፣ ኣየ ክንደይ ተዓዊተ እግዚኣብሔር፣ ኣየ ክንደይ፣ ኣየ ክንደይ ተዓዲለ እግዚኣብሔር፣ ኣየ ክንደይ፣ ኣየ ክንደይ ተዓዲለ እግዚኣብሔር፣ ኣባ ዘብል ዕፃ በፂሑኒ፣ እረ ግሩም ርስተይ መፂኡኒ፣ ኣየ ክንደይ ተዓዊተ እግዚኣብሔር፣ ኣየ ክንደይ፣ ኣየ ክንደይ ተዓዲለ እግዚኣብሔር፣ ኣየ ክንደይ ኣቦ ናተይ ይበልፅ እዩ፣ ህልውናኻ ይበልፅ እዩ፣ ህልውናኻ ይበልፅ እዩ፣ ህልውናኻ ይበልፅ እዩ። ሃሌሉያ። ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ። እስኪ ጉባኤ ብሕብረት ሃሌሉያ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ህይወትን ጸጋን ሞጊስካኒ፣ ከመስግነካ መንፈሰይ ሓሊኻ፣ ኣብ ቅድሚ ዙፋንካ ደው ኢለ ሳላ እንደገና ተመስገን፣ ተመስገን ኣቦ ተመስገን፣ ተመስገን፣ ተመስገን የሱስ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ሃሌሉያ። እታ ንዓኻ ዝበለት ኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ትባረኽ፣ ትባረኽ፣ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም። እስኪ ብሕብረት መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ክእለትካ ዘስተውዓልኩላ መዓልቲ ትኹን ብርኽቲ። እታ ፍቕርኻ ዝጠዓምኩላ መዓልቲ ትኹን ብርኽቲ። እታ ክእለትካ ዘስተውዓልኩላ መዓልቲ ትኹን ብርኽቲ። መዓልታት እንተሓልፉ ብዋዛ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ ንክዕልላ ናይ ልብኻ ፍስሃ ትመልኣ ትዓግብ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ ንክዕልላ ናይ ልብኻ ፍስሃ ትመልኣ ትዓግብ ነፍሰይ ብኣኻ። ይምረጽ ካብ ኣእላፋት ብሩርን ወርቅን ህላዌኻ ሓለፋ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብሩር ወርቅን ህላዌኻ ሓለፋ ኣለዎ የሱሰይ ምዃን። ይምረጽ ካብ ኣእላፋት ብሩር ወርቅን ህላዌኻ ሓለፋ ኣለዎ የሱሰይ ምዃን ምሳኻ። ሰዓታት መዓልትታት እንክሓልፉ ብዋዛ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ ንክዕልላ ናይ ልብኻ ፍስሃ ትመልኣ ትዓግብ ነፍሰይ ብኣኻ። እስኪ ብቲ ህልውና ኣምላኽ ኣቲና ንበሎ ሃሌሉያ። ሰዓታት መዓልትታት እንክሓልፉ ብዋዛ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ ንክዕልላ ናይ ልብኻ ፍስሃ ትመልኣ ትዓግብ ነፍሰይ ብኣኻ። ይምረጽ ካብ ኣእላፋት ብሩር ወርቅን ህላዌኻ ሓለፋ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብሩር ወርቅን ህላዌኻ። ይግረም ኣለኹ ብኣኻ ክርስቶስ ፍሉይ ፍቕርኻ። ህይወት ከም ዘይብለይ ርኢኻ ህይወትካ ሂብካዮ ነባርያኻ። ይግረም ኣለኹ ብኣኻ ክርስቶስ ፍሉይ። ህይወትካ ሂብካዮ ንባርያኻ። ሃሌሉያ። የሱስ ጎይታ እዩ። ንሱ እቲ መንገድን ሓቅን ዝኾነ ኣምላኽ። ሃሌሉያ። እቲ ናይ ዘለኣለም ዕረፍቲ ዘለዎ። ሃሌሉያ። ምሳኻ ምዃን ጥዑም እዩ። ሃሌሉያ። ምሳኻ ምዃን ጥዑም እዩ። ሃሌሉያ። ሓደ ግዜ ጎይታ ንሃዋርያት ከምዚ ኢሉ ሓቲትዎም፣ "ንስኻትኩም ዶኸ ክትከዱ ትደልዩ ኢኹም?" ምስ በሎም እንታይ ኢሎም? ሃሌሉያ። "ጎይታ፣ ንሕና ክንከይድ ኣይንደልን" ኢሎም። ሃሌሉያ። "ንስኻ ናይ ዘለኣለም ህይወት ቃል ኣለውካ" ኢሎም። "ንስኻ ናይ ዘለኣለም ህይወት ቃል ኣለውካ።" ሃሌሉያ። ሃሌሉያ። ምሳኻ ምዃን ጥዑም እዩ። ዕረፍቲ ኣሎ። ሃሌሉያ። ኣብ ቤትካ ዕረፍቲ፣ ኣብ ቤትካ ሰላም፣ ኣብ ቤትካ ፍቕሪ፣ ሓጎስ። ሃሌሉያ። ካብቲ ክብሪ ዝተላዕለ ናይ ጎይታ። ሃሌሉያ። ኢየሱስ። ሃሌሉያ። በዚ ኣምላኽ እዚ ባህ እናበለና እስኪ ሃሌሉያ ነመስግኖ ኣሕዋተይ። ሃሌሉያ። እስኪ ተቓነይሉ ንጎይታ። ሃሌሉያ። እስኪ ንዑ ዝኸውን ዜማ ዝማሬ እስኪ ኣፈልፍሉ። ሃሌሉያ። ኣብዚ ቤት እዚ ንጎይታ ዝኸውን መስዋዕቲ ክሽትት። ሃሌሉያ። ነገራተይ ሓሊፈ ዝኸደሉ፣ ንእውነታተይ ሰጊረ ዝኸደሉ፣ ንቕጸላተይ ጥሒሰ፣ ንቐጽርታት ሰጊረ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘፈጽመኒ። እስኪ እንደገና ነገራተይ፣ ሃሌሉያ፣ ብሕብረት። ነገራተይ ዝኸደሉ፣ ኩነታተይ ጥሒ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ሰጊረ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ውሽጠይ ሓዲሱ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። እቲ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ። እስኪ እንደገና። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። እቲ ኣውሎ ንፋስ ተገኒሑ ኣየስጥማን እዩ መርከበይ ከቶ። ኢየሱስ ጎይታ እዩ። ኢየሱስ ጎይታ እዩ። እንታይ ክንገብር ኢና? ኩልና ብሕብረት ክንዝምር ኢና። ሃሌሉያ። ጸላኢና ሎሚ ብምስጋና ክንስዕሮ ኢና። እግዚኣብሔር ይመስገን። ንጸላኢና ሎሚ ብምስጋና ክንረግጾ ኢና፣ ክንጭፍልቆ ኢና። እግዚኣብሔር ይመስገን። እስኪ ነፍሲ ወከፍ ሰብ ካብ ኣፉ ዓው ብዝበለ ዝማሬ፣ እዚ ቤት እዚ ክሳብ ዝንቅጥቀጥ ነፍሲ ወከፍ ሰብ ክንዝምር ኢና። እግዚኣብሔር ይመስገን። እስኪ እልልታ ዘለዎ፣ እልልታ ዘለዎ፣ ሃሌሉያ፣ ጭብጨባ ዘለዎ ንጎይታ ዝኸውን። ሃሌሉያ። እስኪ እልልታ፣ እልልታ፣ ሽብሸባ። ሃሌሉያ። ካብዚ ንላዕሊ፣ ካብዚ ንላዕሊ። ስማይ። ራሰይ ሓሊፈ ዝኸደሉ ኣይስማዕን እዩ ዘሎ። ንጸላእተይ ጥሒሰ ዝኸደሉ ንቐጽርታት ሰጊረ እንደገና እስኪ ነገራተይ፣ ነገራተይ ሓሊፈ ዝኸደሉ ብኹነት ሰጊረ ጸላእተይ ጥሒሰ ንቐጽርታት ሰጊረ ዝኸደሉ መንፈስ እንድዩ ኣብ ዘዘምረኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መንፈሱ እዩ። መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ። ኣይሰጥምን፣ ኣይሰጥምን ኣሎ ዶ ምሳይ ንቕድሚ እዩ ኩሉ መገደይ። በዚ ኣውሎ ንፋስ ተገሊሑ ከመይ ክረስዖ ጎይታ ህይወተይ ኣባይ ዘሎ ኣይትሰጥምን እያ መርከበይ ከቶ። ብሓባር፣ ብሓባር። ኣይሰጥምን፣ ኣይሰጥምን ኣሎ ዶ ምሳይ። እቲ ዝመጽእ ኣውሎ ንፋስ ተገኒሑ ኣየሰማንዮ መርከበይ ከቶ ጎይታ ህይወተይ ኣባይ ዘሎ ኣይትሰጥምን እያ መርከበይ ከቶ። እስኪ ብሕብረት ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣማኑኤል፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣይሰግእን፣ ኣይፈርህን፣ ኣይፈርህን፣ ኣሎ ምሳይ፣ ኣይሰግእን፣ ኣይስንብድን፣ ኣይፈርህን፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ከይነካይኩም ኣሎ ምሳይ፣ ከበርትዓኒ፣ ከፈጽመኒ፣ ከሳግረኒ፣ ከሳግመኒ፣ ከሰክመኒ። ኣይፈርህን፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገዲ። ከምቲ ዝመጽእ ኣውሎ ንፋስ መርከበይ ከቶ ጎይታ ህይወተይ ኣባይ ዘሎ ኣይትሰጥምን እዩ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መት ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መትዩ። እቲ ኣሎ፣ እቲ ኣሎ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሳጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ደው ብርሃን እዩ መርከበይ ከቶ። ጎይታ ይፈትሕ ኣባይ ዘሎ፣ ኣይክሰጥምን እዩ መርከበይ ከቶ። ኣይፈርሕን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ኣውሎ ንፋስ ተገኒሑ ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ምሳይ ዘሎ፣ ኣይትሰጥምን እያ መርከበይ ከቶ። ጎይታ ህይወተይ፣ እስኪ ብሕብረት፣ ኣሎ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ጎይታ የሱስ ኣሎ ምሳይ፣ በይነይ ኣይኮንኩን። ከበርትዓኒ፣ ከሳግረኒ፣ ከፈጽመኒ፣ ከሳግረኒ፣ ከሰኪሙኒ፣ ከሳግረኒ፣ ተሰኪሙኒ፣ ከሳግረኒ፣ ተሰኪሙኒ። ኣይፈርሕን ኣሎ እንዶ ምሳይ፣ ንቕድሚት እዩ ኩሉ መገዲ። ኣውሎ ንፋስ። መርከበይ ከቶ፣ ጎይታ ህይወተይ ኣብኣኒ ዘሎ፣ ኣይትሰጥምን እያ መርከበይ ከቶ። ጎይታ ህይወተይ። እስኪ ንታምፁ ንጎይታ፣ ሃሌሉያ፣ ንጎይታ፣ ሃሌሉያ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጣ ተገኒሑ ኣየስጥማን እዩ። ሃሌሉያ። ኢየሱስ ጎይታ፣ ኣሜን። ህላውነት ኣምላኽ ጥዑም ዶ? ሃሌሉያ። እስኪ ህላውነት ኣምላኽ ዘስተማቐረ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ቃል ኣምላኽ ከምዚ ኢሉ፣ ኣሕዋተይ፣ ብሓቂ እየ ዝብለኩም፣ ክልተ ወይ ድማ ሰለስተ ብዝእከቡ እሞ ኸዓ ብዝብልዎ ወይ ብዝጽልይዎ እንተተሰማምዑስ ኢሉ፣ ህላውነት ኣምላኽ ኣብኡ ምስኦም ኣሎ። እግዚኣብሔር ይመስገን። ሃሌሉያ። እዚ ህላውነት ደስ እናበለና ንጎይታ ክንዝምር ግባእ እዩ፣ ኣሕዋተይ። ተፈቲሕና፣ ነገራትና ረስዕዎ በቃ። ሕጂ ምጥሓስ ኢና ዘለና። ኣብ ልዕሊ ማያት ኢና ዘለና። ኣብ ልዕሊ ህዋ ኢና ዘለና። እግዚኣብሔር ይመስገን። ሃሌሉያ። የሱስ፣ ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ። ጽቡቕ፣ ጽቡቕ፣ ጽቡቕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ምድሓን ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ። ህያውነትካ፣ ሳህልን ምሕረትካ ሰብ ገይሩኒ እነኹ መስግነካ፣ ኣኽቢሩኒ እነኹ መስግነካ። እየ፣ ከመስግነካ እየ፣ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ። ህያውነትካ ሳህሊ ምሕረትካ ሰብ ገይሩኒ እነኹ መስግነካ፣ ኣኽቢሩኒ። ብሕብረት ከመስግነካ እየ፣ ከመስግነካ እየ። ኣይስማዕኒ ዘሎ ምስጋና። ከመስግነካ፣ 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 ከመስግነካ እየ፣ ከመስግነካ። እስኪ ንመወዳእታ ግዜ ምስ በገና ሓቢርና፣ ሃሌሉያ። እስኪ ጭብጨባ ይሰማዕ፣ ሃሌሉያ። እልልልልልል፣ እስኪ ሃሌሉያ። እስኪ ዓው ዝበለ፣ ዓው ዝበለ፣ ሃሌሉያ። እልልልልልል፣ እሰይ። ጽቡቕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ። ሰናይ፣ ሰናይ ጌርካለይ፣ ከመስግነካ እየ፣ ከመስግነካ እየ። እስኪ ምድሓን፣ ምድሓን፣ ምድሓን ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ኣብ ህይወተይ ኩሉ ግዜ እግዚኣብሔር፣ እግዚኣብሔር ኣዚኻ ሰናይ፣ ህያውነትካ ሳህሊ ምሕረትካ ሰብ ገይሩኒ እነኹ መስግነካ፣ ኣኽቢሩኒ እነ ብሽብሸባ ከመስግነካ እየ፣ ከመስግነካ እየ፣ ከመስግነካ፣ ከመስግነካ እየ፣ ከመስግነካ እየ፣ ክሽብሽበካ እየ፣ ክሽብሽበካ እየ፣ እልልታ፣ እልልታ፣ ክእልለካ እየ፣ ክእልለካ እየ። ኣብ ህይወተይ ኩሉ ግዜ እግዚኣብሔር፣ እግዚኣብሔር ኣዚኻ ሰናይ ኢኻ፣ ህያውነትካ ሳህሊ ምሕረትካ ሰብ ገይሩኒ እነኹ መስግነካ፣ ኣኽቢሩኒ ከመስግነካ እየ፣ ከመስግነካ እየ፣ ከመስግነካ፣ ከመስግነካ እየ፣ ከመስግነካ እየ። ክዕልለካ እየ፣ ክዕልለካ እየ። እልልታ፣ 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 እልልታ። ሃሌሉያ። ሃሌሉያ። እስኪ ኩላትና ድማ ስለታ እንፈትዋ ሃገርና ክንጸሊ ኢና። እግዚኣብሔር ይመስገን። ኩላትና ኣእዳውና ኣልዒልና ስለ ኤርትራ ክንጸሊ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ቃል እግዚኣብሔር ክዛረብ ከሎ መዝሙር 147 ቁጽሪ 3ስ፣ ንልቦም ተሰብሩ ይፍውስ፣ ንቁሳሎም ይዝንን ይብለና። ንልቦም እተሰብሩ እንታይ ይገብሮም? ይፍውስ። ንቁሳሎም ድማ እግዚኣብሔር እንታይ ይገብሮ እዩ? ይዝንን። ኣምላኽ ክፍውስ ክጅምር ከሎስ ብልቢ ጀሚሩ ክዝንን ይጅምር፣ ብውሽጢ ይጅምር። እስኪ ሎማዓንቲ ድማ እግዚኣብሔር ንልቢ ህዝብና፣ ንልቢ ኣዴታትና፣ ኣቦታትና፣ ንልቢ መንእሰያትና እግዚኣብሔር ምጥዓይ ክገብር፣ ፈውሲ ክገብር፣ እግዚኣብሔር ብልብና ክፍውሰና፣ ብውሽጥናስ ምጥዓይ ክገብረልና፣ ከም ህዝቢ ልብና ንዑ ዝደሊ፣ ንዑ ዝናፍቕ ክገብሮ እግዚኣብሔር። ሃሌሉያ። እግዚኣብሔር ሎሚ ንጽሊ ኣለና ጎይታ። ብሽም የሱስ ክርስቶስ ኣብ ቅድመኻ ንቐርብ ኣለና። ስለዚ ሃገር እዚኣ እግዚኣብሔር፣ ስለ ኤርትራ፣ ስለ ሃገርና ናባኻ ንመጽእ ኣለና። እግዚኣብሔር፣ እንሆ ብብዙሕ ነገር ዝተጎድአት ሃገር፣ ብብዙሕ ነገር ዝተጎድአ ህዝቢ እሞ እግዚኣብሔር፣ ሎሚ እግዚኣብሔር ንልቢ እዚ ህዝቢ እዚ እግዚኣብሔር ክትበጽሖ፣ ንልቢ ነፍሲ ወከፍ ክትዝንኖ፣ እግዚኣብሔር ኣምላኸይ፣ እንሆ ካብ ቁስልና ዝሓለፈ እግዚኣብሔር ንልብና ዝተሰብረ ኩሉ እግዚኣብሔር ኣብ ምድርና ዘሎ ኩነታት ተስፋ ዘቑረጸ እግዚኣብሔር ሎሚ ብሽም የሱስ ክርስቶስ ምሕዳስ ክትገብር፣ ልቢ ነፍሲ እግዚኣብሔር ንስኻ ክትበጽሖ፣ እግዚኣብሔር ክተጸናንዖ ንህዝብና፣ ከተበርትዖ ንህዝብና ሎሚ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ኣምላኸይ፣ እንሆ ኩሉ ናይ ውሽጢ ነገር ኣዕሪኻ እግዚኣብሔር እቲ ናይ ደገ ድማ ክትሕድሰልና፣ ኣብቲ ደገ ድማ እግዚኣብሔር ንወንጌል እግዚኣብሔር ዝተኸፍተ ደጌታት እግዚኣብሔር ክትበና ሎሚ ብሽም የሱስ ክርስቶስ ንጽሊ ኣለና። ጎይታ፣ ከም ህዝቢ እዚ ስለ ትገብረልና ክብሪ ንህበካ ኣለና። ኣምላኸይ እግዚኣብሔር፣ ነዚ ህዝቢ እዚ ንስኻ ስለ ትበጽሖ፣ ንስኻ ስለ ትዝክሮ፣ ንስኻ ስለ ተልዕሎ፣ ካብቲ ዝወደቐሉ፣ ካብቲ ተስፋ ዝቖረጸሉ እግዚኣብሔር ንስኻ ስለ ተናግፎ እግዚኣብሔር ክብሪ ንበካ ኣለና። እግዚኣብሔር ንኤርትራ፣ ንምድራ፣ ንህዝባ፣ ንከባቢኣ ኩሉ፣ ንዶባታ፣ እግዚኣብሔር ንጎረባብታ ብሽም የሱስ ሰላም ክትገብር፣ ዕረፍቲ ክትገብር፣ ህድኣት ክትገብር እግዚኣብሔር ንጽሊ ኣለና። ጎይታ፣ ከምኡ ስለ ዝገበርካ ነመስግነካ ኣለና። ብየሱስ ክርስቶስ ስም ስምካ ልዕል ነብሎ ኣለና። ከምኡ ድማ እግዚኣብሔር ኣምላኸይ፣ ኣብዚ ቅንያት እዚ እግዚኣብሔር ዝግበር ዘሎ ጥፍኣትን ዕንወትን እግዚኣብሔር ኣብ ማእከላይ ምብራቕ ድማ ንስኻ ክትዝክሮም፣ ንስኻ ከተልዕሎም እግዚኣብሔር በዛ ሰዓት እዚኣ ብሽም የሱስ ንውግእ መወዳእታ ትገብረሉ ኣምላኽ ንስኻ ኢኻ እሞ ናባኻ ነቕርቦም ኣለና። እግዚኣብሔር ከምኡ ስለ ዝገበርካ ተመስገን። ነዛ ንነብረላ ዘለና ሃገርና ካናዳ ድማ እግዚኣብሔር ብኹሉ ነገር ክትዝክራ እግዚኣብሔር በዚ ወርሒ እዚ እግዚኣብሔር በዚ ቅንያት እዚ እግዚኣብሔር እንሆ ንወንጌል ዝተኸፍተ እግዚኣብሔር ልቢ ኣብ ምድሪ ካልጋሪ ኣብ ምድሪ ካናዳ ከተበዝሕ ልቢ ነፍሲ ወከፍ ርትዒ ክትህቦ ብሽም የሱስ ይጽሊ ኣለኹ። ጎይታ ነዛ ምድሪ እዚኣ ባርካ እግዚኣብሔር። ከምኡ ስለ ዝገበርካ ተመስገን። ስለ ኩሉ ነገር ድማ ክብሪ ንዓኻ ንህብ ኣለና። ብስም እተፍቅሮ ሓደ ወድኻ የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ይመስገን። ነቲ ምሳኹም ዘሎ እንቋዕ ብሰላም መጻኻ በልዎ። እግዚኣብሔር ይመስገን። ጎይታ ይባረኽ። እግዚኣብሔር ዝተመስገነ ይኹን። ብሙዚቃ ብመዝሙር ዘገልገልኩምና ኣሕዋትና ድማ እግዚኣብሔር ዘመን ህይወትኩም ይባረኽ። መመሊሱ ጸግኡ ኣብ ልዕለኹም የብዝሓልኩም። ኣብ ኩሉ በቃ ንኣምላኽ ንምግልጋልሲ እግዚኣብሔር ዕድል ዘመን ይሃብኩም። ጎይታ የሱስ ይባረኽኩም። ብኩሉ ተገልግሉ ዘለኹም ብሶሻል ሜድያ፣ ብጸሎት፣ ብኣሸር፣ ብኩሉ ንርእየኩምን ዘይንርእየኩምን ተገልግሉ ኣሕዋትና ድማ ነቲ ልዑል ኣምላኽ ኣገልጊልኩም ኢኹም እሞ እግዚኣብሔር ዓስብኹም ካብኡ ብዙሕ ይግበሮ። እግዚኣብሔር ይባርኽኩም። ህዝቢ ኣምላኽ ድማ ኣምላኽ ይባርኽኩም። ተባረኹ። ደስ ክትብሉ ኣብዚ ወፂኻ ክትርእየኩም ከለኹሲ ናይ ብሓቂ ደስ ትብሉ። እግዚኣብሔር ይመስገን። ጎይታ የሱስ ዘመንኩም ይባርኽ። ኣብቲ ትኽክለኛ ቦታ ክንርከብ እግዚኣብሔር ዕድል ስለ ዝሃበና ስሙ ብሩኽ ይኹን። እግዚኣብሔር ዝተመስገነ ይኹን። ሎማዓንቲ ካልኣይ መዓልቲ ናይ ወንጌል ኮንፈረንስና እዩ። ትማሊ ኣብ ደቅና ዝጀመረ፣ ሎሚ ድማ ንኻልኣይ መዓልቲ ንቐጽል ኣለና። እግዚኣብሔር ዝተመስገነ እዚ ይኹን። ቅንያቱ ናይ ወንጌል ቅነ እዩ። ከምቲ ኩላትና በብዘለኹሞ ክትወጽዎ፣ ክትምስክርዎ ዝቐነኹም፣ ክትጽልይዎ ዝቐነኹም፣ በዚ ድማ፣ በዚ ኮንፈረንስ ድማ፣ ከምዚ ገይራ ቤተ ክርስቲያን ድማ ንወንጌል ደገ ከፊታ፣ እዚ ኣገልግሎት እዚ ንዑ ዝተፈለየ ቅንያት እዩ እሞ፣ ስም ኣምላኽ ዝተመስገነ ይኹን። እዚ ስለ ዝገበረ እግዚኣብሔር ስሙ ብሩኽ ይኹን። ንዓኻትኩም ድማ መጀመርታ እንቋዕ ደሓን መጻኹም ክብለኩም እደሊ። ኣብቲ ትኽክለኛ ቦታ ክንመጽእሲ እግዚኣብሔር ስለ ዝረድኣናስ እንቋዕ ደሓን መጻኹም። እግዚኣብሔር ይመስገን። ኣጋይሽ እንተ ደኣ ኣለኹም ኮንኩም ድማ ንዓኻትኩም እንቋዕ ደሓን መጻኹም። ኣብ ማእከልና ክትርከቡስ ዕድል እግዚኣብሔር ስለ ዝሃበኩምሲ እንቋዕ ሓጎሰኩም። ኣብቲ ትኽክለኛ ቦታ ኣለኹም። እስኪ ንመጀመርታ ኣጋይሽ እንተ ደኣ ኣለኹም ኣእዳውኩም እስኪ ኣርእዩኒ። ኣጋይሽ እንተ ደኣ ኣለኹም ኮንኩም፣ ሓወይ እንቋዕ ብሰላም መጻኻ። ካልኦት እንተ ደኣ ኣለኹም ኮንኩም፣ እንቋዕ ብሰላም መጻኻ፣ ዌልካም። ካልኦት ድማ እግዚኣብሔር ይመስገን። ንኹልኹም ኣጋይሽ እንቋዕ ብደሓን መጻኹም። ጴንኤል ቤተ ክርስቲያን ኢና ዘለና። ስለዚ ናይ ወንጌል ኣገልግሎት እዩ እዚ ካልኣይ ግዜ፣ ጽባሕ ድማ ዝቕጽል ሳልሳይ መዓልቲ ኣለና። እግዚኣብሔር ዝተመስገነ ይኹን። ስለዚ ክንመጽእ ከለና ዝመስከርናሎም፣ ነተባብዓዮም፣ ቴሌፎኖም ዝወሰድና ንደውለሎም፣ ኣጋይሽ ንፈልጦም ድማ ጎይታ የሱስ ክርስቶስ በዚ ቅንያት እዚ ክሓልፎም የብሉን። ክሰምዕዎ ኣለዎም፣ ክቕበልዎ ኣለዎም ትብልዎም ጎረባብትኹም፣ መሳርሕትኹም ድማ ኢንከረጅ ግበርዎም፣ ዓድምዎም። እዚ ፕሮግራም እዚ ንዑ ዝተፈለየ ፕሮግራም እዩ። እግዚኣብሔር ዝተመስገነ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣገልግሎትና ኩሉ ከምቲ ዘለዎ እዩ ዘሎ። ሰሉስ ንግሆ ናይ ጸሎት ግዜ ኣለና፣ ብዙም ዝግበር፣ ሰዓት 5:30 ዝጅምር ማለት እዩ። ከምዚ ትርእይዎ፣ 5 ድማ ዓርቢ ኣብ ደቂ ኣንስትዮ ዘተኮረት ድማ ናይ ጸሎት ግዜ ኣሎ። ከምኡ ድማ ረቡዕ ድማ ናይ ምሸት ሰዓት 6 ናይ ወንጌል ኣገልግሎት ኣብዚ ቦታ እዚ ኣሎ። ወጺኦም ይምስክሩ፣ ይጽልዩ ድማ። ከምኡ ድማ ቀዳም ካብ ሰዓት 5 ዝጅምር ድማ ኣዝዩ ግሩም ዝኾነ ናይ ጸሎት ናይ ቃል ኣምላኽ ግዜ ኣለና። ሰንበት ድማ ክልተ እብረ ሰዓት 9ን 11:30ን ዝጅምር ኣዝዩ ጥዑም ዝኾነ ግዜ ኣለና እሞ፣ ስለዚ ኣብቲ ዝጥዕመና ክንሳተፍ ቤተ ክርስቲያን እዚ ትሕብር ኣላ። ደጊማ እግዚኣብሔር ዝተመስገነ ይኹን። ስለዚ ምስ ኣሸራት ኮይንና ክንጽሊ ኢና፣ ስለቲ ዝዋጻእን ሞባእን ዕሽርን ክንጽሊ ኢና። እግዚኣብሔር ዝተመስገነ ይኹን። ኣሸራት ነጀው ክመጹ እዮም። እግዚኣብሔር ይባረኽ። እሺ፣ ንጸሊ። ብሩኽን ቅዱስን ህያው ዝኾንካ ኣምላኽና ነመስግነካ ኣለና። እግዚኣብሔር ዓቢ ኢኻ እሞ ተመስገን። ኣምላኸይ፣ ናይዛ መዓልቲ እዚኣ ዝገበርካና ነመስግነካ ኣለና። ጎይታይን ኣምላኸይን፣ ሕጂ ድማ ስለቲ ዝዋጻእ ካብቲ ዝሃብካና ጎይታ ብፍታውና ክንህብ ፍቓድካ ስለ ዝኾነ ነመስግነካ ኣለና። ከምቲ ቃልካ ዝብሎ፣ ካብቲ ዝቕበልሲ እቲ ዝህብ እዩ ዝባረኽ ተባሂሉ ከም ተጻሕፈ፣ ብሽም የሱስ ብዕጽፊ ክትባርኾም እጽሊ ኣለኹ። ጎይታይን ኣምላኸይን፣ ብነገር ኩሉ ስምካ ይባረኽ፣ ብሽም የሱስ ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ከመይ ጸኒሕኩም? እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። እምበኣር ናብቲ ዝቐጸል መደብና ክንከይድ ኢና። እግዚኣብሔር ይመስገን። ከምቲ ኣንቶይ ፓስተር ዮናስ ዝነገረና፣ እዚ ብዛዕባ ወንጌል ዝተዳለወ ካልኣይ መዓልቲ ትማሊ ካብ ደቂ መደብ እዩ። እግዚኣብሔር ይመስገን። ብዙሕ ግዜ ምስጉን ናብዚ ክመጽእ ከሎ ኣብ ናይ ወንጌል መደብ ሓንቲ ዝዛረባ ዘረባ ኣላ። ናይ ወንጌል ነገር ክንሓስብ ከሎና ሲ ነቶም ዘይደሃኑ ንምምስካር፣ ንኣና እውን ድማ እቶም ዝደሃና ድማ እቲ ምድሃንና ዘኪርና ንኣምላኽ ሲ እነመስግነሉ እዋን እዩ። እግዚኣብሔር ይመስገን። ኣንቶይ ሓውና ህያብ ብዛዕባ ፍቕሪ ኣምላኽ እናዘመረ በዚ ንብዓቱ ጀርበብ ከብል ከሎ ሲ እዚ ደስ ዘብል ነገር እዩ። ፍቕሪ ኣምላኽ ኣስተብሂልካ ንኣምላኽ ከም እንደገና ድማ ሲ ብዛዕባ እቲ ዝተፈቐርናዮ ፍቕሪ፣ እቲ ብርሃን ድማ ናባና ስለ ዝመጸ ሲ ንኣምላኽ ደጊምና ክነኽብሮን ክነመስግኖን ሲ ከምዚ ዓይነት እዋን ከምዚ ዓይነት ግዜ ምርካብ ባዕሉ እውን ዓቢ ነገር እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ትማሊ ምስ ፓስተር ዮናስ ወጺና ኔርና እና ብሓደ ስለ ዝነበርና ኣነ እሱ ፓስተር ኣክሊሉ ኮይንና ንሓንቲ ሓፍቲ ብዛዕባ ፍቕሪ ኣምላኽ እንዳነገርናያ ሕጂ ክትነብእ ደልያ ክትሰዓር ድማ ኣይደለየትን። ገለ ዓይነት ትሓድም ከምዚ ትብል ገለ ከምዚ ትብል እቲ ፍቕሪ ኣምላኽ ተረዲኡና ንሕና ግና ድማ ኣብ ልብና ኣትዩ እዚ ብርሃን ከም እንደገና ድማ ብኸምዚ ዓይነት መንገዲ ድማ ክነመስግኖ ክነኽብሮ እድል ምርካብና ሰናይ ነገር እዩ። እግዚኣብሔር ይባረኽ። ክብሪ ንኣምላኽና ይኹን። እዚ ዝረኸብናዮ ድማ ኣብዚ ከተማ እዚ ኣብዘን ክልተ መዓልታት ከምኡ ይኹነልና። ዳዊት ከምዚ ኢሉ ኣብሲ ኢሉ መንገዲ ምድሓንካ ክፈልጡ መታን ገጽካ ኣብርሃልና ኢልዎ። ኣብዛ ከተማ ካልጋሪ እግዚኣብሔር ገጹ የብርሃልና። መንገዲ ምድሓኑ ክፍለጥ መታን በኢየሱስ ክርስቶስ ስም ገጽ እግዚኣብሔር ኣብዛ ከተማ እዚኣ ይብርሃልና። በዘን ክልተ መዓልታት እግዚኣብሔር ይባረኽ፣ ገጹ የብርሃልና። ብዙሃት መንገዱ ምድሓኑ ክፈልጡ መታን ኢየሱስ ክርስቶስ ጎይታ እዩ። እምበኣር ግዜ ከይወሰድኩ ንሓውና ነቢይ ምስጉን ናብዚ ክጽውዕ እየ። ነቢይ ምስጉን ብዙሕ ግዜ ደጋጊሙ ናብዚ ቤተ ክርስቲያን መጺኡ ኣሎ። ብዙሕ ሌላ ዘድልዮ ኣይመስለንን። ነዊሕ ዓመታት ንኣምላኽ ደገልገለ፣ ኣምላኽ ድማ ብብዙሕ ዝጥቀመሉ ባርያ ኣምላኽ እዩ። እግዚኣብሔር ይባረኽ። ብጣዕሚ ንፈትዎ ነኽብሮ ሓውና እዩ። ኩላትና ድማ እስኪ ካብቲ ዘለናዮ ብድድ ኢልና ንሓውና ክንቀበሎ ኢና። ምስጉን ዌልካም። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ምሕረት ኣምላኽ ኢና ንዝክር። ፍቕሪ ኣምላኽ ኢና ንዝክር። ለውሃቱ ኢና ንዝክር። ብኡ ኢና ዘለና። ብኡ ኢና ንነብር። ብኡ ኢና ኸኣ ንዋሳወስ። ንዕኡ ካብ ዘለኣለም ንዘለኣለም ክብሪ ይኹን። ብኡ ኢና ዘለና። ብኡ ኢና ንነብር። ብኡ ኢና ኸኣ ንዋሳወስ። ሃሌሉያ። ጎይታ ነመስግነካ ኣለና። እስኪ ባርኽዎ። ኣብዚ ዘብጽሓና፣ ህይወትና ዝዓቀበ፣ ብህይወት ክንነብር ዝፈቐደልና እግዚኣብሔር ስሙ ዝተባረኸ ይኹን። ሼክ ራባሶቶ ፕራቫዲያና ማስካ። መንፈስ ቅዱስ ስምካ ይባረኽ። ዝተዳሓናላ መዓልቲ እንዳዘከርኩም ጎይታ ስሙ ይባረኽ። እቲ ህይወትና ዝለወጠ ጎይታ እናመስገና። ኣሜን። ጎይታ የሱስ ስምካ ይባረኽ። ሽምካ ይባረኽ። ተመስገን ጎይታ የሱስ ስምካ ይባረኽ። ሃሌሉያ። ኦ ክብሪ ንዓኻ ንበካ ኣለና። እንታይ እሞ ክብል፣ ኦ እንታይ ኸ ዘቕርቦ፣ ውዕለትካ ካብ ዓቕመይ ንላዕሊ ኮይኑ፣ እንታይ እሞ ክብል፣ እንታይ ኸ ዘቕርቦ፣ ውዕለትካ ካብ ዓቕመይ ንላዕሊ ኮይኑ፣ እንታይ እሞ ክብል፣ እንታይ ኸ ካብ ዓቕመይ ንላዕሊ ኮይኑ። እንታይ እሞ፣ እንታይ እሞ ክብል? ውዕለትካ ካብ ዓቕመይ ንላዕሊ ኮይኑ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ንስኻ ትዝክር። ስምካ ይኽበር እግዚኣብሔር። መን ኣሎ ዝተዘከረ? ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር እግዚኣብሔር። ኣሜን። ስምካ ይኽበር ንዘለኣለም። ስምካ ይኽበር ባይሉካ። ስምካ ይኽበር ንዘለኣለም። ስምካ ይኽበር የሱስ። ባይሉካ ክብሪ መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ኣቦ፣ ከናፍረይ ንስምካ ከውርዮን ንስራሕካ ዝገበርካለይ በዚሑ ምስጋና ክህበካ። ከናፍረይ፣ ከናፍረይ ንስምካ ከውርዮን ንስራሕካ ዝገበርካለይ በዚሑ ምስጋና ክህበካ። ስምካ ይኽበር ንዘለኣለም፣ ስምካ ይኽበር። እስኪ ባርኽዎ ነዚ ጎይታ ጎይቶት። ሮባ ካዳላ ሶላ ራባድዮ። ስምካ ይኽበር እግዚኣብሔር። ኦ፣ ተመስገን። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። እንታይ እሞ ክብል፣ እንታይ ኸ ዘቕርቦ? ውዕለትካ ካብ ዓቕመይ። እንታይ እሞ፣ እንታይ እሞ ክብል፣ እንታይ ኸ ዘቕርቦ? ተመስገን፣ ተመስገን። ክብሪ ንኣኻ ንበካ ኣለና። ተመስገን ስለቲ ምድሓንካ፣ ተመስገን ስለቲ ህይወት ዝሃብካና፣ ተመስገን። ካብ ሓመድ ኣልዒልካ ሰብ ጌርካና፣ ተመስገን። ጎይታ እግዚኣብሔር፣ ብሓቂ ንስኻ ብህይወት ንበሩ ኢልካ ኣብ ደምና ጠንቀላዕላዕ ክንብረኸካ፣ ብህይወት ንበሩ ኢልካ ብህይወት ክንነብር ዝገበርካና፣ ስምካ ይባረኽ። ኣቲ ኣብ ደምኪ ዘለኺ ብህይወት ንበሪ በልኩኺ ይብል እዩ ቃልካ። ብህይወት ንበር ዝበልካ፣ ዝረዳካ፣ ዝሓገዝካ፣ ዝደገፍካ ጎይታ ስምካ ይባረኽ። ብኣኻ ኢና ዘለና። ሃሌሉያ። ሕጂ እውን መንበሪና ኢኻ፣ መንበሪና ኢኻ፣ መንበሪና ኢኻ፣ መንበሪና ኢኻ፣ ረዳኢና ኢኻ። ኦ ስምካ ይባረኽ። ኣብ ዘተኣማምን ውሑስ ዝኾነ ኢድካ ስለ ዘእተኻና ተመስገን። ተመስገን። እስኪ ምስጋና ነዚ ጎይታ እዚ ንሃቦ። ምሸትና ባረኽ ጎይታ። ኦ፣ ኦ፣ ሬባላ ባራባ ዳላ ባራባ ዲያና ማስኮሎ ረለበዲና ማስኮ። ተመስገን፣ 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 ተመስገን። ተባረኽ፣ ክብሪ ንዓኻ ይኹን ጎይታ። ሕጂ እውን ምሸትና ባርኽ፣ ቃልካ ባርኸልና፣ መንፈስካ ነፍሲ ወከፍና ይተንክፍ። ብሽም የሱስ ኣሜን። እስኪ ክብሪ ሂብና ኮፍ ንበል። ጎይታ ይባረኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። በሉ እስኪ ጨድሩ። ኢየሱስ ጎይታ እዩ። ሰማይ ይስማዕ፣ ምድሪ ትስማዕ፣ ፍጥረት ይስማዕ። ኢየሱስ ጎይታ እዩ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ብጣዕሚ ባህ ኢለኒ ስለ ዝመጻኹ። ኦኬ፣ እግዚኣብሔር ይመስገን። ሎማዓንቲ ካብ ቃል ኣምላኽ ኣብ ሓደ ክፍሊ ክንርኢ ኢና። ህይወት ብዙሓት፣ ህይወት ብዙሓት ከዓ ጎይታ እግዚኣብሔር ክትንክፍ እዩ። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ኣለኹም? ትዓጥሩ ዶ ኣለኹም? ትዓብሩ ኣለኹም? ዕበሩ። ዲድባ። ወስኹ፣ ሓጠሩ ተኢለኩም ምናልባት። እግዚኣብሔር ይመስገን። ጂም ከየብዝሓልኩም እግዚኣብሔር ይመስገን። ከመይ ግን ደሓን ዶ? ኩሉ ሰላም ድዩ? ከመይ ኣለኻ ዝሓወይ ዝሓፍተይ ከዓ ተባሃሉ ጥቓኹም ዘለኻ። ከመይ ኣለኻ? ደሓን ዶ ኣለኺ? ከመይ ኣለኺ? እንኳዕ ደሓን መጻኺ። እንኳዕ ደሓን መጻኻ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ መእተዊ ቃል ኣምላኽ ካብ ቀዳማይ ዜና መዋእል ምዕራፍ 4 ዘሎ ሓሳብ እየ። ኣብዘን ክልተ መዓልታት እግዚኣብሔር ኣብዚ ቦታ እዚ ክእውጅ፣ ክጽሊ፣ ምሳኹም ብሓንሳእ ኮይና ሂብና ዘሎ እግዚኣብሔር ይመስገን። በዚ ቃል እዚ ከዓ ብርግጽ እግዚኣብሔር ኣምላኽ ዝሰርሖ ዝበጽሖ ነገር ኣሎ። ምዕራፍ 4 ካብ ቁጽሪ 9 ጀሚሩ። እንታይ ይብል? ያዕቤጽ ድማ ካብ ኣሕዋቱ ዝኸበረ ነበረ። ኦ፣ ጽብቕቲ እዚኣ፣ እዚኣ ብቐዳማይ ሪኤልኩም ሲ፣ I appreciate that. That's very nice. Wow, wonderful. እግዚኣብሔር ይባረኽኩም። እንታይ፣ መን እዩ ሓፍ ኢሉ? ብቐዳማይ ሰንበት ምጽእ ኢለ ነይረ፣ ምሽ ሓደ ግዜ እቲ ዝሓለፈ ርኤኩም ሲ፣ ጎይታ ባረኽኩም። ቃል ኣምላኽ ኣኽቢርኩም እዩ እሞ እግዚኣብሔር ከዓ ብብዙሕ ክብረቱ ከብዝሓልኩም እዩ። እግዚኣብሔር ይመስገን። ያቤጽ ድማ ካብ ኣሕዋቱ ዝኸብር ነበረ። ዝኸብር ነበረ። ኣብቲ ትግርኛ ከምኡ እዩ ደሎ፣ ዝኸብር ነበረ። ኣዲኡ ኸዓ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጻትሉ። ያዕቤጽ ድማ ንኣምላኽ እስራኤል ብርግጽ እንተ ትባርኸኒ፣ ብርግጽ እንተ ትባርኸኒ፣ ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ ይብል። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ጎይታ ይባረኽ። ስለዚ እዚ ቃል እዚ ክትርእዮ ከለኹም ጎይታ የኽብርኩም። ኮፍ በሉ። እግዚኣብሔር ይመስገን። ያዕቤጽ ዝብል ሰለስተ ግዜ ተጻሒፉ ንርኢ ኢና ኣብዚ መጽሓፍ። ሓደ ብቦታ ደረጃ ተጻሒፉ ትርእይዎ ኢኹም። ኣብ ቀዳማይ ዜና መዋዕል ምዕራፍ 2። ካልኣይ ድማ ዝኸበረ ሰብ ዝበሃል ያዕቤጽ። ዝኸበረ ወይ ከዓ ዝኸብር ፍቱው፣ ኩሉ ዘኽብሮ፣ ኩሉ ዝቕበሎ ነበረ። ኣዲኡ ግን ብጻዕሪ ወሊደ ኢላ እያ እሞ ስም ኣውፂኣትሉ። እንታይ ዝብል? ያዕቤጽ። ያዕቤጽ ድማ እቲ ክብረቱ ከም ዘለዎ ኮይኑ፣ እቲ ፍትውነቱ ከም ዘለዎ ኮይኑ፣ እቲ ሽም ግን ኣይተሰማምዖ። ያዕቤጽ ማለት እንታይ ማለት እዩ? ብጻዕሪ ዝተወለደ። ሕራይ ኣሕፅር ኣብልዎ። እንታይ ዓይነት ሽም ኣለዎ ኢልኩም እንተኢልኩም፣ ጻዕሪ፣ ብምንታይ ወሊደ እያ ትብል? ብጻዕሪ ወሊደ እዩ። ስለዚ ናይ ጻዕሪ ሽም እዩ። Anyways, whatever። ኣምርር ኣብልዎ ተደሊኹም። ጽቡቕ ሽምሲ ይኮነን። ጻዕሪ እንዳተባሃልካ ክጽዋዕ ወይ ከዓ ሓዘን እንዳተባሃልካ ክጽዋዕ ወይ ከዓ መጨነቂ እንዳተባሃልካ ክጽዋዕ። ስለዚ እቲ ሽም ምስኡ ክቕጽል ኣይደለየን። ስለዚ ብሓደ ቦታ ደው ክብል ስለ ዘለዎ ያዕቤጽ በቲ ክብሩ፣ በቲ ዝንኡ፣ በቲ ፍቱው ምዃኑ ክተዓሻሸው ኣይደለየን። እንታይ ደኣ ንኣምላኽ እስራኤል ለመኖ። እግዚኣብሔር ይመስገን። እቲ ለማንኡ ኸዓ እንታይ ዝብል? ብርግጽ እንተተባረኸኒ። ኣብ ሓንቲ ትርጉም ከንብባ ከለኹ በጃኻ እንተትባረኸኒ፣ በጃኻ ባረኸኒ እዩ ዝብል። በጃኻ ባረኸኒ። ኣብ ሓደ ትርጉም ከምኡ የንቢበ ኣለኹ። ብብርቱዕ ጻዕሪ ወሊደ እየ ስለ ዝበለት ኣዲኡ ከምኡ ኢላ ምስ ሰመየቶ፣ ኦ ኣምላኽ በጃኻ ባረኸኒ፣ ወሰናተይ ከዓ ኣግፍሓለይ፣ ዶባተይ ዝበሎ፣ ኢድካ እውን ምሳይ ትኹን። ሓዘን ካብ ዘምጻለይ ክፉእ ነገር ሓልወኒ ኢሉ ንኣምላኽ እስራኤል ጸውዖ ወይ ለመኖ። ኣምላኽ ከዓ ከምቲ ዝለመኖ ገበረሉ። ኣሜን። ስለዚ ጸሎት ተመለሰ፣ ተመለሰሉ ሰብ እዩ። ሎማዓንቲ እዚ ጸሎት እዚ ኣብ ልቢ ብዙሓት፣ ኣብ ህይወት ብዙሓት እግዚኣብሔር ክጽሊ ዝሃበኒ እዩ። እግዚኣብሔር ይመስገን። ክንጽሊና ጎይታ ኻ ዝገብሮ ነገር ክንርኢ ኢና። እግዚኣብሔር ይመስገን። ስለዚ ብሕልፊ ተወዲኣ እታ ታሪኽ እዚኣ እያ። ካብዚኣ ኣይትሓልፍን እያ። ያዕቤጽ ኢልካ ፍቱው ዝነበረ፣ ዝተኸበረ፣ ግን ድማ ኣዲኡ ብጻዕሪ ወሊደ እየ ኢላ ሽሙ መን ኢላቶ? ጻዕሪ፣ ሓዘን፣ ጓሂ፣ ፍርሒ፣ ጭንቂ፣ ብዙሕ በቃ ከምኡ ዝመስል እቲ ሽሙ ምስኡ ዝተተሓሓዘ እዩ። ስለዚስ እሱ ድማ ጭንቂ እናተባህለ ክጽዋዕ ስለ ዘይፈተወ ንእግዚኣብሔር ኣምላኽ ለመኖ። እግዚኣብሔር ከዓ ከምቲ ዝለመኖ ገበረሉ እያ ትብል እታ ርእስቲ። እግዚኣብሔር ይመስገን። ስለዚ ትውልዲ ዝቕይር ጸሎት ክትብልዎ ትኽእሉ፣ ሽም ዝቕይር ጸሎት ክትብሉ ትኽእሉ፣ ህይወት ዝቕይር ጸሎት ክንብሎ ንኽእል ኢና። ጸሎት እዚ መልሲ ስለ ዝተረኽበ፣ መልሲ ከም ዝተረኸበ ምንታይ ትፈልጥ ተልኩም ክንሪኦ ኢና ጽባሕ እውን፣ ሎማዓንቲ እውን ከርእየኩም ደሊ። ድሕሪኡ እዚ ሰብ እዚ ካበይ እዩ መጺኡ? በየን እዩ ዘርኡ? ዘርኡ ፍለጥ እዩ። ዘርኡ ካብ ይሁዳ እዩ ዝብሎ። ኣብ ምዕራፍ 4 ቁጽሪ 1 እንድሕር ከይድኩም፣ ርኢኹሞ? ካብ ይሁዳ እዩ ወገን። ኮይኑ ግን ምጽእ ኢላ ያቤጽ ትብል ሽም መጽያ፣ ህልም ኢላ ኸኣ ጠፊኣ። ስለዚ ብርግጽ ጸሎቱ ተሰሚዑ እዩ። ኣተሓሸኩም። ሎሚ እውን እግዚኣብሔር ንዝጸለናዮ ጸሎት ሰሚዑ ሽም ክቕይር እዩ፣ ኣድራሻ ክቕይር እዩ። ዝተለጠፈና ብዝኾነ ይኹን፣ ንሕና ፈቲና ዲና ከይፈተና፣ ዝተጣበቐና ዝኾነ ይኹን እንታታትን ግናትን ካባና ክርሕቆ እዩ። እግዚኣብሔር ይመስገን። ምኽንያቱ ድሕሪኡ እቲ ሽም እቲ ኣይትርእይዎን ኢኹም። መን እዩ ተለዊጡ፣ እንታይ እዩ ኮይኑ ኣይትብልዎን። ያቤጽ ትበሃል ግን ድሕሪ እዚኣ እዚ ኣይቀጸለትን። ገለ ገለ ደፋር ሰባት ኣብ ዘመን እዚ የውፅዎ ኮኑ እዮም እምበር፣ እዚ ሽም እዚ ሽም ኮይኑ ከማን ኣይቀጸለን። ያቤጽ ዝበሃል ሽም ትፈልጡ ዶ ትኾኑ? ምናልባት ገለ ደፋር፣ I don't know። ሓደ ንእሽተይ ቆልዓ ፈልጥ ነይረ፣ I don't know፣ ኣሎ ድዩ የለን ኣይፈልጥን። ግን ያቤጽ ድሕሪኡስ ኣይቀጸለን፣ ሽሙ ኣይቀጸለን። ስለዚ ኣብቲ ዘርኡ ግን ተሪኢኻ፣ እዚ ሰብ እዚ ከምዚ ዓይነት ባህሪ፣ ከምዚ ዓይነት ልቢ ክሕዝ ዝገበሮ እንታይ እዩ? ማለትሲ ዘተዓሻሹ ነገር ኣለዎ። እንታይ እዩ? ክቡር እዩ። ኣቦ ያዕቤጽ ወይ ከዓ ክቡር ያዕቤጽ እንዳተባሃለሲ ዝቕበልዎ ሰባት ዝበዝሓሉ ሰብ እዩ። ግን በዚ ከይተዓሻሸወ ንእግዚኣብሔር ክልምን ዝገበረሉ ምኽንያት እንታይ እዩ ተልና፣ ብሕልፊ ብዛዕባ ዘርኢ እዚ ክንርኢ ይደሊ ማለት እዩ። ብዛዕባ ናይ ይሁዳ ዘርኢ። ምኽንያቱ ኣብ ናይ ይሁዳ ዘርኢ እንታይ ዓይነት ነገር ነይሩ ተልና፣ ንኣብነት ካብቲ ሓደ ንሪኦ ናይ ካሌብ ጸሎት ንርኢ ኢና። ካሌብ ካብቲ ዘርኢ ናይ ይሁዳ እዩ። ስለዚ ካሌብ እንታይ ኢሉ እዩ ጸልዩ እንድሕር ኢልና፣ ኣብ መጽሓፍ ኢያሱ ምዕራፍ 14 ክትሪኦ ከለኹም፣ ድሕሪ 45 ዓመት ገይሩ። ሃሌሉያ። ቅድሚ 40 ዓመት ተስፋ ተዋሂብዎ ነይሩ። እቲ ተስፋ ኸዓ እታ ምድሪ፣ እታ እግሪ፣ እንታይ ዝረገጽኩሞ? ከብዲ እግርኹም ዝረገጽኩሞ ሂበካ ኢሉ። ኬብሮን ከዓ ተዋሂብዎ እዩ። ስለዚ ድሕሪ 45 ዓመት ብህይወት ጸኒሐ እየ፣ ብህይወት ካብ ጸናሕኩ ኸዓ ኢሉ ንኢያሱ ኸይዱ ክልምኖ ከሎ እንታይ ዝብል? ሙሴ በታ መዓልቲ እቲኣ እግዚኣብሔር ኣምላኸይ ፈጺምካ ስለ ዝሰዓብካዮ፣ ቁጽሪ 10፣ ቁጽሪ 9 የንብብ ኣለኹ፣ ኢያሱ ምዕራፍ 14፣ እታ እግርኻ ዝረገጸታ ምድሪ ንኣኻን ንደቅኻን ንዘለኣለም ርስቲ ትኹን ኢሉ መሓለ። ሕጂ ድማ እንሆ እቲ እስራኤል ኣብ በረኻ ክመላለስ ከሎ እግዚኣብሔር ንሙሴ እዚ ቃል እዚ ካብ ዝነግሮ፣ ከምቲ ዝበሎ እግዚኣብሔር እዘን 45 ዓመት ብህይወት ኣጽንሓኒ። ሕጂ ኸዓ እንሆ ኣነ ሎሚ ወዲ 85 ዓመት ኮይነ ኣለኹ። ከምታ ሙሴ ዝለኣኸኒ ክልእኸኒ መዓልቲ ሎሚ ኸዓ ሓይለይ ከምኡ እዩ። ኣንታ ኣሜን። ሓይለይ ኣይደኸመን። ስለዚ ሕጂ እውን ሓይለይ ከምኡ ስለ ዝኾነ ንውግእ ኮነ፣ ንምውጻእ ኮነ፣ ንምእታው ኮነ ሓይለይ ከምቲ ሽዑ ዝነበሮ ሕጂ ሓይለይ ከምኡ ኣሎ። ኢየሱስ ጎይታ እዩ። ዘይደክም ሓይሊ። ብሽም የሱስ በዚ በረኸት እዚ ተባሪኽኩም ኢኹም። ሃሌሉያ። መርኣያ ተደሊኹም ኣነ ኣለኹልኩም። እሰይ። ኩሉ ሳዕ ረሳ ጥርጥር ባህላ ይዘልል ዶ? ኣንታ ሰብኣይ ከይወድቕ ኢሎም ዝፈርሑለይ ግዜ ብዙሕ እዮም። ግን እዛ ጻዕዳ ጻዕዳ ኣብዚ ዘላ እምበር ኣብዚ ውሽጢ እዚ ንእሽተይ ዘሎ። ኣታሕሸኩም። Praise God! ኢየሱስ ጎይታ እዩ። ሕጂ እውን ሓይልኹም ዝብርትዕ እምበር ሓይልኹም ዝጎድል ሰባት ኣይኮንኩምን። ኣብዚ ርእየ ኣለኹ። እቶም ቅዱሳን፣ እቶም ኣመንቲ ካብ ምንታይ ናብ ምንታይ ክኸዱ እዮም? ካብ ሓይሊ ናብ ሓይሊ ክኸዱ እዮም። ኢየሱስ ጎይታ እዩ። ስለዚ ንምእታው ኮነ ንምውጻእ ኢሉ፣ ኢቭን ንምውጋእ እውን ኢሉ፣ ሓይለይ ከምቲ ሽዑ ዝነበሮ ሕጂ እውን ሓይለይ ከምኡ ኣሎ። ብስራት ሓይልኻ ኣይጎደለን። ሓይልኻ ኣይጎድልን እዩ። ሓይልኻ ኣይጎድልን እዩ። ኢየሱስ ጎይታ እዩ። ኣንታ ገለ ተሓለልኩ መስለኒ። እንታይ ደኣ ኮይነ እየ ዝኾነ ጭንቕ ጭንቕ ዝብለኒ ዝበልኩም፣ ጣዕናኹም፣ ሰላምኩም፣ ሓይልኹም ሙሉእ ምዃኑ ብሽም የሱስ ክርስቶስ ብስክሪን ናይ መንፈስ ኣምላኽ ርእየ ኣለኹ። ብስክሪን ናይ መንፈስ ኣምላኽ ክርእየኩም ከለኹ ሓይልኹም ከም ናይ ቀደም፣ ከምቲ ናይ መጀመርያ ፉሕ ፉሕ ድብል። ሃሌሉያ! ንብዙሓት ንበረኸት ክኸውን ዝደሊ፣ ብቓል ኣምላኽ ዝተግህ፣ ብጸሎት ዝተግህ፣ ንቤት ኣምላኽ ዝተግህ ከምኡ ኢኹም። ሃሌሉያ! ክብሪ ሃብዎ እስኪ ነዚ ጎይታ እዚ። እግዚኣብሔር ይመስገን። ሓይለይ ከምኡ እዩ። ኢየሱስ ጎይታ እዩ። እስኪ በልዋ፣ ሕጂ እውን ሓይለይ ከምኡ ኣሎ። በቃ ፈርፈር ኢላ ኣላ ጸላኢ ሎማዓንቲ። ምኽንያቱ ሓይልኹም ከምኡ እዩ ዘሎ። ኢየሱስ ጎይታ እዩ። ስለዚ ጸላኢ እንድሕር ምጽእ ኢሉ ትብልዎ፣ ከም ቀደም ይመስለክን ትብልዎ ተደሊኹም። በሉ እስኪ። ከም ቀደም ማለት ሲ፣ ከምዚ ቅድሚ ሕጂ ስቕ ኢሉ እናተናኸፈ፣ ክላ ኣብዚ መጽየ እኮ ተዳኺመ፣ ኣብዚ መጽየ እኮ ከምዚ ኮይነ ትብልዎ ተሃልየኩም፣ ሕጂ ግን ንጸላኢ ሓደ ካብዚ ቦታ እዚ ዝወጽእ ዘሎ ዘረባ እንታይ እዩ? ከም ቀደም መስለክን። እንኳዕ መላእኹምላ። ሓይልኹም ከም ቀደሙ እዩ። ሕጂ ኸዓ ከምቲ እግዚኣብሔር በታ መዓልቲ እቲኣ ተዛረቦ፣ እዚ ኸረን እዚ ሃበኒ ኢሉ። ዓናቃውያን ዓበይትን ዕሩዳት ከተማታት ድማ ከም ዘለወን ንስኻ በታ መዓልቲ እቲኣ ሰሚዕካ ኢኻ እሞ፣ ምናልባሽ እግዚኣብሔር ምሳይ ይኸውን። እዚ ሕጂ ምናልባሽ ትግርኛና ክኸውን ይኽእል እዩ። እግዚኣብሔር ምሳይ እዩ። ኣተሓሸኩም። ስለዚ ድማ ከምቲ እግዚኣብሔር ዝበሎ ክሰጎም እየ። ጸላእትኹም ክትሰጉ፣ ንዘጨነቐኩም ክትሰጉ፣ ንዘፍርሃኩም ክትሰጉ፣ ናትኩም ነገር ክውንን ንዝደለየ ናይ ጸላኢ ምኽርን ኣጀንዳን ክትሰብሩ ሎማዓንቲ እግዚኣብሔር ሓይልኹም ከምኡ እዩ። የሱስ ጎይታ እዩ። ከምኡ በሉ፣ ሓይለይ ሕጂ እውን ሓይለይ ከምኡ እዩ። የስ፣ ሃሌሉያ። እያሱ ድማ ንካሌብ ወዲ ዮፋነ መረቖ፣ ኬብሮን ከኣ ንርስቲ ሃቦ። ካሌብ ወዲ ዮፋነ እቲ ቄነዛዊ ንእግዚኣብሔር ኣምላኽ እስራኤል ፈጺሙ ስለ ዝሰዓቦ፣ ኬብሮን ክሳዕ ሎም መዓልቲ ርስቲ ኾነት። ርስቲ ኣብርሃምን ርስቲ በዓል ያዕቆብን ርስቲ በዓል ይስሐቅን ዝነበረት ከተማ እያ እዚኣ ኬብሮን ማለት። ስለዚ እቲ በረኽቲ ናተይ ኢልዎ፣ ጎይታ ስሙ ዝተባረኸ ይኹን። ስለዚ ብጸሎት ደረጃ እንድሕር ሓሲብኩሞ፣ ብጸሎቱሲ ርስቱ ከመልስ ዝኽእል። ኣንታ ኣሜን። ብጸሎቱስ ሕጂ እውን ሓይለይ ከምቲ ናይ ቀደም ኢሉ ክሰፍር ማለት ድማ እግዚኣብሔር ዘውረሶ ክወርስ ዝኽእል። ከምዚ ዓይነት ባህሪ ዝነበሮ እዩ ናይ እንዳ ካሌብ እንድሕር ርኢኹም ማለት እዩ። ቀጺልና እንድሕር ርኢናዮ ናይ ካሌብ ካልእ ካብ እንዳ ካሌብ ጓሉ ኣክሳ ኸዓ ርእዋ። ኣክሳ፣ ኣክሳ ትፈልጥዋ ዲኹም? ኣክሳ ትበሃል። ኣክሳ ኸዓ ትበሃል ኸዓ ጓል ነይራቶ። ሕጂ ኣብዚ ግዜ እዚ ነዛ ቦታ እዚኣ ብሕልፊ ድማ ንሓንቲ ቂራት ኣርባዕ ትበሃል። ቂራት፣ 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 ቂራት ዝብል ብዙሕ ዝወረሱ እዚኣቶም እዮም። እዞም ናይ ይሁዳ ነገድ እዮም። ስለዚ ጓሉ ድማ ሓደ ዝተመርዓዋ ወራሲ ዖትኒኤል ዝበሃል እዩ። ካብቶም መሳፍንቲ ሓደ ዖትኒኤል። እዚ ድማ ኣብ ኢያሱ ምዕራፍ 15 ቁጽሪ 16 እዩ ዘሎ። ግድብልኩም ነቲ ቃል ኣምላኽ ረኣይዎ እሞ ዳሕራይ ብመንፈስ ኣምላኽ ኣብ ህይወት ነፍሲ ወከፍና ምትንካፍ ክኸውን እዩ። ድሕሪኡ ንቂራት ሴፈር ተዋጊኡ ዝሓዛ ዓክሳ ጓለይ ሰበይቲ ክትኮኖ ክህብ እየ በለ እሞ ሽዑ ኦትኒኤል ሒዝዋ። ስለዚ ድማ ዓክሳ ሰበይቱ ክትከውን ወሲድዋ። ዓክሳ ኣቦኣ ናይ ጸሎት ሰብ፣ ስፍራ ዝወርስ፣ ዝተዋሃቦ ተስፋ ዘይድርቢ፣ ንቓል ኣምላኽ ዝሕዝ ምዃኑ ስለ ዝፈለጠት ሓደ ምኽሪ መኺራቶ ንሰብኣያ። ካብ ኣቦኣ ግራት ክልምን መኸረቶ። ካብኡ ካብ ኣድጋ ወረደት ይብል። ካሌብ ድማ እንታይ ኢልዋ? እንታይ ኮንኪ በላ። ንሳ ኸዓ በረኸት ሃበኒ ኢላቶ። ምድሪ ደቡብ ሂብካኒ ኢኻ እሞ ዓይኒ ማያት ከኣ ሃበኒ በለቶ። ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ። ኣታሕሸኩም። ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ። ካናዳ ወሪሰ ኢላስ ደይተራጥጥ። ትግርኛ ከምኡ ድዩ? ዘይተራጥጥ። በቃ ኣትየ ሕጂ ካብ ኡጋንዳ ወፅየ፣ ካብ ኬንያ ወፅየ፣ ካብ ኢትዮጵያ ወፅየ፣ ካብ ግብፂ ወፅየ፣ ካብ እስራኤል ዝመፃኹም ዌልካም ሻሎም። ግን በቃ ወሪሰ እንዴ ኢሉስ ዘየራጥጥ ወይ ከዓ ዘይዘናጋዕ። እዚኣ ማለት ከምኡ እያ። ምድሪ ደቡብ ሂብካኒ ኢኻ ኢላቶ። ዝወረስክዎ ዓድን ቦታን ኣለኒ። ምድሪ ደቡብ ካናዳ ብሽም የሱስ ተዋሂባትኩም እያ። ኢየሱስ ጎይታ እዩ። ኮይኑ ግን ምድሪ ደቡብ ሂብካኒ ግን እኹል ኣይኮነን። እንታይ ደኣ ትደሊ? ምንጪ ይደሊ ኣለኹ። ሶርስ እደሊ ኣለኹ። ሶርስ በሉ። ብሽም የሱስ ሶርስ ናይዚ ምድሪ እዚ እግዚኣብሔር ክበኩም እዩ። ሶርስ ናይ በረኸት ክኸፍተልኩም እዩ። ግድብልኩም ንዒንትኹም ከፊቱ እግዚኣብሔር ምንጪ ኸርእየኩም እዩ። ኢየሱስ ጎይታ እዩ። ጀስት ንፓስፖርት ጥራይ ኣይኮንኩም ናብዚ ዘለኹም። ናይ ፓስፖርት ካናዳ ሒዘ ኣለኹ። ፒር ኣፍሪቃ፣ ፒር ኣውሮጳ፣ ፒር ኣሜሪካ ንኽትበሩ ወይ ንኽትከድሉ ጥራይ ደይኮነሲ እግዚኣብሔር ምንጭታት ክበኩም እደሊ ኣሎ። ኢየሱስ ጎይታ እዩ። ብስራሕ ምስኣን ዝሽገርን ዝጭነቕን ደይኮነሲ ኣስራሒ ዝኾነ ወገን እግዚኣብሔር ገይሩ ክጥቀመልካ ጎይታ እግዚኣብሔር ምንጪ ክህቦም ደልየ ኣለኹ በሎም ኢለኒ። ዓይነ ምንጪ ክንልምን ሎማዓንቲ። ዓይነ ምንጪ፣ ዓይነ ምንጪ። እስኪ በሉ ዓይነ ምንጪ። እወ፣ እንታይ እያ ትብሎ ደላ? ሶርስ ሃበኒ፣ ምንጪ ማለት እዩ። ምድሪ ደቡብ ሂብካኒ ኢኻ። ቴንክ ዩ፣ ቴንክ ዩ። ካናዳ ሂብካኒ ኢኻ። እስኪ በልዎ ንእግዚኣብሔር ቴንክ ዩ። ኣታሕሸኩም ካብ ስክፍታ፣ ካብ ምዩቕታ፣ ካብ ፍርሒ፣ ካብ ሽብር፣ ካብ ጭንቀት ዘድሓነና ንእግዚኣብሔር ክብሪ ሃብዎ። ክብሪ ንኣምላኽ ይኹን። ምድሪ ደቡብ ሂብካኒ ኢኻ። ኣልበርታ ሂብካኒ ኢኻ። ካልጋሪ ሂብካኒ ኢኻ። ዝወረስክዎ፣ ዝወነንክዎ፣ ዝበጻሕክዎ ቦታ ኣሎ። ግን እኹል ኣይኮነን ኢላ። እንታይ ደኣ? ሶርስ ደሊ ኣለኹ። ሶርስ ደሊ ኣለኹ። ኣታሕሸኩም። እንታይ ዓይነት ሶርስ ኢልዋ? ምንጪ ሃበኒ ምስ በለቶ ናቱ መልሲ እንታይ ኮን ሽዑ? ንሱ ድማ ላዕላይ ዓይነ ማያትን ታሕታይ ዓይነ ማያትን ሃባ። ሎማዓንቲ ብስም የሱስ ትሓትዎ ሕቶ ኣብ ቅድሚ እግዚኣብሔር ሞገስ ክረክብ እዩ። ኢየሱስ ጎይታ እዩ። ስለዚ ንጸሎት እየ ድብለኩም ደለኹ። ምናልባት ንመጀመርያ ግዜ ዝመጸኹም ሰባት ካናዳ ብምምጻኹም እግዚኣብሔር ይመስገን። ግን ኣብ ካናዳ መጺኡ ኸዓ እንደገና ዕንክሊል ከብል ዝደሊ፣ መሊሱ እንደገና ከጨንቕ ዝደሊ፣ መሊሱ እንደገና ናብ ዘይኮነ ህይወት ከእትወካ ዝደሊ፣ ሎሚ ግን እግዚኣብሔር ምንጩ ክትረክብ ዓይንኻ ክኸፍተልካ እዩ። እቲ ምንጪ ድማ የሱስ ይበሃል። የሱስ ዓይኒ ምንጪ፣ ዓይኒ ማያት እዩ። ምንጪ ዓይኒ ማያት እዩ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ዓይኒ ማየይ፣ ምንጪ ሰላመይ፣ ንስኻ ኢኻ ኣምላኸይ፣ ንስኻ ኢኻ የሱሰይ፣ ንስኻ ኢኻ ኣምላኸይ። ኣሜን። ብፅና እዩ ኣብ እግዚኣብሔር፣ ሓለፋ ኣለዎ ኣብ ትሕቲ ክናፉ ዓሪካ ምንባር። እዚ ፈሊጠ ብፍጹም ልቢ ተወኪለዮ፣ ኣየሕፈረንን እቲ ምድሓነይ ኮይኑ ርእየዮ። ኣብ እግዚኣብሔር ሓለፋ ኣለዎ ኣብ ትሕቲ ክናፉ ዓሪካ ምንባር። የሱስ ኣየሕፈረንን እቲ ምድሓነይ ኮይኑ ርእየዮ። ኢየሱስ፣ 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 ምንጪ ሰላመይ ኢየሱስ። በልዎ፣ ኢየሱስ፣ ኢየሱስ፣ ምንጪ ጽቡቕ ፍረይ ኢየሱስ። ሃሌሉያ። ምንጪ ዓይኒ ማያትና ንሱ እዩ። ዋዕ እንተመጸ ኣይንክርን፣ ምንጨይ ብሩኽ እዩ፣ ፍርዱ ካብ ምብካን ኣይቋርጽን። የሱስ ረኺበ፣ ሃሌሉያ። ኢየሱስ ጎይታ እዩ። ምንጪ ዓይነ ማይ ኢየሱስ እዩ። ወንድሜ፣ የውሃ ምንጭ ኢየሱስ ነው። እዚ ጃኬት ዝገበር፣ አንተ ጃኬት ያደረግከው ጌታ እግዚአብሔር ለእረፍት ነው የጠራው ነው የሚል። አማርኛ ነው የምችለው፣ ትግርኛ አልችልም። ጌታ ይባረክ። ስለዚህ ጌታ የሚልህ ይህን ነው። ላሳርፈው ጠርቼዋለሁ አለ። ከመንከራተት ላድነው። ምክንያቱም ኃይል አለ። ኢቭን እውቀትም አእምሮህም ሰላም ነው። ከዛ ባለፈ ደግሞ ከሰው የጎደልክም ያነስክም አይደለህም። ነገር ግን እንደ ሰው መኖር የተሳነህ ነገር ምንድን ነው ሲባል፣ ጌታ እግዚአብሔር ግን ዛሬ የሚያንከራትተው አቅም የሚያሳጣውን ልሰብርለት ጠርቼዋለሁ ነው የሚለኝ። ኣትጎድልም። ገለ ገለ ሰብ ጽቡቕ እዩ። ናብቲ መልእኽተይ ክመጽእ፣ ጽብቕቲ እያ፣ ድጎድላ ነገር የብላ። ግን እቲ ካልእ ዝረኸቦ ንኽትረክብ ግን ብጻዕሪ እያ ትነብር። ሎማዓንቲ እግዚኣብሔር ነዚ ሽም እዚ ክቕይሮ እየ ይብላ ኣሎ። እዚ ጻዕሪ ዝበሃል ሽም ክቕየር እዩ። እዚ ሓዘን ዝበሃል ሽም ክቕየር እዩ። ካብ ሰብካ ዘይጎደልካስ ትሕቲ ሰብ ከንብረካ ንዝደሊ እግዚኣብሔር ንምስቁርቋር ዘበለ ኩሉ መወዳእታ ክገብረሉ ይብላ ኣሎ። ኢየሱስ ጎይታ እዩ። ንብዓትኪ ክደርዝ መፅኤልኪ ኣለኹ ብለኪ ኣለኹ። ዓቕመይ፣ ዓቕመይ፣ ዓቕመይ እንታይ እዩ ጎዲልኒ ትብልዮ፣ ጎይታ እግዚኣብሔር ግን ምልኣታ ክኸውን እየ ኢለኒ። ሃሌሉያ። ብርግጽ ብብዙሕ ከም ተቐደምኪ ዝመሰለኪ፣ ጎይታ እግዚኣብሔር ግን ትቕድምሉ ሰዓት ስለ ዝመጸ፣ እልል በሉላ፣ እልል በሉላ፣ እልል በሉላ። ኢየሱስ ጎይታ እዩ። ናይ ሞት ኣዋጅ ተገልቢጡ ይብለኪ። ናይ ፍርሃት ኣዋጅ ተገልቢጡ ይብለኪ። ምንባርኪ ንኽትጸልኢ ክገብር ዝደሊ ዝነበረ ጸላኢ ተሰቢሩ እዩ። ኢየሱስ ጎይታ እዩ። ምንጪ ዓይኒ ማይ ኢየሱስ እዩ። ስለዚ ምድሪ ደቡብ ሂብካኒ ኢኻ። ቴንክ ዩ። ምንጪ ዓይኒ ማይ ግን ደልየ ኢላቶ። ምንጪ ደሊ። I need the source. I need the source. እስኪ በሊ፣ I need the source። በቃ ምንጪ። ከም ተራ ክትወፅእ፣ ከም ተራ ክትኣቱ ደይኮነሲ፣ እግዚኣብሔር ኣምላኽ ገዛኢ ገይሩ ከመላልሰካ እግዚኣብሔር ደልዩ ኣሎ። ስለዚ ምንጪ ሃበኒ ኢላቶ። ለጋሲ ኣምላኽካ ቆንጢሩ ይህብን እዩ። ኣተሓሸኩም። ስለዚ እዚ መልእኽቲ እዚ ብትኽክል ነዚ ቦታ ምዃኑ ቅድም ምስ ፓስተር እንዳኸድና ከለና እዚ ማይ በቃ ጃሕ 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 ይብል ነይሩ ሲ ምንጪ ዓይኒ ማይ፣ ምንጪ ላዕልን ምንጪ ታሕትን ተኸፊቱ ይብል ነይሩ። I receive it. I know this message is for you. ኢየሱስ ጎይታ እዩ። ስለዚ ብርግጽ ሃሌሉያ ኣጆኺ እስኺ፣ ኣጆኺ እስኺ፣ የስ፣ ኣጆኺ፣ ኣጆኺ፣ ኣጆኺ። እግዚኣብሔር ኣይሕሱን እዩ። ከምቲ ዝበሎ ክገብር እዩ። ከደንቐኪ እምበር ኣይከሰንብደክን እዩ። ስንባድ ክመልእ ዝመፀ፣ ኖ፣ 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 ኣይሰንብዳን ይብለኪ ኣሎ። ከማን ቀረባ ግዜ እዩ ዘርእየኒ ዘሎ። ተቓቱ በዓል ቆቢዕ፣ ቆቢዕ እኮ ያለ። That's it። ከማን ቀረባ ግዜ እዩ። ጎይታ እግዚኣብሔር ናይ ሰሓቕ፣ ኣፈይ ብሰሓቕ መልአ፣ መልሓሰይ እውን ብእልልታ፣ ካብ ሓመድ ካብ ድኽ ኣልዒሉ ስለ ዘኽበረኒ ጎይታ። ኣፍኩም ብሰሓቕ ዝምልኣሉ ግዜ ዝበጽሓልኩም ሰባት ኣብ ኣፍ ደገ ጎይታ ይመስገን ዝሪኦ ብዙሓት እዩ። ንኽብሪ ኣምላኽ ክብሪ ሃቡ። ጎይታ ይባረክ። ኳዕ ከብለክስ ኣብ ኣፍ ደገ ዝቐረበ መልእኽቲ ናይ እግዚኣብሔር፣ ብስራት ናይ ኣምላኽ እየ ዝርኢ። እግዚኣብሔር ዝተመስገነ ይኹን። ሃሌሉያ። ንስኺ በዓል ቱታ ኸዓ ጎይታ ረኺበያ ኢለኒ ኣሎ። ረኺበያ። እግዚኣብሔር ኣምላኽ ቱታ ድገበረት ኣብቲ ነበረት። የስ፣ ሃሌሉያ። ታክሱት እዩ ዝበሃል። የሱስ ጎይታ እዩ። ስለዚ እግዚኣብሔር ኣምላኽ ጓለይ ረኺበያ። ንዕረፍቲ ኣምፅኤኪ ጓለይ። ብርግፅ ድማ ትሕቲ ሰብ ደይኮነስ እግዚኣብሔር ከማን ንኻልኦት ንበረኸት ምኽንያት ክትኮኒ እግዚኣብሔር ኣምላኽ ክገብረኪ የብላ ኣሎ። ቅንዕና ልቢ ኣለኪ፣ ትሕትና ልቢ ኣለኪ። ነዚ ቅንዕና ትሕትና ዘለዎ ልቢ ኣቢዩዝ ክገብር ዝደሊ ዝነበረ ጸላኢ ግን ሎማዓንቲ እግዚኣብሔር ሰቢረ ኣለኹ ብለኒ ኣሎ። ተሰይሩ ይብለኪ ኣሎ። ጎይታ ይባረክ። ስለዚ ናይ በረኸት ሰቤ፣ ናይ በረኸት ሰቤ፣ ናይ በረኸት ሰቤ። ንጎ ክትስእ ከለኺ ኣቲ ርግምቲ ዝብለኪ ትስምዕዮ። ኣነ ተባሪኸ ይበሉ። እግዚኣብሔር ይግናሕዮ። መስትያት ርእይ ክትብሉ ከለኹ ቀዲሙ ዝመፀኩም ዘፃርፍ መንፈስ ኣሎ ኣብ መስትያት። ሎማዓንቲ በኢየሱስ ስም ሰብሮ ኣለኹ። ኣነ ብሩኽ ይበሉ። ኣብዚ ምድሪ እዚ ኸዓ እግዚኣብሔር ንበረኸት ፀዊዐኩም እዩ። ስለዚ ምንጪ ሃበኒ ኢላቶ። ምንጪ ሃበኒ። ጎይታ ድማ ምንጪ ላዕልን ምንጪ ታሕታይን ሂበክ ኣለኹ። ሰብ ኣልበርታ፣ ሰብ ካልጋሪ፣ እግዚኣብሔር ይብለኩም ኣሎ። ምንጭታት ከንትዕ እዩ። ምንጭታት ብዙሕ ነቲዑ እየ ዝሪኦ ብመንፈሰይ። ስለዚ እግዚኣብሔር ይመስገን ንብዙሓት ተስቲሉ እግዚኣብሔር ይመስገን ካባኻትኩም ክርከብ እዩ። እግዚኣብሔር ዝተመስገነ ይኹን። ስለዚ ያዕቤፅ፣ ፅቡቕ ያዕቤፅ፣ ብሩኽ ያዕቤፅ፣ ክቡር ያዕቤፅ፣ ብትግርኛ ኸዓ ሽኮር ዝኾነ ያዕቤፅ፣ ግን ድማ ጭንቂ ዝበሃል ሽም ዘለዎ። እዚ ሳይተሰማምዑን ምቾት ኣይሃቦን። ስለዚ እንታይ ይገብር? ርእዩ፣ ጸሎት ስፍራ ክግዝእ ከሎ ርእዩ፣ ጸሎት ምንጭታት ክኸፍት ከሎ ርእዩ። ስለዚ ኢሉ ብርግጽ እንተትባርኸኒ ኢሉ፣ በጃኻ ባርኸኒ፣ ዶባተይ ኣስፍሓለይ፣ ኢድካ ምሳይ ትኹን፣ ሓዘን ካብ ዘምጻለይ ክፉእ ነገር ሓልወኒ። ኩሉ ግዜ ሓዘን እንዳሰማዕኩ ክኸይድ ኣይደልን እየ። ሓዘን እንዳሰማዕኩ ክወፅእ ኣይደልን እየ። ሓዘን ካብ ዘምጻለይ ክፉእ ነገር ሓልወኒ ኢሉ ናብ እግዚኣብሔር ኣምላኽ ለመነ። እግዚኣብሔር ከዓ ከምቲ ዝለመኖ ገበረሉ እዩ ዝብል። ካብዚ ዝተረድኣኒ ሓደ ነገር፣ ጸላይ ህዝቢ ጸላይ ወለዶ የምጽእ እዩ። ስለዚ ናይ ይሁዳ ዘርኢ ክትርእይዎ ከለኹም ብጸሎት ዝፍለጡ እዮም። ካብኡ ሓሊፉ ድማ እዚ ሰብ እዚ ጸሎቱ ከም ዝተመለሰ ካልኣይ መርትዖ እንታይ ኣለካ ተልኩም፣ ጎይታና ኢየሱስ ክርስቶስ ካብ ዘርኢ ይሁዳ እዩ ወፂኡ። ኣታሕሸኩም ሽም ዝቕይር፣ ኣታሕሸኩም። ስለዚ ስሙ ተለዊጡስ ንኻልኦት ስም እኳ ዝቕይር ዘርኢ ዘለዎ። ስለዚ ንብዙሕ በረኸት ክትከውን ትኽእል ኣባኻ እናሃለወ፣ ግን ድማ በቲ ዘለካ ጥራይ ዓጊቡ ኮፍ ከብለካ ንዝደሊ፣ ሎማዓንቲ ኣይሰማማዓን ኢልካ ንእግዚኣብሔር ኣምላኽ እንልምነሉ ግዜ ክኸውን እዩ። እግዚኣብሔር ይመስገን። ካልእ ብሕልፊ ክትርእይዎ ከለኹም ምስ ያዕቤፅ ዝመሳሰል ጸሎት ናይ ያዕቆብ ኣሎ። ያዕቆብ ዝጸለዮ ጸሎት እንታይ እዩ ተልካ፣ ብሕልፊ 400 ዕጡቓት ሰባት ይመጹኻ ኣለዉ ተባሂሉ ካብ ሓዉ ምስ ተነገሮ ኣዝዩ ብጣዕሚ እዩ ፈሪሑ። ተን ብጣዕሚ በቃ ኣጸጊውኒ እዩ እግዚኣብሔር፣ ባሪኹኒ እዩ ዝብሎ ዝነበረ በረኸትሲ ብሓንሳእ ጉም ከብለሉ። ምኽንያቱ ከመይ ከም ተፈላለዩ ምስ ኤሳውሲ ይፈልጥ እዩ። ኣብታ ግዜ እቲኣ ግን እንታይ ገይሩ? ናብ ክልተ ጋንታ መቒሉ። ስለዚ መፂ ነዚአን ተጥፈ እዚኣ እኳ ትተርፈለይ እንዳበለስ በቃ ሲያሳ ወይ ከዓ ዝኾነ ሓሳባት ክገብር ጀሚሩ። እገይ እንዳሕራይ እንደገና መፂሉ ከዓ ሓሳብ ሙሉእ ለይቲ እንታይ እሞ ክገብር ኢሉ፣ በቃ እሞ ህያብ ይሰደሉ። 200 ኣባጊዕ ዶ፣ ድዑላት ዶ፣ ኣጣል ዶ፣ ኣእዱግ ዶ፣ በቃ ኣሕሊፉ። እቲ ምስ በጽሐ እንደገና ቀጺሉ፣ እንደገና በብመጋርያ ገይሩ ብሎ። መጋርያ ትፈልጥዎ ትግርኛ ትኾንኩም፣ መጋርያ ኣነ ይፈልጦን እየ፣ ግን ኣብኡ መጋርያ ዝብል ኣንቢበ ኣለኹ። መመጋርያ ርሒቑ ማለት እዩ። ከካብ መጋርያ ፈላሊሲ ንነዊሕ ነዊሕ ሰዲዶም። ኤኒወይ፣ ሞጋሶ ክኸውን ይኽእል። ስለዚ ከምኡ ገይሩ ሰዲዱ ኣይሓረፈን። ሕጂ እውን ፍርሓት ኣለዎ፣ ደቂ ኣለዎ፣ ዲፐንደንት ዝኾነ ፋሚሊ ኣለዎ። ስለዚ እንታይ ክገብር ደልዩ? ናብ ቤትኤል፣ ኣብቲ ጴኒኤል ተረኺቡ። ስለዚ ኣብቲ ጴኒኤል ብለይቲ ግን እንታይ ኮይኑ ከንብበልኩም ኣብ ዘፍጥረት ምዕራፍ 32። በታ ለይቲ እቲኣ ኸዓ እንታይ ገይሩ? ኣሕሊፉ ንኹሉ ነገር ምስ ገበረ ንሱ በይኑ ተረፈ ይብል። ሕጂ እቲ ውግእ ዝጽበዮ ዘሎ በቲ እዩ። ንሱ በይኑ ምስ ተረፈ ኣብ 32 ካብ 22 ጀሚሩ ስጋዕ 31 ኣብ ገዛና ነንብቦ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ ይብል። ንሱ ከም ዘይከኣሎ ምስ ረኣየ ምሕኩልቱ ተንክዩ ክቃለሶ ከሎ ምሕኩልቲ ያዕቆብ ተቖጽዐ። ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸኣ እንታይ ኢልዎ? ኣጸጊኑ እንዶ ክብል ኣይጸንሐን። ሕጂ ጽባሕ ክዛረበሉ የሱ። ባሪኽኒ በዓል ክልተ ጋንታ ሰራዊት ኮይነ እየ እንዲ ድብል ነይሩ። ግን ከይባረኽካኒ ሓድገካኒ ይብል። ሽዑ ንሱ እንታይ እዩ ስምካ በሎ። ያዕቆብ በሎ። ያዕቆብ ማለት መደናገሪ ማለት እዩ። መደናገሪ እየ ሽመ ኢሎ። ሽዑ ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይክበሃል እዩ ይበሎ። ሽሙ ተቐይሩሉ። ኣበዩ ሓዲሩ ግን? ኣብ ጴኒኤል። ጴኒኤል እንታይ ይርከብ ተልኩም? ንእግዚኣብሔር ገጽ ንገጽ ርእየዩ እየ ኢሉ። እታ ቦታ መን ኢልዋ? ጴኒኤል። ጴኒኤል ማለት እንታይ ማለት እዩ? ገጽ እግዚኣብሔር ማለት እዩ። ገጽ እግዚኣብሔር። ስለዚ ገጽ እግዚኣብሔር ዝርከበሉ ኣብኡ ታሪኹ ተቐይሩ፣ ሽሙ ተቐይሩ፣ መደናገሪ ተባሂሉ ዝነበረ እስራኤል ተባሂሉ ኣቦ ህዝቢ ኮይኑ ኣብኣ ተሐጉስ ዝረኣኹዋ እሞ ብሓቂ ኸዓ ንዓኻትኩም ከም መልእኽቲ ክትወስድዋ። ያዕቆብ ከዓ ንኣምላኽ ገጽ ንገጽ ርእየ እሞ ነፍሰይ ድሒና እያ ኢሉ ስምታ ቦታ ጴኒኤል ኣውፃላ። ጴኒኤል ምስ ሓለፈ እንታይ ኮይኑ? ፀሓይ በሪቓቶ። ኣታ ኣሜን። ድሕሪ ጴኒኤል ፀሓይ ምብራቕ ኣሎ። ኣታሕሸኩም። ስለዚ ምናልባት ንመጀመርያ ግዜ ናብ ጴኒኤል ድመጻኹም እግዚኣብሔር ኣምላኽ ኣብ ህይወትኩም ፀሓይ ከብርቐልኩም እዩ። ይኸውን እዩ፣ ከምዚ መልእኽቲ ትሰርሕ እዩ። ኣታሕሸኩም። እግዚኣብሔር ፀሓይኩም ከብርቖ እዩ። ናብ ዝኣተወ ዘበለ ኩሉ እግዚኣብሔር ፀሓዩ እናብረቆ እዩ ዘውፅኦ። ኣታሕሸኩም። ፀሓይኩም እናደመቐት እናበረቐትልኩም ኢኹም ትወፁ። ስለዚ ብጸልማት ኣትዩሲ ልክዕ ካብ ጴኒኤል ውፅእ ምስ በለት ፀሓይ በሪቓትሉ። በሪቓትልካ በልዎ ነቲ ጥቓኹም ደሎ። በሪቓትልኪ። ፀሓይ ክትበርቀሉ ግዜ እዩ። ሰላምኪ ዝምለሰሉ፣ ሓይልኺ ዝሕደሰሉ፣ ተስፋኺ ዝልምለመሉ፣ ሕቶታት ሕቶታት ዝመስል ነገራት ከምዚ ናይ ሕቶ ምልክት ከምዚ ምሽ በዚ ናይ እንግሊዘኛ ብናይ ትግርኛ ናይ ሕቶ ምልክት ከመይ እያ? ሰለስተ ነጥቢ። ኦኬ፣ ሰለስተ ነጥቢ ተኾይና ከዓኒ ተራ ኣጣብቕዋ። ተራን ተራ ኣጣብቕ ተቢልኩማ፣ ተን ክልተ ጣብቕ ተቢልኩምላ፣ ክልተ ጥቡቓት፣ ሓንቲ መስመር፣ ሓንቲ ኸዓ። ስለዚ ናይ ምንታይ እያ ትኸውን? ኤክስክላሜሽን፣ ምግራም። እስኪ ምግራም በሉ። ስለዚ ሕቶ ምልክት፣ ሕቶ ምልክት፣ ሕቶ ምልክት ዝነበረስ ድሪሳሪ ኮይኑ ሲ ምግራም፣ ምግራም፣ ምግራም ኣብ ህይወት ክመጽእ። ኢየሱስ ክርስቶስ ጎይታ እዩ። ስለዚ ሓጎሳን ሰላማን ክመልስ ዝብል ድምፂ እዩ። ልክዕ ኣብቲ ምስ ረኸብኩ ጎይታ እግዚኣብሔር እዚ ቃል እዚ ንዓኺ ምዃኑ ተዛሪበኒ። ስለዚ ሓጎስኪ፣ ሰሓቅኪ፣ ሓቀኛ ሰሓቅ። እስኪ ሓቀኛ ሰሓቅ ክስሓቅ የበሉ። ናይ ብዙሓት ሰባት ሰሓቅ ክምለስ እዩ። ኢየሱስ ጎይታ እዩ። ሰሓቅኪ ክምለስ እዩ። ሓጎስኪ ክምለስ እዩ። እቲ ፈርህዮ ዘበለ ኩሉ ከይረኽበኪ እግዚኣብሔር ቃል ኣትየልኪ እዩ ዝብለኪ ዘሎ። ናይ ዝመጽእ ፊውቸር ትፈርሕዮ። Don't fear your future. God is telling me to tell you that your future is bright. ብራይት ዝኾነ ፊውቸር እዩ ዘርእየኒ። መጻኢታትካ ትፈርሑ ሰባት ኣለኹም። ጎይታ እግዚኣብሔር ዝብለኩም ዘሎ ግን እትድነቕሉ መጻኢ ክኾነልኩም እዩ። እስኪ ፀሓየይ ክትበርቕ በሉ። ናይ ምድርና ፀሓይ ክትበርቕ በሉ። ናይ ህዝበይ ፀሓይ ክትበርቕ በሉ። ሓቀኛ ፀሓይ እያ ግን ምስ በረቐት እናወሰኸት። ናይ መንገዲ ሰብ፣ ናይ ጻድቕ ሰብ መገዲ ሲ ምሉእ መዓልቲ ክሳዕ ዝኸውን እናደመቐት እያ ትበርህ። ስለዚ እናደመቐ ዝኸይድ ብርሃን ክበርህ ይብለኒ ኣሎ ጎይታ እግዚኣብሔር። ተመሊሱ እዩ ሓጎስኪ፣ ሓይልኺ ተመሊሱ እዩ። ሕጉስ ትኹኒ። Be happy. The same. Be happy. እወ እግዚኣብሔር ይመስገን። ኣታ መንእሰይ ከዓ እግዚኣብሔር ይመስገን። ጎይታ እግዚኣብሔር እደልየ ኢልካ እዩ። ናይ ጎይታ ኢኻ። ምኽንያቱ ካብ ናይ ጎይታ መንገድን ሓሳብን ከምልቐካ ጸላኢ ብዙሕ ቃልሲ ክገብር እንዲ ጸኒሑ፣ ጎይታ እግዚኣብሔር ግን ስዒሩ መጺኡ። ኣብዚ ምርካብካ ንገዛ ርእሱ ዝተበተኸ ገመድ ከም ዘሎ ምልክት እዩ። ምኽንያቱ ጸላኢ ብዝገመድ ገይሩ ኣሲሩሲ ንኸይንቀሳቐስ ክገብሮ ዝቃለሶ ዝነበረ ሓሳባት ድዩ፣ ድሌታት ድዩ፣ ሃቐናታት ነይሩ። ጎይታ እግዚኣብሔር ግን ናይ ገዛ ርእሰይ ገይረ ብመንገደይን ብሓሳበይን ክመርሖ እየ ኢልካ ኣሎ ጎይታ። ኢየሱስ ጎይታ እዩ። ከማን ናይ ወንጌል ኣርበኛ ኾንካ ትወፅእ ኢኻ። ስፐያ ካቶሳዳ ፓርዳ። ኣርበኛታት ናይ ወንጌል፣ ሓርበኛታት ናይ ወንጌል። እስኪ ኣነ ሓርበኛ ናይ ወንጌል ይብሉ። የስ፣ እግዚኣብሔር ይመስገን። ስለዚ እግዚኣብሔር ይመስገን ንብዙሓት ሰባት ንምድሓን ምኽንያት ክትከውን ኢኻ። ሃሌሉያ። ኣልቢስካ እዩ። ለቢሰ እስኪ በል። እወ፣ ዝለበሰ ማለት እንታይ ማለት እዩ? እንታይ ገደሰንኻ ከምዚ ደይገብር? ዝለበሰ ማለት እዚ ምልካ ማለት ኣይኮነን። ዝለበሰ ማለት ዕጡቕ ሰራዊት እየ ዝርኢ። ከምዚ መሳሪኡ ዘየውደቐ ግን ድማ ተዓጢቑ ስታንድ ባይ ዝኾነ። ስለዚ እግዚኣብሔር ኣዕጢቕካ እዩ። እግዚኣብሔር ይመስገን። ብዙሕ ጀምዓ፣ ብዙሕ ህዝቢ ናብ ናይ እግዚኣብሔር መንግስቲ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ክትመርሕ ኢኻ። እግዚኣብሔር ይመስገን። ድማ ግዜ በፂሑ ዝብል ፅሑፍ ርኢ ኣለኹ። ንጉስ ከኽብሮ ንዝደለየ ዝኽግበረሉ እዩ እናተባህለ ዝዝመረሉ ንምስጋና ዝኸውን ምኽንያት ናብ ህይወትካ እግዚኣብሔር ከምፅእ እዩ። ኢየሱስ ጎይታ እዩ። እስከ እልል በሉ ማሕበር ኣምላኽ። ስሊኡ እውን ዕልል በልሉ። ስሌኻ እውን ዕልል ይበሃል ኣሎ። ሓይልኻ ተሓዲሱ፣ ተስፋኻ ለምሊሙ፣ ነገርካ ከፀብቕ እግዚኣብሔር ስለ ዝረኣየ ልብኻ ብጎይታ ባህ ይበልካ። እግዚኣብሔር ይመስገን። ዕልልታ ዕልል በሉሉ ኸ ነዚ። ዕልል፣ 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 ዕልል። እንኳዕ ሓጎሰካ። እግዚኣብሔር ይመስገን። ኮንግራቹሌሽን። እግዚኣብሔር ይመስገን። ስዒርካ ኢኻ፣ ተዓዊትካ ኢኻ። ተዓዊተ በል እስኪ። የስ፣ ተዓዊትካ ኢኻ። ኣብ ብዙሕ ነገራት ዓወት ዝእወጀሉ ግዜ፣ ናይ ዓወት ዘመንካ ይብለካ ኣሎ። ኢየሱስ ጎይታ እዩ። ከማን ዝርእዮ ዘለኹ ብመንፈሰይ ዘይተቦርበረ ወይ ከዓኒ ዘይተሸነፈ ልቢ ይመስል፣ ግን ውሽጡ ንውሽጡ ግን ቀዳድ ንቀዳድ ኮይኑ ሲ ዝተሸርሸረ እየ። ልቢ ተማሪኹ ይብለካ ኣሎ። ሓሳብ ተገዚኡ ይብለካ ኣሎ። እግዚኣብሔር ግን ሓንቲ ጣዕ ኣቢሉ ብሓንቲ ግዜ እግዚኣብሔር ነገር ኣፕሳይድ ዳውን ስለ ዝቕይር ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዖ። ሰሚዕካ እግዚኣብሔር ይባረክ። ሰምዖ። ኢየሱስ ጎይታ እዩ። ተሰሚዐ እስኪ በሉ። ክብሪ ንኣምላኽ ይኹን። ያ፣ ናትከ እውን ከምኡ እዩ፣ ናትከ እውን ከምኡ እዩ። እናጸበቐ ዝኸይድ እዩ። እናጸበቐ። ስለዚ ሲ ጅማሮ ኣሎ፣ ከምዚ ዝብል ቃል ኣሎ። እቲ ኣባኻትኩም ጽቡቕ ዝጀመረ። እስኪ በሉ፣ እቲ ኣባኹም ጽቡቕ ዝጀመረ። መዓስ እዩ ተጀሚሩ? ሰብ ንጎይታ ንየሱስ ምስ ረኸበ ኣብ ህይወቱ ጽቡቕ ተጀሚሩ እዩ። እቲ ጽቡቕ ተጀሚሩ ኣሎ። እዚ ተጀመረ ጽቡቕ ግን እናጸበቐ ክኸይድ እዩ። እቲ ኣባኹም ጽቡቕ ዝጀመረ ክሳዕ እታ መዓልቲ ጎይታ ከም ዝፍጽሞ ተረዲኤ ኣለኹ። ስለዚ ዝተጀመረ ጽቡቕ እናጸበቐ ከም ዝኸይድ፣ ዝተጀመረ ጽቡቕ እናጸበቐ ከም ዝኸይድ እዚ ኣረጋግጸልኩም ኣለኹ። ጎይታ ኢየሱስ ጎይታ እዩ። ስለዚ ናተይ ነገር እናጸበቐ እዩ ዝኸይድ በሉ። ኣሜን። ኢየሱስ ጎይታ እዩ። ሃሌሉያ። በዓልቲ ኡክያ ለብትያ እነለኺ። ጎይታ ይባረኽ። ኣሜን። ኢየሱስ ጎይታ እዩ። ሓደራ ኣይበልዕን እየ ድብል ሓደ። ካልኣይ ከዓ ዝተበተነ ኣካላት እግዚኣብሔር ክኣኻኽብ ከሎ፣ ሰላምኪ ድማ እግዚኣብሔር ከብዝሕ ከሎ እየ ዝርኢ። እግዚኣብሔር ይመስገን። መዓስ ክኸውን እዩ ነትብልዮ? ኣብ ቀረባ ግዜ፣ ኣብ ቀረባ ግዜ ይብል ኣለኹ። ሕጂ ደጊመ፣ ደጊመ እየ እዛ ቀረባ ግዜ። ስለዚ ብርግጽ እግዚኣብሔር ይመስገን እወስዶ ኣለኹ። እቆልፍ ኣለኹ ብሽም የሱስ። ናተይ እውን ቀረባ ግዜ፣ ናትኪ እውን ቀረባ ግዜ፣ ናትካ እውን ቀረባ ግዜ። እግዚኣብሔር ይመስገን። ስለዚ ዝተጸለየ ጸሎት ሓሙሽተ እንድየ ርእየ፣ ካብተን ሓሙሽተ ኣብዚ 6 ወርሒ እተን ሰለስተ ክምለሳ እየን። ኣብ ዝቕጽል ድማ 2026 ኣብቲ ናይ መጀመርያ 2 ወርሒ ከዓ እተን ክልተ ክምለሳ እየን። ስለዚ እግዚኣብሔር ብመልሲ ትድነቐሉ ካብ እናተገረምኪ፣ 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 እናተገረምኪ ክትኸዲ። ፓወር ኦፍ ሆሊ ጎስት፣ ናይ እግዚኣብሔር ክብሪ። ሃሌሉያ። ኣነስ ኣይስምዓን እየ ዝዓይነቱ ድምፂ ክምፅእ ቀንዩ ጸላኢ። እግዚኣብሔር ግን ከም ተሰምዐት ኣውጀላ ብለኒ ኣሎ። ተሰሚዕኪ ኢኺ፣ ተሰሚዕካ ኢኻ፣ ተሰሚዕኪ ኢኺ፣ ተሰሚዕካ ኢኻ፣ ተሰሚዕካ ኢኻ በሎ። ተሰሚዕካ ኢኻ። ሃሌሉያ። ተሰምቻለሁ፣ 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 ተሰምቻለሁ። ተሰሚዐ በሉ። ጎይታ ይባረክ። ሰሚዑኒ በሉ። የስ ሰሚዑኒ በሉ። የስ ሰሚዑኒ እዩ። እግዚኣብሔር ይመስገን። ስለዚ ያዕቆብ ሽሙ ተቐይሩሉ። ካበይ? ኣብ ጴኒኤል። ድሕሪ ጴኒኤል ከ ፀሓይ በሪቓቶ። ድርግም ኣትሓሸኩ መልእኽቲ ጴኒኤል ክበሃል ከሎ ንኺድ ናብ ጴኒኤል ተኾይኑ ናብ ፀሓይ ዝበርቀሉ ማለት እዩ። ግድብልኩም ቤት ኣምላኽ ፀሓይ ዝበርቀሉ ቦታ እዩ። ነታ ከይትሕዝኑ ካልኦት ቤት ስለዚ እግዚኣብሔር ኣበር ሽም ግናት የርሕቕ እዩ። ስለዚ ያዕቆብ ስክፍታታት ነይርዎ። እዚ ኩሉ ዝኣከብክዎ 21 ዓመት ሙሉእ ሲ ሕጂ ግብ ኢላ ክትጠፍእ እያ መፂኡ ኣሎ 400 እተዓጠቑ ሰባት ሒዙ ኢሉ እናፈርሐ ከሎ ግን እግዚኣብሔር ረኺቡ ከማን ሽሙ ለዊጡ ካብኡ ሓሊፉ ድማ ነብሱ ድሒኑ። ዝገርም ከዓ ምስ ሓዉ ከዓ ዕርቂ ገይሩ እግዚኣብሔር ወዲኡሉ። ተወዲኣ። ቀጺላ ሓንቲ ትርእይዋ ናይ ንዕማን ኣላ። ንዕማን ሓለቓ ሽሕ። ክንደይ እዩ? ከማን ሓለቓ ሽሕ ኣይኮነን፣ ሓለቓ ሰራዊት እዩ እምበር። እ? ሓለቓ ሰራዊት እንታይ ማለት እዩ? ናይ ሶርያ። ስለዚ እንታይ ማለት እዩ ሓለቓ ሰራዊት? ቺፍ ኮማንደር ማለት እዩ። ቺፍ ኮማንደር። እዚ ሰብኣይ እዚ ግን ዝገርመኩም ከኣ ንሶርያ ብኡ ድል ሂብዎ እዩ። ዓወት ዝገበረ ሰብ እዩ። ሓለቓ ሰራዊት እዩ። ዓብይን ክቡርን ሰብ እዩ ነይሩ። ዓብይ ሰብ፣ ክቡር ሰብ፣ ኣብ ህይወቱ ኩሉ ዓወት፣ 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 ዓወት ጥራይ ዝተላበሰ። ሓለቓ ኸኣ ሰራዊት ናይ ሶርያ ዝነበረ ሰብ እዚ ሲ፣ ዋው፣ ከመይ ኢሉ እዩ ክነብር እንዳበልኩሞ ከለኹም፣ ካብኡ ሓሊፉ እንደገና እቲ ሰብኣይ እቲ ኸኣ ብርቱዕ ጅግና እዩ። ኣነ እዚ ቃል እዚ ክቕበል ከለኹ፣ ስለዚ ጉባኤ እዚ፣ ስለዚ ህዝቢ እዚ፣ ኣብ መንፈሰይ ዘምጻለይ ሲ፣ ከምዚ ዓይነት ሰባት፣ ከመይ ዓይነት ብርቱዕ ጀጋኑ፣ ዓበይትን ክቡራትን፣ ኣብ ህይወቶም ኩሉ ግዜ ሳክሰስ፣ ዓወታት ዝበዝሖ ንኻልእ ሰብ፣ ነገር ግን ኢሉ ቀጺሉ ዝብል ግን እንታይ፣ ግናኸ ለምጻም ሕቶ ግና ዘብል ናይ ፋሚሊ ጉዳይ ድዩ ኣጣቢቓትልካ፣ ወይ ብዘርኢ ድዩ፣ ወይ ብፋሚሊ ድዩ፣ ወይ ብባክግራውንድ ድዩ፣ ወይ ባዕልኻ ጠንቀብቀብ ክትብል ድዩ ዝመጸካ፣ መቸም ሳጓ ድዩ፣ ሽም ድዩ፣ ግን ዘብል። ስለዚ እዚ ሰብ እዚ፣ እዚ ግኑ እዚ ክርሕቕ ነይርዎ። ስለዚ ርእይ ኣቢላቶ፣ ግን ግኑ ለምጻም ነይሩ። ለምጻም ማለት ከዓ ካብ ገዛ ዘይወፅእ ማለት እዩ። ኩሉ ሽመቱ ሲ ኣብ ገዛ ጥራይ ኢንጆይ ዝገብሮ። ግብር ከብሎ ከሎ ኣብቲ ገዛ ሰብ ኣይርእዮን እዩ። እቲ ጀግና ሰብኣይ ኣይ ደገ ይወፅእን እዩ። እቲ ዓብይን ክቡርን ሰብኣይ ሰብ ዘይርእዮ እዩ። ነዚ ሰብ እዚ ግን መፍትሒ ዝሓዘት ሓንቲ ሰበይቲ ምርኮኛ ኮይና ንእሽተይ ጓል ኣብኡ ነይራ። እዚ ጎይታ፣ እዚ ሰብ እዚ እኮ ናብ ሰማርያ እንተዝኸይድሲ ኣብኡ ዘሎ ነቢ እንተዝረኽቦ ምሓወየ ኢላቶ። እስኪ በሎ፣ ኣብ ቅድሚ እቲ ኣብ ሰማርያ ዘሎ ነቢ እንተዝህሉ ሽዑ ካብ ለምጻሙ ምሓወየ ነይሩ በለት። ሽዑ ምስ ሓወየ። ዋ፣ ከምዚ ከሎ ድዩ ተባሂሉ፣ ኤኒወይስ ከይዱ። ምስ ከደ ናብቲ ነቢ ከይዱ። ከሕጽረልኩም እቲ ዘረባ። ናብቲ ነቢ ምስ ከደ፣ ነቢ መጺኡ ኣሎ፣ ሓደ ክቡር ሰብኣይ፣ ጀግና እዩ፣ ሓለቓ ሰራዊት ናይ ሶርያ እዩ። ገለ ምስ ተባህለ፣ ከይድካ ኣብ ዮርዳኖስ፣ ኣብ ማይ ዮርዳኖስ እንታይ ግበር ኢልዎ? ተሓጸብ ኢልዎ። ኪድ እሞ ሸውዓተ ሳዕ ተሓጸብ። እቲ ስጋኻ ድማ ጥዑይ ይምለሰልካ። ክትጸሪ ኢኻ እውን በሎ። ሽዑ ንእማን ኮርዩ። ኣነ ደኣ ድመሰለኒ ትንክፍክፍ ደብለኒ፣ ዝደራርዘኒ ማሳጅ ለሚዱ እንዲ ሰብ። ዘይቲ ሒዙ እዩ ዝመጸካ። ጽቡቕ እዩ፣ ጎይታ ይመስገን። ግን ድማ ብቓል ከኣ ነጻ ምውጻእ ኣሎ። ኣታሕሸኩም። ስለዚ ዝደራርዘኒ፣ ዝተናኽፈኒ፣ ድርዝርዝ ኣቢሉ ሕቖይ ድዩ ገለምታቲ መሲልኒ እምበር፣ እዋ። ማይ ንማይ ደኣ እሞ ማያት እስራኤልሲ ሩባታት ደማስቆ ኣባናን ፈርጳርዳን፣ እንታይ? ፈርጳርዳ ዝበሃሉ ኣለዉ እንዶ? ስለዚ ስስም ዶ ይበልጽን ኢሉ። ዳሕራይ ግን ንፉዓት ሰባት ረኺቡ። ምናልባት ንመጀመርያ ግዜ ዝመጻኹም ሰባት፣ ጎይታ እግዚኣብሔር ግንኩም ከርሕቐልኩም ይደሊ፣ ሽምኩም ክልውጠልኩም ይደሊ፣ ቃንዛ ህይወትኩም ክቕይረልኩም ይደሊ፣ ታሪኽ ህይወትኩም ክቕይረልኩም ይደሊ። እቲ ሓንቲ ነገር ግን ነዚ ኩሉ ከተርሕቕ ትኽእል ንጎይታ ንየሱስ ክርስቶስ ክንቅበሎ ይደሊ። እታ ትእዛዝ ከምኣ እያ። ክርስቶስ ዘለዎ እዩ ህይወት ዘለዎ። ወልድ ዘለዎ እዩ ህይወት ዘለዎ። ኣምላኽሲ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቂርዋ እዩ። ስለዚ ሰብ ናይ ዘለኣለም ህይወት ተደልዩሲ ንየሱስ እዩ ክቕበል ደሎ። የሱስ ምስ ሃይማኖት ኣተሓሒዝኩም ኣይትርኣይዎ። እዚ ሰብ እዚ ምስ ቦታ ርእዩ፣ ምስ ዓዲ ርእዩ። ስለዚ ኣብ ዮርዳኖስ፣ ማይ ዮርዳኖስ ማለት ሲ ዳርጋ ሓሬት እዩ ዝመስል፣ እንድሕር ርኢኹሞ። ጽሩይ ኣይኮነን፣ ሓሬት እዩ። ግን ትእዛዝ ቃል ኣምላኽ ተኾይኑ ግን እቲ ሓሬት እቲ ሲ ንስግኡ ሲ ከም ናይ ህፃን ቆርበት ክገብር ዝኽእል እዩ። ኢየሱስ ጎይታ እዩ። ሽዑ ጽሩያት ዝበሃሉ፣ በዓል ሃባና ዝበሃሉ፣ በዓል ጰርጳንዳ ዝበሃሉ ኣብ ዓዲ ደሎ ኣብ ደማስቆ ባሕርታት ክቆጽር ጀሚሩ። ኣይትቑጸር ሓወይ፣ መድሓኒ የሱስ እዩ። ሽዑ እቶም መኸርቲ ግን እንታይ ኢሎሞ? እዚ ነቢ እዚ ሲ ዓቢ ነገር ተዝሓተካ እኮ ምገበርካ። ስለዚ እንታይ ኢልካ ዘሎ እንዶ ግበራ ምስ በልዎ፣ ተሓጸብ እሞ ጸረ ኢሎሞ። ድሕሪኡ ኸ ሽዑ ወሪዱ ከም ዘረባ ናይ ኣምላኽ ሰብ ኣብ ዮርዳኖስ ሸውዓተ ሳዕ ጠሓለ። ስግኡ ከም ስጋ ንእሽቶ ቆልዓ ኮይኑ ተመልሰ። ድሕሪኡ ኸ እንታይ ከም ዝኾነ ትፈልጡ? ጸርዩ። ድሕሪኡ ኸ እንታይ ከም ዝገበረ ትፈልጡ? ህያብ ሒዙ ናብቲ ናይ ኣምላኽ ሰብ ከይዱ። እቲ ናይ ኣምላኽ ሰብ ከኣ ህያብካ ኣይደልን እየ ኢሉ። ግን ሓንቲ ነገር ለሚንዎ። ብኣድጊ ገይረሲ ሓመድ ክወስድ ኢልዎ ሓደ። ካልኣይ ከኣኒ ኣምላኽኩም ኣምላኽ ኩላ ዓለም ወይ ከኣኒ ኣምላኽሲ ኣብ እስራኤል ጥራይ እዩ ዘሎ ኢሉ ንኣምላኽ ተቐቢሉ እዩ ወፂኡ። ንጎይታ ተቐቢሉ እዩ ወፂኡ። ጎይታ ስሙ ይባረኽ። እንድሕር ቀፂልኩም ኣንቢብኩሞ ከምኡ ኢኹም ትርእዩ። ስለዚ ናይዚ ሰብ እዚ ታሪኽ ዝቐየረ ኣምላኽ ሎሚ እውን ናይ ሰባት ህይወት ታሪኽ ክቕይር ይከኣሎ እዩ። ናትካ ታሪኽ ወንድም፣ እግዚአብሔር ታሪክ ይቀይራል። አሁንም ሌላ አማርኛ ተናጋሪ ካለ ታሪክ ይቀይራል፣ ህይወት ይቀይራል፣ ኑሮ ይቀይራል፣ ስም ይቀይራል፣ ኣድራሻ ይቀይራል፣ ኣካየድ ይቀይራል፣ ታሪክ ይቀይራል። ዘይቅይሮ እሞ እንታይ ኣሎ? ስለዚ በዚ ቃል እዚ ስለ ምድርና ክንጽሊ፣ ስለ ህዝብና ክንጽሊ፣ ስለቲ ዘለኩም ፋሚሊ ክትጽልዩ፣ ስለ ህይወትኩም ክትጽልዩ፣ እግዚኣብሔር ድማ ብርግጽ ብመልሲ ክገርመና እዩ። ስለዚ ናይ ንዕማን ስም ተቐይሩ፣ ታሪኹ ተቐይሩ፣ ጀግና ኮይኑ ወፂኡ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ናይ በዓል መን ኢኻ ትብሎ እዚ ያቤጽ ክትሪኦ ከለኻ ናብ እግዚኣብሔር ኣምላኽ ክልምን ዝገበሮ ብዙሕ ጽቡቕ ጽቡቕ ዝበሃል ነገር እንዳሃለወ ግን ኣብ ታሪኹ ሓዘን ዝመልእ ቃንዛ ዘለዎ ሓደ ሽም ግን ነይርዎ። ነዚ ሽም ክቕይር ዝኽእል ኣምላኽ ምዃኑ ምስ ፈለጠ ንኣምላኽ እስራኤል ለመኖ። ንኣምላኽ እስራኤል ለመኖ። ኣሜን። ኣምላኽ እስራኤል ከ ታይ ገይሩ? ከምቲ ዝለመኖ ከምኡ ገበረሉ። ከምቲ ዝለመንክዮ ከምኡ ክገብር ዝኽእል ኣምላኽ ኣሎ። ሎሚ ጸሎትኩም ዝሰምዕ ኣምላኽ ኣሎ። ብርግጽ እብለኩም ኣለኹ፣ እዛ መዓልቲ እዚኣ ከም ምልክት ጌርኩም ወሲድኩም ጸሎት ርእሲ ኣርእስቲ ጸሎትና ኣብ ቅድሚ እግዚኣብሔር ከነቕርብ ኢና። እግዚኣብሔር ድማ ብመልሲ ከገርመና እዩ። ካብ ኩሉ፣ ካብ ኩሉ ልክዕ ከምቲ ዝበልክዎ ሓደ ከምቲ ናይ ካሌብ እግዚኣብሔር ዘግዝኣኩም ስፍራ ክህልው እዩ። ከምቲ ናይ ዓክሳ ምንጪ ይኸበኩም እዩ። ኣታ ኣሜን። ምንጪ ላዕልን ምንጪ ታሕትን። ካብኡ ሓሊፉ ከም ያዕቆብ ሽምካ ክቕይረልካ እዩ። ካብኡ ኸ ፀሓይካ ከብርቐልካ እዩ። ኣንታ ኣሜን። ከምኡ ኸኣኒ ከም ናይ ንእማን ስምካ ክቕይሮ እዩ። ማለት ከዓ ታሪኽካ ክቕይሮ እዩ። ግንካ ከርሕቆ እዩ። እስኪ ግነይ እግዚኣብሔር ኣርሒቕዎ ይበሉ። ዳስት ግን ዘብል ኣሎ ድዩ? ካናዳ በቃ ኣትየ እንድየ እሞ ጽቡቕ ዓዲ እንድዩ። ከምኡ ኢሉ ምሽ ናይ መን ያሪኮ፣ ናይ ያሪኮ ህዝቢ እንታይ እዮም ኢሎም? ናብ ኤልሳእ መጺኦምስ እዛ ከተማስ ክጽብቕ። በቃ ዓዳ እኮ ብጣዕሚ ገነት እያ። ክጽብቕ ግን ከ ማያ ግን ሕማቕ እዩ። እንታይ ይገብር? የምክን። ሽዑ እንታይ ኢሉ? በሉ ኣምጹለይ ጨው ኢሉ፣ ዕትሮ ኸኣ ንእሽተይ ኣምጹለይ፣ ኣብኡ ወስኽዎ ኢሉ፣ ኣብቲ ማይ ውስኽ ምስ ኣበሎ፣ እዚ መዓልቲ እዚ ነዚ ማይ እዚ ፈዊሰ እየ ኢሉ። ዝፍውስ ኣምላኽ እዩ። ዝቕይር ኣምላኽ እዩ። ታሪኽ ዝቕይር ኣምላኽ እዩ። እስኪ ታሪኽ ይቕይር ይበሉ። ታሪኽ ይቕይር። ጸሎትኪ ተሰሚዑ እዩ። ንስኺ ጃካ ጌርኪ ደለኺ ኣይትፍርሒ እዩ ዝብለኪ። ኣነ ብመልሲ ከገርመኪ ምሳኺ እየ ዝብለኪ። ርሑቕ ከም ዘለኹ ከይመስለኪ ብቐረባ ምሳኺ ኣለኹ እዩ ዝብለኪ። እግዚኣብሔር ይመስገን። ዝሓለፈ ሰለስተ ኣርባዕተ ወርሕታት ብፍርሒ ክመልእ ዝዋግኣኪ ዝነበረ ጸላእ ተሰቢሩ። ሰላመይ ግን ሙሉእ እዩ ባኺ። ኣበይ ክኸይድ ንዝበልክዮ ኣብቲ ትኽክለኛ ቦታ እግዚኣብሔር ስሙ ዝጽውዓሉ፣ ካብ ኩሉ ድማኒ ጸሎትኪ ዝስምዓሉ መንፈሳዊ ብጽሒት ደረጃ ኣምጺእኪ ኣሎ። ስለዚ ኣይትፍርሒ፣ ኣይትፍርሒ፣ ኣይትፍርሒ ዝብል ድምፂ እየ ሰሚዐ። እግዚኣብሔር ይመስገን። ንስኺ ቀጠልያ ጌርኪ ዘለኺ ሓብተይ፣ እግዚኣብሔር ኣምላኽ እሙን እዩ። ግናት ዘርሕቕ ኣምላኽ፣ ብሕልፊ ድማኒ ሓይሊ ዘስእን ነገር እግዚኣብሔር ክሰብረልኪ ከሎ እየ ዝርኢ። ሓይሊ ክትረኽቢ፣ ዓቕሚ ክትረኽቢ፣ ንእሽተይ ገለ ጌርክሲ ድኽም ከብለኪ ዝደሊ፣ ካብኡ ሓሊፉ ድማ ልቢ ኣድክም ከብል ዝደሊ ጸላእ ተሰቢሩ እዩ። ልብኺ ጥዑይ እዩ። ኤክስሬ ናይ ጎይታ ላህ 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 ከብል ዝደሊ፣ ከድክም ዝደሊ፣ ያ ጎይታ እግዚኣብሔር ግን ልባ ጥዑይ ምዃኑ ንገራ ኢላት። ኣሜን። ገለገለ ግዜ ድቅስ ኢልክሲ ከምኡ ካልእ ዓይነት ሓሳባት ኣብ ኣእምሮ ክመጽእ ደሊ። እግዚኣብሔር ግን ትፈርሕዮ ኣይከውንን ይብለክ ኣሎ። ብርግጽ ነዊሕ ዕድመ እግዚኣብሔር ከጽግበኪ። ኣሰይ፣ ነዊሕ ዕድመ ክትደሊ። ፕራይዝ ጋድ። ጽቡቕ። ጎይታ ስሙ ዝተባረኸ ይኹን። ስለዚ ክነዚ ኣምላኽ እዚ፣ ኣምላኽ ያቤጽ፣ ሽም ዝቕይር፣ ታሪኽ ዝቕይር፣ ያቤጽ ዝበሃል ሽም ካብ ሕጂ የለን። ሕጂ እውን እብለኩም ኣለኹ፣ ብስም ብዝኾነ ይኹን፣ ሳጓኹም ድዩ፣ ገለ ድዩ ተባሂልኩም ተጣቢቕልኩም ደሎ፣ ሎማዓንቲ ተላቒቑ ካባኹም ክኸይድ እዩ። ግናት ዘብል ኩሉ እግዚኣብሔር ከርሕቖ እዩ። እግዚኣብሔር ይመስገን። ስለዚ እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይባረክ። የሱስ ጎይታ እዩ። የሱስ ጎይታ እዩ። እግዚኣብሔር ይመስገን። ታሪኸይ ለዊጥካ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ፣ ኣብ በሪኽ ቦታ። ትዘይከኣል ዝመስል፣ ትዘይከኣል ዝመስል ኣብ ቅድሜኻ ቀሊል እዩ። የሱስ ጎይታ፣ ታሪኸይ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ። ትዘይከኣል ዝመስል፣ ትዘይከኣል ዝመስል ኣብ ቅድሜኻ ቀሊል እዩ። ኣታ ክብረይ፣ ኣታ ክብረይ፣ ኣታ ክብረይ። ኣታ ክብረይ፣ ኣታ ክብረይ፣ ኣታ ክብረይ። የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ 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 የሱሰይ ክፍሊ ርስተይ። የሱሰይ፣ የሱሰይ፣ የሱሰይ። ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ። የሱስ! ኣለኹ፣ ኣለኹ ብዛ ምድሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ። ታሪኸይ ለዊጥካ፣ ደው ኣቢልካኒ። መንፈስ ቅዱስ ስምካ ይባረኽ። ሪፓላራላባ። ትዘይከኣል ዝመስል ንብዓትኪ ተደሪዙ እዩ። ንብዓትኪ ተደሪዙ እዩ። ታሪኽ ዝቕይር ኣምላኽ። መስበርቲ ልቢ ክጠግን ከሎ እየ ዝርኢ። ጂሰስ! ኣታ ክብረይ፣ ኣታ ክብረይ፣ ኣታ ክብረይ። መንፈስ ቅዱስ። ንብዓት ካብ ሕጂ ኣይከውንን እዩ። የሱስ! ሪፓካራባዶና ማስክ። የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ የሱሰይ። እስኪ ከምዚ ክጽሊ እግዚኣብሔር ይመስገን። ሎማዓንቲ ክብሪ እግዚኣብሔር ኣምላኽ ብሓቂ ኣብዚ ቦታ እዚ ናይ ብዙሓት ንብዓት። ቆልዓ ኣለካ፣ ገንዘብ ኣለካ፣ ጥዕና ኣለካ፣ ኩሉ ነገር እንዳሃለወ ግን እቲ ትኽክለኛ ጆይ ናብ ውሽጥኻ ከይመጽእ። ጽቡቕ ገጽ፣ ጽቡቕ ባህሪ፣ ጽቡቕ ኣመል ኣለኪ፣ ግን ድማ ኣይተመርዓኽን። ሎማዓንቲ ግን እግዚኣብሔር እዚ ክሰብሮ እዩ። ካብ ሰብ ጎዲልኪ ክትረኣይ እግዚኣብሔር ኣይገብርን እዩ። ከምኡ ድማ ኣብ ታሪኽኩም ከምኡ ዓይነት ዝመስል እግዚኣብሔር ኣምላኽ ህይወት ዝቕይር ናይ እግዚኣብሔር ስራሕ እየ። ስለዚ መጀመርያ ከምዚ ክጽሊ ንመጀመርያ ግዜ ዝመጸ ሰብ ኣሎ። ህይወቱ ንጎይታ ንየሱስ ክርስቶስ ክህብ፣ ብሓቂ ሽመይ ክቕየር፣ ኣብ ህይወተይ ተጣቢቕንለይ ዘሎ ዝኾነ ይኹን ዝኸብደኒ ነገር ካብ ልዕለይ ክለዓል፣ ህይወተይ ንጎይታ ክህብ፣ እቲ ምንጪ ዓይኒ ማይ ክቐርብ እደልየ ዝብል ሰብ ተሃልዩ፣ ንዓኣቶም መጀመርያ ግዜ ክህብ እሞ፣ ከምዚ ዓይነት ውሳነ ክውስን ደልየ፣ ጸሎት ክትሕግዙኒ ደልየ ዝብል ሰብ ተሃልዩ፣ ኢዱ የርእየኒ። እግዚኣብሔር ይባረኽኩም። ኢድኩም ኣርእዩኒ እሞ፣ ከምዚ ዓይነት ጸሎት ካልኦትኩም ግን ጸልዩ እስኪ። ሎማዓንቲ ናይ ቤተሰብና ድዩ፣ ናይ ዘርእና ድዩ፣ ናይ ህዝብና ድዩ፣ ናይ ምድርና ድዩ፣ ዝኾነ ይኹን ማእሰርቲ ዝብጥስ እግዚኣብሔር ክሰብር፣ ከምቲ ያዕቤጽ በጃኻ ባርኸኒ፣ በጃኻ ባርኸኒ፣ በጃኻ ባርኸኒ፣ ኢድካ ድማ ምሳይ ትኹን፣ ዶባተይ ኣስፍሓለይ፣ ሓዘን ካብ ዘምጻለይ ክፉእ ነገር ሓልወኒ ኢሉ ንእስራኤል ኣምላኽ እግዚኣብሔር ዝለመኖ እሞ፣ እግዚኣብሔር ጸሎቱ ዝሰምዖ። ሎማዓንቲ እግዚኣብሔር ጸሎትካ ይሰምዖ እዩ። ጸሎትኪ ይሰምዖ እዩ። ጸሎትካ ይሰምዖ እዩ። በጃኻ ኢሉ እግዚኣብሔር ይመስገን ዝለመነ። ስለዚ ንመጀመርያ ግዜ ዝመጸ ንኣኻትኩም ክጽልየልኩም ኣእዳውኩም ኣርእዩኒ እሞ፣ የሱስ ኣብ ህይወትኩም ትሸምዎ። ኣብ ህይወትኩም ጎይታ ይባረኽ። ኣምላኽ ባረኽካ ዝሓወይ፣ እግዚኣብሔር ይባረኽካ፣ ተዓዊትካ። ጎይታ ይመስገን። ካልኦት ከ? ብሓቂ እግዚኣብሔር ንዓቢ ዓላማ እዩ ጸዊዕካ። ብፍልጠት፣ ብርእሲ፣ ብምስትውዓል ዓቢ፣ ግን ከምቲ ናትካ ናይ ርእሲን ናይ ፍልጠትን ናይ ምስትውዓልን ብልሒ ግን ከይትወጽእ ክገብረካ ዝከላኸል ዝነበረ ቀጽሪ እግዚኣብሔር ከፍርሰልካ እዩ። ኢየሱስ ጎይታ እዩ። ስለዚ ካልኦት ኣለኹም፣ ሕጂ እውን እግዚኣብሔር ብሓቂ ይጸውዓኩም ንዕረፍቲ። ኣምላኽ ባርኽኪ፣ ረኺብኪ። ኢየሱስ ጎይታ እዩ። ሰላምኪ ሓቀኛ ሳዕ ትስሕቕሉ። ብርኽቲ ሓፍተይ፣ እንኳዕ ሓጎሰኪ። ካልኦት ከ መን ኣሎ? ህይወተይ ንጎይታ ብሓቂ ክትጽልዩለይ ደልየ። እግዚኣብሔር ይመስገን። እወ፣ ምኽንያቱ እቶም መልእኽቲ ዝመጸልኩም ዝነበረ ትራክሱት ዝገበርኪ፣ ኣብ ካልኦት እውን እግዚኣብሔር ዝጸውዓኩም ምዃኑ ክዛረበኩም ስለ ዝደለኹ እግዚኣብሔር ይመስገን። ኣጆኺ ኣይትፍርሒ፣ ኣጆኻ ኣይትፍራሕ። ንህይወትካስ ጎይታ በጃኻ ባርኸኒ ምባል፣ that's very, very በጣም እግዚኣብሔር እታ ዝቐለለት እዩ። እግዚኣብሔር ኣምላኽ ባርኽኪ፣ ጎይታ ባርኽኪ ብርኽቲ ሓፍቲ። ልብኺ ክደግመልኪ እቲ መልእኽቲ፣ ልብኺ ቅንዕናኺ እግዚኣብሔር ርኢልኪ እዩ። ነዚ ግን ኣቢዩዝ ክገብር ዝደሊ ዝነበረ ጸላኢ ተሰቢርልኪ እዩ። ኣነ ናይ ቀረባ ኣምላኽ እየ ጓለይ ይብለኪ ኣሎ። ብቐረባ ምሳኺ ብሓቂ እግዚኣብሔር ይመስገን። ስለዚ እቲ መልእኽትስ ናብኣ መጽኒ። ኣምላኽ ባረኽኪ፣ እግዚኣብሔር ይመስገን። ካልኦት ኣለኹም፣ እግዚኣብሔር ይመስገን። የሱስ ጎይታ እዩ። ሕጂ እውን ክጽበየኩም፣ ኣብ ህይወትኩም ታሪኽ ክቕየረልኩም፣ እግዚኣብሔር ማእሰር ዘበለ ኩሉ ክብጥስ፣ ሰላምኩም ምሉእ ክኸውን፣ ሓይልኹም ምሉእ ክኸውን። ወንድሜ፣ ምናልባት ለመጀመርያ ግዜ መጥተህ ከሆነ ጌታ ኢየሱስ ይወድሃል። ጌታ ሊያሳርፍህ ይወዳል። ስለዚህ ዛሬ ይህንን ውሳኔ ለመወሰን የምትችል ከሆነ በጣም ደስ ይላል። ኣሜን። ጌታ ያክብርህ። እግዚኣብሔር ይባርክህ። ጸልይልሃለሁ። እግዚኣብሔር ይመስገን። ካልኦት ከ? የሱስ ክርስቶስ ጎይታ እዩ። ታሪኸይ ለዊጥካ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ፣ ኣብ በሪኽ ቦታ። እቲ ዘይከኣል ዝመስል፣ ዘይከኣል ዝመስል ኣብ ቅድሜኻ ቀሊል እዩ የሱስ ጎይታ። ታሪኸይ ኣለኹም፣ ኣለኹም፣ ክጽበየኩም እየ ደለኹም። ኣእዳውኩም ደየርኣኹም እስከ ሓፍ ኣብልዎ። ህይወተይ ብሓቂ ክጽልየለይ ደልየ። ኣብ ድሕሪት መን ኣሎ? ንጸሎት ኢሉ መጀመርያ ጸሎት ህይወትኩም ንጎይታ ምሃብ እያ። ድሕሪኡ በረኸት ኣብ ህይወትኩም በሽበሽ ክብል እዩ። እግዚኣብሔር ይመስገን። ስለዚ እስኪ ጎይታ ባረኽኩም ኩላትኩም። እስኪ ሓፍ በሉ ብሩኻት ኣሕዋተይ፣ ሓፍ በሉ እሞ እቶም ኣእዳውኩም ዘልዓልኩም ብሩኻት ኣሕዋተይ ድማ ናብዚ ናብ ቅድሚት እንድሕር ቀሪብኩምኒ ብቐረባ ክጸልየልኩም እደሊ። ናብዚ ንዑ። ኣምላኽ ባረኽካ ብሩኸይ። God bless you። ተባረኹ። Thank you, thank you, thank you, thank you። ኣጆኺ ሕዝቅያና፣ እግዚኣብሔር ይባርኽኪ። ኣብዚ ናባይ ጠምቱ፣ ናባይ ጠምቱ። የስ፣ ናባይ ጠምት ኣጆኻ ዝወደይ። ናባይ ተዓዊትካ ኢኻ። እግዚኣብሔር ይባረኽካ። እግዚኣብሔር ይመስገን። ጎይታ ባረኽካ። ጋዲ፣ እግዚአብሔር ይወድሃል። እግዚአብሔር ይወድሃል። እግዚአብሔር ይወድሃል። እግዚአብሔር ይወድሃል። እንደምወደው ደጋግመህ ደጋግመህ ንገረልኝ ነው ያለኝ ጌታ። እግዚኣብሔር ይመስገን። ካልኦት መን እዩ ኣልዒሉ ነበረ ኢዱ? የሱስ ጎይታ እዩ። ኣብ ህይወትኩም ጎይታ ክትቅበልዎ ዝወሰንኩም ኣለኹም? ተረፍኩም ንዑ ናብዚ። ጎይታ ባረኩም። ካልኦት እስኪ ኣእዳውኩም ዘርግሑ እሞ ስለዞም ብሩኻት ኣቶም ጸልዩ እስኪ። እግዚኣብሔር ይመስገን። የሱስ ጎይታ እዩ። እዚ ጸሎት እዚ እስኪ ጎይታ ባርኸኒ በልዎ። ጎይታ ህይወተይ ይበካ ኣለኹ በልዎ። እስኪ ጸልዩ ኣሕዋተይ፣ ንስኻትኩም ኣብዚ ቅድሚት መጺኹም ዘለኹም በቃ ምስ እግዚኣብሔር ተዛረቡ። ያቤጽ ሽሙ ክቐይሮ ዝኸኣለ ናብ እግዚኣብሔር ይቐሪቡ፣ ናብ እስራኤል ኣምላኽ፣ ናብ ኣምላኽ እስራኤል ለመነ ይብል። ኣምላኽ ድማ ጸሎቱ ሰሚዑ። ሎሚ ድማ ብርግጽ እግዚኣብሔር ኣብ ህይወትኩም ብዝኾነ መንገዲ ክጠብቀኩም ዝደሊ ናይ ጸላእ ሓይሊ እግዚኣብሔር ክሰብሮ። Yes, God bless you. Thank you, sir. እግዚኣብሔር ይባርኽኪ። Yes, yes. Wow. እግዚኣብሔር ይመስገን። ስለዚ እስኪ ንጸሊ እዚ ጸሎት እዚ። በቃ ኣምላኽ ህይወተይ ቀይሮ፣ ታሪኸይ ቀይሮ። ሎማዓንቲ ኣብ ቅድሜኻ ኣለኹ። እስኪ ንጸሊ። እግዚኣብሔር ኣምላኸይ እስኪ በሉ። ኣመስግነካ ኣለኹ። ጎይታ ኢየሱስ፣ በዛ መዓልቲ እዚኣ ቃልካ ክሰምዕ ስለ ዝረዳእካኒ ተመስገን። ጎይታ ኢየሱስ፣ በዛ ምሸት እዚኣ ብምፍላጥ ይኹን ብዘይምፍላጥ ንዝበደልክዎ በደለይን ሓጢኣተይን ኩሉ ይቕረ ክትብለለይ እጽሊ ኣለኹ። ሓጢኣተይ ይቕረ በለለይ። ብደምካ ሕጸበኒ። ጎይታ ኢየሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ፣ ኣምላኸይ እዩ ኢለ ተቐበለካ ኣለኹ። ዓለም ኣይናትክን እየ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓንየይ ናይ ኢየሱስ ክርስቶስ ኮይነ። ሓቅኹም ዲኹም? ኮይንኩም? እልል በሉሎም እስኪ ስለዞም ብሩኻት እዚኣቶም። ብሓቂ እግዚኣብሔር ኣቦ ስሙ ይባረኽ። ኣምላኸይ፣ ሎማዓንቲ ይጽሊ ኣለኹ። ሽም ክትቅይር ኢኻ፣ ታሪኽ ክትቅይር ኢኻ፣ ኣካይዳን ህይወትን ክትቅይር ኢኻ፣ ጣዕሚ ህይወታ ክትቅይር ኢኻ። ብዙሕ ነገራት ክትገብሪ ትሓስብ እሞ ንኸይትገብሪ ድማ ዝኽልክለኪ ነገራት ግን እግዚኣብሔር ሎማዓንቲ ክሰብሮ በሽም የሱስ ክርስቶስ። ኣብ ቤትኪ ዘሎ ጓህን ሓዘንን ሎማዓንቲ ፍርሓት እግዚኣብሔር ክኣልዮ እዩ። ታሪኽ ክቕይር እዩ። እግዚኣብሔር እሙን ኣምላኽ እዩ። ሕጂ ጽሊ ኣለኹ። ኣእዳውክን ከምዚ ግበራ ብሩኻት፣ ከምዚ ተቐበሎ። ብጎይታ ብየሱስ ስም ኢድካ ብምልኣት ኣብ ህይወቶም ይገለጽ። ብጎይታ ብየሱስ ስም ኢድካ ብምልኣት ኣብ ህይወቶም ይገለጽ። ዝጻብኦም ሓይሊ ይሰበር፣ ዝቃወሞም ሓይሊ ይሰበር። ሎሚ እግዚኣብሔር ማእሰር ዘበለ ኩሉ ይበጠስ፣ ማእሰር ዘበለ ኩሉ ይበጠስ። ህይወቶም ይለምልም፣ ህይወተን ይለምልም። መንፈስ ቅዱስ ብሽም የሱስ ኢድካ ብምልኣት ኣብ ልዕሊ ሓፍተይ ይኹን። ሕጂ ዝኣስራ ይኹን ዝጎታ ዝስሕባ ዝኾነ ይኹን ሎማዓንቲ ካብ ዙርያ ይርሓቕ፣ ይርሓቕ ብሽም የሱስ፣ ይርሓቕ ብሽም የሱስ። ጎይታ እግዚኣብሔር እዛ ሓፍቲ እዚኣ ኣብ ትሕቲ እታ ጽንዕቲ ኢድካ የማዕቁባ ኣለኹ። እንኳዕ ሓጎሰኪ እዛ ብረኽቲ። እግዚኣብሔር ኣቦ ንሓፍተይ ሕጂ በረኸት ካብ ላዕሊ ኣይኹን። ብሽም የሱስ ዝቃወም ሓይሊ ይሰበር፣ ዝቃወም ሓይሊ ይሰበር። ልቢ ሓፍተይ ብመንፈስካ ይርጋእ፣ ዕረፍቲ ይሰማዓያ። ሓፍተይ ንኽትወፂ ብጣዕሚ ጸላእ ኸይትወፂ ተኸላኺሉ። ጎይታ እግዚኣብሔር ግን ብተኣምራት እየ ኣምሊቐያ ኢለኒ። ብተኣምራት እየ ኣምሊቐያ ይብለኒ ኣሎ። ሎሚ ተኣምራቱ ኣብ ህይወትኪ ክቕጽል እዩ። ሰላሙ ኣብ ህይወትኪ ክቕጽል እዩ። ሓቀኛ ዝኾነ ሰሓቕን ሓጎስን ናብ ህይወትኪ መጺኡ ኣሎ። ሎሚ ማእሰር ዘበለ ኩሉ ይበጠስ፣ ይበጠስ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይስ ትፈትውያ መዝሙር ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ሓዊ ኣምላኸይ ዕጋበተይ ብኣኻ እዩ። የሱሰይ ደው ምባለይ ብኣኻ እዩ። ፍትወይ ደው ምባለይ ብኣኻ እዩ። ጎይታዬ ሰላመይሲ ካባኻ እዩ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ኦ፣ ጎይታዬ። ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱስ፣ የሱሰይ ደው ምባለይ ብኣኻ እዩ። ኣምላኸይ ደው ምባለይ ካባኻ እዩ። የሱሰይ ሰላመይሲ ካብቲ በላዒ፣ ካብቲ በላዒ ብልዒ ምውፃእ ልማድካ እዩ። ታሪኽ ህይወት ሰብ ምልዋጥ ናትካ እዩ። ንዓኻ ምፍላጥ ኩሉ ሰናይ ምፍላጥ እዩ። የሱስ ዘይበርቕ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ። ታሪኽካ ክቕየር እዩ። ቀደምሲ ጎይታ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ርግጽ ሪኣትካ። ካባይ ገለ ሰናይ ዘይወፅእ እንገሎ፣ የሱስ ንስኻ ኩሉ እግዚኣብሔር ኣቦ ጽቡቕ ሕጂ ብሽም የሱስ ናይ ጸልማት ሓይሊ ይሰበር። ሕጂ፣ ሕጂ በኢየሱስ ስም ሰበርኩት፣ ሰበርኩት። የጠላት ሓይሊ ሰበርኩ። ከቤቱ ያጠፋ፣ ከቤቱ ያወጣ ጠላት ተሰበረ፣ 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 ተሰበረ በኢየሱስ ስም። ሟርት ተሰበረ፣ ድግምት ተሰበረ። አስማተኞች የጠነቆሉት ጥንቆላ እንዳይሳካለት ብለው በስሙ ያደረጉት ዛሬ በኢየሱስ ስም ሰበርኩት። ሂድ፣ ሂድ ከህይወቱ፣ ሂድ ከህይወቱ፣ ኢየሱስ ስም፣ ሂድ ከህይወቱ። ታሪኩ ይቀየር፣ ህይወቱ ይቀየር። ጨለማ ከህይወቱ ይራቅ። ከራታች አደርገዋለሁ ያለ ጠላት ሲሰበር ነው ማየው፣ ሲሰበር ነው ማየው። ኢየሱስ ጌታ ነው። ኢየሱስ ጌታ ነው። ኢየሱስ ጌታ እዩ። እግዚኣብሔር ይመስገን። ሓጻር ከምዚ ክትገብሩለይ ይደሊ። ሽምኩም ንፓስተር ሃብዎ እሞ ዳሕራይ እታ ድሃብክኒ ርእስቲ ኣብቲ ኾንኪ እየ ድበልክኒ ኣይርስዓኒ ክጽልየልኪ እዛ ጓለይ። ሕራይ ናብ ፓስተር ኪዱ እሞ ሽምኩም ጥራይ ኣድራሻ፣ ምኽንያቱ ትፍለጥ ኢኺ። ኪዱ ድሓን። ኣታ እዚኣስ ክትነፍዕ። ኢየሱስ ጎይታይ። እስኪ ንእግዚኣብሔር ክብሪ ሃብዎ። እግዚኣብሔር ይመስገን። ኢየሱስ፣ ኢየሱስ። ኢየሱስ ቀንበር ይሰብራል። እግዚአብሔር ጨለማ ይሰብራል። እግዚአብሔር የከበደህ ነገር ዛሬ ይሰብራል። ብሽም የሱስ ከም ያዕቤጽ ኣብ ቅድሚ እግዚአብሔር ዝስማዕ ጸሎት ሒዝኩም ዘርግሑ ኣእዳውኩም። በኢየሱስ ስም ባርኸኒ በልዎ። በጃኻ ባርኸኒ፣ በጃኻ ባርኸኒ። ምንጪ ክፈተለይ። ምንጪ ዓይኒ ይከፈት። ምንጪ በረኸት ይከፈት። ምንጪ ስራሕ ይከፈት። ብጎይታ ብኢየሱስ ክርስቶስ ስምን ስልጣንን ጸላይ ህዝቢ፣ ጸላይ ወለዶ የፍሪ። ጸላይ ህዝቢ፣ ጸላይ ወለዶ የፍሪ። ሎሚ ናይ ወሬ መንፈስ ክውቃዕ፣ ናይ ሕሜት መንፈስ ክውቃዕ፣ ናይ ዝተፈላለየ ጸላእ ዝጥቀመሉ መንገድታት ክስበር እጸሊ ኣለኹ። ዘርግሑ ሕጂ። ሽም የሱስ ጸልማት በለ ሁሉ ይሰበር። ዝኾነ ይኹን ኣብ ሽምኪ ዝተጣበቐ፣ ምሳኺ ዝተተሓሓዘ፣ ዝኾነ ሕማቕ ወረ ዝተዘርበ፣ ኣብ ድሕሬኹም ጸልማት እናምጸ ዝለኽየኩም ሎማዓንቲ ሰበርዎ ብሽም የሱስ፣ ሰበርዎ ብሽም የሱስ። ያቤጽ ኣስቢርዎ እዩ። ዓክሳ ኣስቢራቶ እያ። ካሌብ ኣስቢርዎ እዩ። ያዕቆብ ኣስቢርዎ እዩ። ንእማን ኣስቢርዎ እዩ። ሎሚ ይሰብሮ ኣለኹ። ይሰበር፣ ይሰበር በኢየሱስ ስም። ድግምቲ ይሰበር፣ ጥንቆላ ይሰበር። ካብ ዝኾነ ይኹን ድሕረ ባይታ ዝመጸ፣ ካብ ዝኾነ ይኹን ናይ ጸልማት ስፍራ ዝተላእኸ፣ ሎሚ ህዝቢ ኣምላኽ ዝቃወሞ ስበርዎ፣ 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 ስበርዎ። ቀጽሉ፣ ቀጽሉ፣ ቀጽሉ። እዚ ሰሙን እዚ ናይ ምስባር ሰሙን ይኾነ። ማክሮሳቲያ ፓራ ሻታፓ ሎራ ባዳና ማስኪያ ታፓራ ናይ ጥንቆላ በኢየሱስ ስም ሰቢረዮ፣ ሰቢረዮ። ይሰበር በኢየሱስ ስም። ቀጽሉ፣ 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 ቀጽሉ። ቀጽሉ፣ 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 ቀጽሉ። ኣዋጅ እውጃለሁ። ኣዋጅ እውጃለሁ። ኣዋጅ እውጃለሁ። ኣዋጅ እውጃለሁ። ኣዋጅ እውጃለሁ። ኣዋጅ እውጃለሁ። ሎማዓንቲ መፍትሓ ልክዕ ይኹን። ሰላማ ይመለስ። ሓይላ ይመለስ። ኣትዩ፣ ኣትዩ፣ ኣትዩ። የስ፣ ኣይከውንን እዩ እንዳበለ፣ ኣይከውንን፣ ይጅመር እሞ እንዳቋረጸ፣ ይጅመር እሞ እንዳበተነ፣ ሎሚ ግን በኢየሱስ ስም ሰብሮ ኣለኹ። ይሰበር በኢየሱስ ስም። ኣብ ሓዳር ከይትበጽሑ፣ ህይወትኩም ከይልምልም ዝቃወመክን ሎማዓንቲ ቀጸላ ይሰበር በኢየሱስ ስም። ይሰበር ብሽም የሱስ። ይሰበር ብሽም የሱስ። ሎማዓንቲ እግዚኣብሔር ህዝቢ ኣምላኽ ዘጨንቕ፣ ተስፋኦም ዘቑርጽ፣ የስ፣ ፓወር ከይድካ ኣብ ህይወታ ጸልማት ክስበር ከሎ፣ ሓይልኺ ዘድከመ ተሰቢሩ እዩ። ተስፋኺ ከለምልሞ መንፈሰይ ኣብ ልዕሌኺ ይብለኪ ኣሎ። ሎሚ እግዚኣብሔር ኣቦ ማእሰር ዘበለ ኩሉ ይበጠስ። ማእሰር ዘበለ ኩሉ ይበጠስ። ማእሰር ዘበለ ኩሉ ይበጠስ። ማእሰር ዘበለ ኩሉ ይበጠስ። ፋየር ሆሊ ጎስት፣ ናይ እግዚኣብሔር ሓዊ። ቀጽሉ፣ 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 ቀጽሉ። ሽሙ፣ ሽሙ ጸውዕዎ። ሽም እግዚኣብሔር ዝጽውዕ ዘበለ ድሕን እዩ። ሽም እግዚኣብሔር ዝጽውዕ ዘበለ ክድሕን እዩ። ሽም እግዚኣብሔር ዝጽውዕ ዘበለ ክድሕን እዩ። ጂሰስ ኣብ ህይወታ ሕጂ ብምልኣት ሓይልኻ እግዚኣብሔር። የስ፣ ትካዜኺ ናብ እግዚኣብሔር ደርብዮ። ትካዜኺ ናብ እግዚኣብሔር ደርብዮ። ጎይታ እግዚኣብሔር ከዕርፋ ኢሉ። ጾርካ ናብ እግዚኣብሔር ደርብዮ። ኣነ ድማ ክድግፈካ ኢሉ ኣሎ ጎይታ። ኣነ ክድግፈካ ኢሉ ኣሎ ጎይታ። እግዚኣብሔር ሎሚ እግዚኣብሔር እዩ። ህይወት ኣሕዋተይ ይለምልም፣ ይለምልም፣ ይለምልም። ምፍራይ ዝኣበየ ሎማዓንቲ የፍሪ። ምፍራይ ዝኣበየ ሎማዓንቲ የፍሪ። በኢየሱስ ስም የፍሪ፣ በኢየሱስ ስም የፍሪ፣ በኢየሱስ ስም የፍሪ፣ በኢየሱስ ስም። ናይ እግዚኣብሔር ሓዊ፣ ፋየር፣ ራእይዎ፣ ሓዊ፣ ሓዊ ብህይወት ኣትዩ፣ ኣትዩ፣ ኣትዩ። ፋየር ሆሊ ጎስት፣ ናይ እግዚኣብሔር ሓዊ። ሼካራባ ሶቶ ፕራቫዲያና ማስኪያ ላኮራባ ሳቲያ ካራባዲያ። መንፈስ ቅዱስ፣ መንፈስ ቅዱስ፣ ጸልማት ከተገፊፊ ከጋቢ ወጣ በኢየሱስ ስም። ሰላም ተመሊሱ። ሰላም፣ ሰላም። ድምፂ መን እየ ድሰምዕ ዘለኹ? ፍቕሪ መን ኢኸ? ጂሰስ! ካራባዶና ማሳትረ ለበዴ። ፓወር ኦፍ ሆሊ ጎስት፣ ናይ እግዚኣብሔር ክብሪ። ተስፋ ይለምለም፣ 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 በኢየሱስ ስም ይለምለም ህይወታ። ዝነደኒ ዘሎ ነቒሐ ኣለኹ ክዛረቦ ኩሉ ክነግሮ። እዚ ርእሲ እዚ ክሕመም ዝዋግኣኪ ዝነበረ ተሰቢሩ እዩ። ኣብዚ ከባቢ እዚ ብሕልፊ ክሕዘኪ ዝቃወም ዝነበረ ተሰቢሩ እዩ። ተፈቲሕኪ ክብለኪ ኣሎ ብሽም የሱስ ክርስቶስ። ሎሚ እግዚኣብሔር ወፂኻ ኢኻ፣ ወፂኻ ኢኻ። ኣይትተሓዝን ኢኻ። ዝስደድ መልእኽትታት ንዓኻ ኣይረኽበካን እዩ። ዝስደድ ፍላልኣታት ንዓኻ ኣይረኽበካን እዩ። ኣሞሊቕካ ኢኻ ብሽም የሱስ ክርስቶስ። ሊካርዶስ ሳታ ፓርዶስ ሳታ። ቀጽሉ፣ ሓይሊ መንፈስ ቅዱስ። ጸውዕዎ የሱስ፣ ጸውዕዎ የሱስ፣ ጸውዕዎ የሱስ ኣብ ህይወትኩም። ፓወር ሆሊ ጎስት፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ ብህይወት። ለምልም በኢየሱስ፣ ለምልም በኢየሱስ። ላካሮሳታ ካራባሻታ ፕራቫዲያና ማስኮ ኤላክሮሳታ ካራባዲያና ማስኪያ ኦራባጋሳታ ፕራቫዲያና ማስኪያ ትራላቫዲያ። መንፈስ ቅዱስ፣ መንፈስ ቅዱስ፣ ብሽም የሱስ። ፋየር ሆሊ ጎስት፣ ፋየር ሆሊ ጎስት። ናይ እግዚኣብሔር ክብሪ ኣብ ህይወታ። ዘፈራርሃክ ብለይቲ ተወጊኡ፣ ተወጊኡ። ብለይቲ ዝቃወማ። ሎሚ ሰላም ኣይመለስ። እስከ ንዓ ክልቴኹም፣ ክልቴኹም ንዑ። ንዑ ክልቴኹም ኣብዚ። ንዓ ንስኹም፣ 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 ንስኹም። እዚኣ፣ እዚኣ እዋ። እስኪ ጸልዩ፣ ኣእዳውኩም ዘርግሑ እሞ ጎይታ ስሙ ይባረክ። ይክራባ ሶቶ ፕራቫዲያና ማስካላ ራላቫዲያ ላባሳ። ጸሎትካ ተሰሚዑ እዩ። ጸሎትካ ተሰሚዑ እዩ። ጸሎትካ ተሰሚዑ እዩ። ጸሎትካ ተሰሚዑ እዩ። እቲ ክፉእ ከኣ ክፉእ ከይሰርሕ ተኸልኪሉ እዩ። እቲ ክፉእ ከኣ ክፉእ ከይሰርሕ ተኸልኪሉ እዩ። ሮሳታ ካራባሳ ትረለበዲ ላባስኪያ። ኣለፈ እንደ ዋዛ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ አለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ አለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ አለፈ እንደ ዋዛ፣ ተረሳ ያ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ቀናልኝ መንገዴ የሚዋጣው ይዤ፣ ሁሉ አማረልኝ በዚህ በወዳጄ። ክብር ሳላስበው መጣ ወደ ቤቴ፣ ተረዳድያለሁ አርፌ ባባቴ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቀናልኝ፣ ቀናልኝ መንገዴ የሚዋጣው ይዤ፣ ሁሉ አማረልኝ በዚህ በወዳጄ። ክብርን ሳላስበው ወጣ በላይ ቤቴ፣ ተደላድያለሁ አርፌ ባባቴ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ገባ፣ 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 ኢየሱስ ገባ። አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ። ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ፣ አዲስ ሰው ነኝ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ እንደ ዋዛ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ አለፈ፣ አለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ አለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ለወጠ ያ ማንነቴ፣ አዲስ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሆነ ከሌላ ቤቴ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ወዳጄ ቀናልኝ መንገዴ፣ የሚዋጣው ይዤ በሱ አማረ በዚህ በወዳጄ፣ ክብርን ሳላስበው መጣ ወደ ቤቴ፣ ተደላድያለሁ አልፌ ባባቴ። ኢየሱስ ቤቴ ሲገባ፣ ኢየሱስ፣ እልልታ፣ እልልታ፣ ኢየሱስ ቤቴ ሲገባ፣ ኢየሱስ፣ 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 ኢየሱስ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሆነ ተድላ ቤቴ። ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሆነ ተድላ። ኢየሱስ ቤቴ ሲገባ፣ ኢየሱስ፣ ኢየሱስ ቤቴ ሲገባ፣ ወዳጄ። ዘርግሖ፣ ዘርግሖ፣ ኣእዳውኩም ዘርግሖ። ሓይሊ መንፈስ ኣምላኽ ኣብ ህይወት ነፍሲ ወከፈን ኣብ ዘሎ፣ ቀጽሉ፣ ቀጽሉ፣ ቀጽሉ። ሼካ ራሳታ ፓራ ባድያና ማስከ ኣትዩ ኣሎ። ታሪኽ ዝቕይር የሱስ፣ ታሪኽ ዝቕይር። ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ህይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ። ጂሰስ! ህይወተይ ምሳኻ። ሓይልኻ ተመሊሱ። ፓወር! የስ፣ እዛ። እናስተማቐረት። ኪድ ካብ ህይወታ። ኪድ ካብ ህይወታ ጸልማት። ናይ ጸልማት ቁራጽ ይሰበር በሉ እስኪ። ይሰበር በሉ። ይሰበር በሉ። ይሰበር በሉ። ስበርዎ ናይ ጸልማት ሓይሊ፣ ናይ ጭንቀት ሓይሊ፣ ናይ ፍርሒ ሓይሊ፣ ናይ ሞት ሓይሊ። ሎማዓንቲ ደቅኻ ነጻ። ፓወር! ፓወር! ቀጽል፣ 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 ቀጽል። ንደድ! ሓዊ እየ ዝርኢ፣ ካብ ጸጉሪ ርእሳ ስጋብ ጽፍሪ እግራ። ለይቲ ለይቲ እናመጸ ዝዋጋእ፣ ተስፋ ከቑርጽ ዝደሊ ናይ ሞት መናፍስቲ። ኪድ በልዎ በሽም የሱስ። ርገጽዎ፣ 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 ርገጽዎ። ሎማዓንቲ በስም የሱስ፣ በስም የሱስ፣ በስም የሱስ ይሰበር፣ ይሰበር ብሽም የሱስ። ኪድ ካብ ህይወታ። ተሰቢሩ፣ ራእይዎ፣ ራእይዎ። ኪድ በኢየሱስ ስም። ኪድ ውጻእ። እንዳኣወኻ ውጻእ በኢየሱስ ስም። እንዳኣወኻ ውጻእ በኢየሱስ ስም። እንዳኣወኻ ውጻእ። ብዓቢ ኣውያት እንዳኣወኻ ውጻእ። ሰለስተ ሳዕ ኣዊኻ ውጻእ ካብ ህይወታ። ውጻእ ካብ ህይወታ። ውጻእ ካብ ዘርኣ። ውጻእ ካብ ቤተሰባ። ውጻእ ካብ ወለዳ። ብሕልፊ ኣብዚ መዓናጡ ከባቢ፣ ኣብ ጨጎራ ከባቢ ብጣዕሚ ሓያል ዝኾነ ቁርጸት እናምጸ፣ ምስ ደም ዝተተሓዘ፣ እነሆ ደም እናፍሰሰ ዝዋጋእ። ኪድ ካብ ህይወታ ሕጂ! ኪድ ካብ ህይወታ ሕጂ! ኪድ ህይወታ ሕጂ። ህይወታ ኩሉ ይለምልም በኢየሱስ። ብስም የሱስ ሎሚ እግዚኣብሔር ነፃነት ኣውጅ ኣለኹ። ፓወር! መፂ፣ ራዩ፣ ራዩ፣ ራዩ። ሓዊ፣ ሓዊ፣ ሓዊ። ቀጥል፣ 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 ቀጥል። ንደድ፣ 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 ንደድ በሉ። ንደድ በሉ፣ ንደድ በሉ። ጸላኢ ይነድድ ኣሎ። ኢድኒ ተተሓዙ እሞ ጸልዩ። ሓንቲ 10 ደቂቃ ኣላትና። ቀጽሉ፣ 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 ቀጽሉ። ተቃጺሉ፣ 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 ተቃጺሉ። ንደድ በልዎ። ናይ ኣጋንንቲ ሓይሊ፣ ናይ ጥንቆል ሓይሊ፣ ናይ ኣስማተኛታት ሓይሊ፣ ናይ ሞት ሓይሊ፣ ናይ ድግምቲ ሓይሊ በኢየሱስ ስም ኣፍርሰካ ኣለኹ፣ ኣፍርሰካ ኣለኹ። ኣብ ጸጉራ ተደገመ፣ ኣብ ጸጉሪ ዝተደገመ በኢየሱስ ስም ብዝስተ ነገር ዝተወሰደ ኪድ ካብ ህይወታ። ቀጥል፣ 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 ቀጥል። ውያ፣ ውፃ፣ ውፃ፣ ውያ፣ ውፃ፣ ውያ በኢየሱስ። ቀጥሉ፣ ቀጥሉ፣ ቀጥሉ። ውቕዎ፣ ውቕዎ ብሽም የሱስ በሉ። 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 ድግምቲ የፍርሰካ ኣለኹ። ፍረስ በኢየሱስ ስም እዘካ ኣለኹ። ፍረስ፣ ፍረስ፣ ፍረስ። ውፃ በኢየሱስ ስም። እንደ ውሃ፣ እንደ ውሃ ውፃ። ቀጥሉ። ካብ ካልኦት ሰባት እውን ሎማዓንቲ ዘጨንቖም ዝነበረ፣ ተስፋ ዘቑርጾም ዝነበረ ናይ ሞት መናፍስቲ፣ ናይ ሓዘን ቀንበር ተሰቢሩ እዩ። ሓጎሳ ተመሊሱ እዩ ብሽም የሱስ ክርስቶስ። ራካሶቶ ፓርዳስ ለይቲ ለይቲ ዘፈራርሕ ተሰቢሩ። ላክሮሳቲ ካላባርዶና ማሳ ፈረምልቆስ ናይ እግዚኣብሔር ሓይሊ። ኣግማድ ይበጠስ፣ ኣግማድ ይበጠስ፣ ኣግማድ ይበጠስ፣ ኣግማድ ይበጠስ። ቀጥሉ፣ ይበጠስ በሉ፣ ይበጠስ በሉ፣ ይበጠስ በሉ፣ ይበጠስ በሉ፣ ይበጠስ በሉ፣ ይበጠስ በሉ፣ ይበጠስ በሉ። ብሽም የሱስ ውጣ ካብ ህይወታ፣ ውጣ ካብ ህይወታ። እንዳ ውሃ ሰለስተ ሳዕ ብዓቢ ኣውያት ውጣ በኢየሱስ ስም ካብ ህይወታ። ብዓቢ ኣውያት ናይ ህይወታ ጸልማት ሓዲግካ ውጣ በኢየሱስ ስም። ሕጅ፣ ሕጅ፣ ሕጅ። የስ፣ ራይ፣ ራይ። ሓደ፣ ቀጥል፣ ቀጥል፣ ቀጥል። ሰለስተ ሳዕ ናይ መወዳእታ ግዜ። የስ፣ ቀጥል። ናይ መወዳእታ። ፓወር። በኢየሱስ ስም ነፃነት አውጃለሁ። ፋየር። Yes, she's free. ነፃ፣ ነፃ። ኣብ ህይወታ ቦታ ከይህልወካ ሰቢረ እዩ። ኣተስዋ። ክብሪ ሃቦ ነዚ ጎይታ። ኣለፈ እንደ ዋዛ። ኮፍ ኣብላ። ውበቴ ሲገባ። Fire of Holy Ghost። ውጣ ካብ ህይወታ። ውጣ ካብ ህይወታ ጸልማት። ኣውኢኻ ውጣ። ብዓቢ ኣውያት። Fire of Holy Ghost። ቀጽሉ፣ ቀጽሉ፣ ቀጽሉ። ዘርግሖ፣ ዘርግሖ። ሰለስተ ሳዕ ብዓቢ ኣውያት ኣውያ። ዝሓንቃ ለይቲ ለይቲ ዘፈራርሓ ብፊልሚ ድራማ ባሙራ ዝፈት። ሰለስተ ሳዕ ብዓቢ ኣውያት ኣውያ። በልዎ፣ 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 ብሽም የሱስ፣ ብሽም የሱስ፣ ብሽም የሱስ፣ ብሽም የሱስ፣ ብሽም የሱስ። ብዓቢ ኣውያት እንዳወኻ ውጣ። እንዳሓነቐ ተስፋ ዘቑርጻ ናብ ዘይኮነ ኣቕጣጫ ክወስድ እየ ዝበለ ሰለስተ ሳዕ ኣውኢኻ ውጣ። ኪድ። መርገም ተሰቢሩ በሉ። መርገም ተሰቢሩ። መርገም ተሰቢሩ። ናይ ዘርእና መርገም ተሰቢሩ። ኣብ ልዕሊ ምድርና ዝመጽእ መርገም ተሰቢሩ። ኣብ ህይወትኩም ዝመጽእ መርገም ተሰቢሩ። ያቤጽ ሽምካ ተቐይሩ እዩ። ያቤጽ ሽምካ ተቐይሩ እዩ። ሓዘንተኛ ዝበሃል ሽም ካብ ሕጂ የብልካን። ስቓይ ዘለዎ ሰብ ተባሂልካ ኣይክትፍለጥን ኢኻ። ጓሂ ዘለዎ ሰብ ተባሂልካ ኣይክትፍለጥን ኢኻ። ብጣዕሚ ብብዙሕ ነገር ልባትኩም ሓዘንተኛ ዝበሃል እዛ ጓለይ። ኣሰይ፣ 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 ኣሰይ። ኣምላኸይ ተሓጒሰ እየ፣ ኣነስ ብየሱሰይ ተሓጒሰ እየ። ኣሰይ፣ ኣሰይ፣ ኣሰይ። ኣነስ ብኣምላኸይ ተሓጒሰ እየ። ሎማዓንቲ ግን ኣይረኣይን። ተወዲኡ። The war is over. The war is over. Even ትማሊ ድዩ ገለ እዚ ሰሙን እዚ ቃል፣ the war is over. That's it. Now you are free. In Jesus' name, Holy Spirit. ሓይሊ ብህይወታ ሓዛ። Yes. ኣብኡ ኣቕመጣ። ቀናልኝ መንገደይ የሚያዋጣን ይዤ፣ በሱ አማረልኝ በሱ በወዳጄ። ላስበው ገባ ወደ ቤቴ፣ ተደላድያለሁ አርፌ በአባቴ። ቀናልኝ መንገዴ። የሚዋጣው ውሼ በሱ አማረልኝ በሱ በወዳጄ። ክብርን ሳላስበው ገባ ወደ ቤቴ። ተደላድያለሁ አርፌ በአባቴ። አለፈ እንደ ዋዛ። ተረሳ ያ ሁሉ መከራ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ህይወተይ ምሳኻ ኣብ ህላውነትካ እናስተማቐረት ትጥዕም ድምፅኻ፣ ህይወተይ ምሳኻ ኣብ ህላውነትካ እናስተማቐረት ትጥዕም ድምፅኻ፣ እናጠዓመ ንኸይዱ፣ እናጠዓመ እናመቀረ ንኸይዱ፣ እናመቀረ እናጠዓመ ንኸይዱ፣ እናጠዓመ እናጠዓመ ንኸይዱ፣ እናጠዓመ እናመቀረ እናመቀረ ንኸይዱ፣ እናመቀረ እናመቀረ እናመቀረ። ረድኤት ደልየ ኢደይ ምዘርጋሕኹ፣ ትጥዕም ድምፅኻ። ረድኤት ደልየ የሱስ፣ የሱስ፣ ኢደይ ምዘርጋሕኩ። ፋየር! ኣብ ህይወታ እቶ፣ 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 ጸበባ እቶ፣ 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 እቶ። እስኪ ንእግዚኣብሔር ክብሪ ሃብዎ እስኪ ነዚ ጎይታ እዚ። እግዚኣብሔር ይመስገን። እግዚኣብሔር ኣምላኽ ስምካ ይባረኽ። እስኪ ክብሪ ሃብዎ። ኣብቲ መወዳእታ ብሕልፊ ቆልዑት ክጽሊ ሒዝኩም ተመጺኹም፣ ንቆልዑት ክጽልየሎም፣ come on, bring them. ሓሙሽተ፣ ሓሙሽተ ንቆልዑት ብሕልፊ ስፔሻል ኬዝ ዘለዎም፣ ስፔሻል ኬር ዘድልዮም፣ bring them። ናይ እምነት ጸሎት ክንጽሊ ኢና። እሰይ፣ እልል እንዳበልክ ምጽእ እስኺ። ኣተ እልል እንዳበልክ ምጽእ። እልል እንዳበልክ ምጽእ፣ እልል፣ እልል። ሓጎስኪ ምሉእ ክገብሮ እግዚኣብሔር ጸዊዐኪ እዩ። እግዚኣብሔር ኣቦ። Yes, God loves you. Yes. ንጸልየሎም። ኣእዳውኩም ዘርግሑ። ጎይታ እሙን እዩ። ጎይታ እሙን እዩ። የሱስ ይፈትወካ እዩ። የሱስ ይፈትወካ እዩ። የሱስ ይፈትወካ እዩ። ሎሚ ኣብ ህይወትካ ኩሉ ተኣምራት ክኸውን ብሽም የሱስ ክርስቶስ እጸሊ ኣለኹ። እጸሊ ኣለኹ ጎይታ። ናይዚ ውላድ እዚ ታሪኽ ሕጂ፣ ሕጂ እግዚኣብሔር ነርብታት ካምባክ፣ ካምባክ። ነርብታት ካምባክ፣ ነርብታት ካምባክ። ነርብታቱ ትእዛዝ እህብ ኣለኹ። ጎይታ እግዚኣብሔር ሓይሊ ይርከቡ። ነርብታቱ ሓይሊ ይርከቡ፣ ሓይሊ ይርከቡ፣ ሓይሊ ይርከቡ። ሎሚ ጎይታ እግዚኣብሔር እዚ ውላድ እዚ ኣብ ትሕቲ እታ ጽንዕቲ ኢድካ። ኢየሱስ ኣብ ህይወቱ፣ ኣብ ነርብታቱ ኩሉ፣ ኣብ ዋህዮታቱ ኩሉ፣ ኣብ ደም ሰራውሩ ኩሉ፣ ኣብ ዓጻጽምቱ ኩሉ ብሽም የሱስ ምግጥጣም ይኹን። ብሽም የሱስ ምግጥጣም ይኹን። ሕጂ እግዚኣብሔር ትእዛዝ ይውፃእ፣ ትእዛዝ ይውፃእ፣ ትእዛዝ ይውፃእ፣ ትእዛዝ ይውፃእ። ጎይታ እግዚኣብሔር መፈተታሕ ይኹን፣ መፈተታሕ ይኹን፣ መፈተታሕ ይኹን፣ መፈተታሕ ይኹን። ውልድና ሎማዓንቲ እግዚኣብሔር በኢየሱስ ስም ነርብታቱ እግዚኣብሔር፣ ነርብታቱ ጎይታ፣ ዋህዮታቱ ጎይታ፣ ዓጻጽምቱ ጎይታ በኢየሱስ ስም እግዚኣብሔር ይዘርግሑ፣ ይዘርግሑ ጎይታ። ህይወቱ በኢየሱስ ስም ናይዚ ውላድ እዚ እግዚኣብሔር ታሪኽ በኢየሱስ ስም። እግዚኣብሔር እሙን እዩ፣ እሙን እዩ። ጽባሕ እውን ከተምጽለይ ኢኺ፣ ትኽእሊ ኢኺ። እወ ዘይቲ ሒዝክለይ ከዓ ምጺ። ፓወር የሰያ ካፓራባስ። ኣሜን። ዋው። ኣሰይ፣ ኣሰይ፣ ኣሰይ። በቃ። የስ፣ የስ፣ የስ። ኣሰይ። ብርግጽ ከምዚ ዓይነት ኣደ ስለ ዘለወቶ። Yes, your mom loves you. ኣዴኻ ትፈትወካ እያ። ስለዚ ኣብ ኢድኪ ፈውሲ እገብር ኣለኹ። እዚ ኢድ እዚ እናቐመጥኪ ክትጽልይሉ ከለኺ በኢየሱስ ስም ተኣምራት ይኹን። በኢየሱስ ስም ተኣምራት ይኹን። ናይዛ ኣደ እዚኣ እግዚኣብሔር ጾር፣ ናይዛ ኣደ እዚኣ እግዚኣብሔር ዝኸበዳ ነገር በኢየሱስ ስም ንስኻ ሕለፍ። ኣብ ከምዚ ዓይነት ነገር እንታይ እዩ ኣሜሪካ ክትጽሊ ዝገብር ተይልኩምኒ? ናይ ኣዴታቶም እምነት፣ ናይ ኣዴ እምነት። ኣማኒት ኢኺ። ብእምነት ኣይተሰዓርክን። ጎደሎ እምነት ኣይኮንክን። እግዚኣብሔር ድማ ብርግጽ ከምዚ ዓይነት ንዘለዎም ሰባት፣ እቶም ትኽክለኛ ጸለይቲ መን እዮም ተልካ፣ ኣነ ኣይኮንኩን፣ ኣዴታቶም። ስለዚ ኣደ፣ ጸሎትኪ እግዚኣብሔር ይሰምዖ ኣሎ። እግዚኣብሔር ጸሎትኪ ይሰምዖ ኣሎ። ኣጆኺ በርትዒ። Be courageful። እግዚኣብሔር ኣብዚ ውላድ እዚ እሙን እዩ። ዋጋ ዘይብልኪ ኣይኮንክን። ዋጋ ዘይብልኪ ኣይኮንክን። የስ፣ የስ፣ ጀግና። እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። ሎሚ ንነርቭታት ኩሉ፣ ንኣእምሮ ኩሉ፣ ንባክቦን ኩሉ፣ ንዋህዮታት ኩሉ፣ ንሴንሰሪ ኦርጋን ይኹን፣ ሞሮን ይኹን፣ ኒውሮ ይኹን፣ በኢየሱስ ስም ንሞተር ይኹን፣ ሎሚ ንእዝዞም ኣለና። በኢየሱስ ስም ትኽክለኛ ዝኾነ እግዚኣብሔር ምግጥጣም ይኹን። ትኽክለኛ ዝኾነ ምግጥጣም ይኹን። ኣሜን። ኣሜን። ስለዚ ጽብና ክንጽልየሉ ኢና። ሎማዓንቲ እውን እግዚኣብሔር ዝገብሮ ኣይፈልጥን። እምነትኪ ግን I appreciate። እዚ እምነት እዚ ኸዓ እግዚኣብሔር ክድግፎ እዩ። እንኳዕ ሓጎሰኪ። የስ፣ ጎይታ ባርክ። ክጽውዕ ከለኹ የሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የድህበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ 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 ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንመድሕነይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የድህበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ክጽሊ ከለኹ ይሰምዓኒ ረድኤተይ፣ ረድኤተይ፣ እስከ ስምዓኒ እዛ ቆልዓ። ረድኤተይ። ኢየሱስ ጎይታ እዩ ጓለይ። ኢየሱስ ጎይታ እዩ። ፈትወኪ እዩ ጎይታ። ኣሜን። ኣሜን። ኣነስ ብኣምላኸይ ተሓጒሰ እየ። ኣቲ ቆልዓ ነጊረኪ። ሰሓቂ ጥራይ ኢኺ ትብሊ። ንብዓትኪ ኣይኮነን። ስለዚ እግዚኣብሔር ይመስገን፣ ተሓጎስ እንኪ። ኣሜን። ኣሜን። እስከ ኣሰይ በሉ፣ ኣሰይ፣ ኣሰይ፣ ኣሰይ በሉ ላይ እስኪ። ኣሜን። ኣሜን። እሰይ፣ ኢየሱስ ጎይታ እዩ። ተባረኽ እዛ ጓለይ፣ ተባረኽ። ሰሓቕ፣ እስኪ ሰሓቕ፣ እልል ትኽእሊ? እልል። ዋ፣ ኣንታ እዚኣ ዳ ወረጃ ሰበይቲ እንድያ። ወላ ትበሃላስ ናይ ወረጃ ሰበይቲ። እስከ፣ እስከ፣ እስከ በል። I told you. ሓግዝዋ ኩላትኩም እስከ እልል። ሰሓቕ ትስሕቕ። ናብ ቤት ኣምላኽ ኣምፅያ፣ ቤት ኣምላኽ ተተኺላ ንእግዚኣብሔር ክብሪ ክጥቀመላ እዩ። ድምፃ ክትቅንስ እያ። ሕጂ እዚ ምሸት ምሸት በቃ ትብህር ገለ መለታት እሱ እግዚኣብሔር ክቕይሮ እዩ። እኳ ሓጎሰኪ እዛ ጓለይ። እልል፣ እልል፣ እልል። That's it። ኮፒ፣ ኮፒ ኣብ ኣዲኣ። እስኪ ነዚ ጎይታ እዚ ክብሪ ሃቦ። እግዚኣብሔር ይመስገን። እግዚኣብሔር ኣቦዬ ተመስገን። እዚ ውላድ እዚ ኸዓ ስለ ዝባረኽካልና ተመስገን። ህያብ ጌርካ ስለ ዝሃብካና ንወለዶና። እስኻ ናይ ወለዶ ህያብ ኢኻ። እግዚኣብሔር ኣብ ህይወትካ ክዓዪ እዩ። እግዚኣብሔር ክጥቀመሉ እዩ። ስለዚ ኣብ ቤት ኣምላኽ ጥራይ እዩ ክመላለስ ዘሎ። ምኽንያቱ ሓያል ዝኾነ ኣእምሮ ኣለዎ። ቶፕ IQ ኣለካ። እግዚኣብሔር ከኣ ኣብ ዘመንካ ክጥቀመልካ እዩ። ኣሜን። ኣሜን። ኣሰይ፣ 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 ኣሜን ይብሉ እታ ዝኸዓ። ኢየሱስ ጎይታ እዩ። ጥዕንኡ ሙሉእ እዩ። እግዚኣብሔር ባሪኸዮ እየ። ስለዚ እቲ ድፈራሕ ነገር ወይ ከዓ ተራእዩ ዝበሃል ቅድሚ ዝተወሰነ ግዜ የለን ይብለኒ ኣሎ። እግዚኣብሔር ይባረኽ። የሱስ ጎይታ እዩ። ኣሜን። ተባረኹ። እግዚኣብሔር ይባረኽኩም። የሱስ ጎይታ እዩ። ኣብ ዘለኹም ኮፍ በሉ እስኪ። እግዚኣብሔር ይባረኽ። ግን ደሚቕ ጣቕዒት እስኪ ንጎይታ። ኢየሱስ ጎይታ እዩ። ኢየሱስ ጎይታ እዩ። ናይክ፣ ከመይ ኮንኪ? ምሽ ዶ ዓይንኽሲ እክያሎ ዶ ክገብር ገለ መለታት ትብል ነበርካ፣ ሕጂ እግዚኣብሔር ከጽርዮ እዩ። ኩሕሊ ክትፈትዊ። እግዚኣብሔር ብኩሕሊ ገይሩ ኩሒለያ ይብለኒ ኣሎ። ዓይና ኣጽርያ ክትርኢ እያ። ከምዚ ኣብ ማእከል መገዲ፣ ከምዚ ደም ዝወሓዳ ድዩ ወይ ርእስኺ ዘይርክ ዓይነት ነገር ዝስምዓኪ ዝነበረ ተሰቢሩ እዩ። እግዚኣብሔር ስለ ከምኡ ዶ ምሽ? ጎይታ ሰላም ክመሊስ እየ። ብጎይታ በርትዒ፣ እግዚኣብሔር ከዓ ከደንቐኪ እዩ። ኣንታ በዓል ቆቢዕ፣ ጎይታ የሱስ ይፈትወካ እዩ። ንስኻ በዓል ቆቢዕ ንዕረፍቲ ኢኻ ኣደልየካ ደሎ። ተኽኢልካ ደሓን መወዳእታ ርኸበኒ ኢኻ። እግዚኣብሔር ይመስገን። እስኪ ነዚ፣ እቲ 5 ኩንታል ከይዱ ረጊፉ። 5 ኩንታል ዶ ነይሩ? ከምዚ ብዚ መፅዓን ገለ ሕጂ ኣሎ ድዩ መፅዓን? የለ። ሞት ክትጎይ ኢኺ ምሽ? በቃ ጉያ ጀምሪ። መታን ክትረጉዲ። እግዚኣብሔር ይመስገን። እግዚኣብሔር እሙን እዩ ኣብ ህይወትና። እግዚኣብሔር ስሙ ይባረኽ። ነዚ ጎይታ እዚ ክብሪ ሃብዎ። ስለዚ እስኪ ብዙሓት ዝምርዓዋ ኣለዋ። እልል እስኪ በላለ። ዋ ኩሉ ሰብ ናብኣ ርኢ ኣሎ። ወይለየኸ። እግዚኣብሔር ይመስገን። ስለዚ ካልኦት እውን ኣብቲ ከባቢ ዘለኽን ከዓ ጎይታ ይመስገን። ሃሌሉያ። ድምፂ ቆልዓ ድስማዕ ኣሎ ከዓ ወርሓት መፂ ኣሎ። እስኪ እልል፣ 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 እልል። እግዚኣብሔር ይመስገን። ብዝኾነ ይኹን መንገዲ ያዕቤፅ ዘበለ ነገር ሎማዓንቲ ያዕቤፅና ሰቢርዎ እዩ። ያዕቤፅ ካብ ሕጂ ሽም ኮይኑ ኣብ መፅሓፍ ቅዱስ ሙሉእ ኣይትረኽብዎን ኢኹም። ድሕሪ እዛ ቦታ እዚኣ ያዕቤፅ ዝበሃል ኣይፍለጥ ኣይፈላለጥ። ምኽንያቱ እግዚኣብሔር ሙሉእ ብሙሉእ ካንስል ገይርዎ። ስለዚ ሎማዓንቲ ዝኾነ ይኹን ኬዝ ደድሕሬኹም እናሰዓበ ደሸግረኩም ዝነበረ ኬዝ ዲስሚስድ፣ ፋይል ክሎዝድ። ኣሜን። የሱስ ጎይታ እዩ። ሓጎስኪ ተመሊሱ እዩ። ብጎይታ ባህ ይበልኪ። ኣሜን። እግዚኣብሔር ይመስገን። ፀጉርኺ ከዓ ፀሊም ግበርዮ። ሕራይ፣ ምኽንያቱ ኣነ ነዚ ፃዕዳ እዚ የኸብደኒ ኣሎ፣ ንስኻ ፃዕዳ ገለ ድሕር ጌርክሲ። ጎይታ ፈትወኪ እዩ። ሓዘንኪ ርሒቕዎ እዩ። ሰላምኪ መሊስዎ እዩ። ድቃስኪ ንእሽተይ እያ ደላ። ካብዚ ምሸት ጀሚሩ ግን ድቃስኪ ሰላምኪ ሙሉእ ክኸውን እዩ። በይንኺ ኮፍ ኣይትበሊ። እዚ ኩሉ ህዝቢ ከለኪ። ኣሜን። ምፅኢ ኢኺ ፅባሕ። ኣረይ፣ ጸልየልኪ ኢኻ። ጎይታ ብርኽ ኣብልኩም። ነዚ ጎይታ እዚ ክብሪ ሃብዎ። ወዲኤ ኣለኹ። እግዚኣብሔር ይባረኽኩም። እግዚኣብሔር ይባረኽኩም። እግዚኣብሔር ይባረኽኩም። እስኪ እግዚኣብሔር ይባረኽካ በልዎ ነቲ ጥቓኹም ደሎ። እግዚኣብሔር ይመስገን። መጀመርያ ግዜ ቀልጢፉ ወዲኡ ይበሃል ኣሎ። ማስተር ሓሚሉ ኣሎ። ቴንክ ዩ ነቢ ምስጉን። እግዚኣብሔር ይባረኽ። ክብሪ ንኣምላኽና ይኹን። እስኪ ንመወዳእታ ብጭብጨባ ብእልልታ ነዚ ጎይታ እዚ ነኽብሮ። እግዚኣብሔር ይመስገን። ክብሪ ንኣምላኽና ይኹን። ርእስና ኣቢልና ጸሎት ክንውድእ ኢና። እግዚኣብሔር ይመስገን። ኩላትና ንጸልይ። ጽባሕ ንዘሎ ፕሮግራምና እውን ኣሕሊፉ እንዳሃበ በዚ ምሸት እዚ ድማ ኣምላኽ ስለ ዝገበሮ ነገር እንዳመስገነ፣ ሓውና ኣብርሃም ገብረ ክጸልየልና እዩ። ብኡ ክንዛዝም ኢና። ኣብርሃም። ነብሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነብሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ውይ ብቓልካ ብተስፋ ተጸናኒዐ። ውይ ብቓልካ ብተስፋ ተኣማሚነ። ኣሚነዮ እቲ ተስፋኻ፣ ኣሚነዮ እቲ ተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ እቲ ተስፋኻ። እስከ ካብ ዘለና እንተሲና እሞ ክንብል ኢና፣ የሱስ ጎይታ እዩ። ነብሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነብሰይ ከይትጠልምሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነብሰይ ከይትወድቕሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ውይ ብቓልካ ተስፋ እቲ ተስፋኻ፣ ኣሚነዮ እቲ ቃላትካ፣ ኣሚነዮ እቲ ተስፋኻ፣ ኣሚነዮ ንቓላትካ። እስከ ንእግዚኣብሔር ክብሪ፣ እስከ ንእግዚኣብሔር ዕልልታ። ሃሌሉያ። ነዊሕ ዕልልታ፣ ናይ ጻድቕ ዕልልታ ነዊሕ፣ ናይ ጻድቕ ዕልልታ ነዊሕ፣ ናይ ጻድቕ ዕልልታ ነዊሕ፣ ናይ ጻድቕ ዕልልታ ነዊሕ፣ ናይ ጻድቕ ዕልልታ ነዊሕ። ሃሌሉያ። ጎይታ ነመስግነካ ኣሎና። እግዚኣብሔር ከም ቀጽሪ ሓዊ ምሳና ስለ ዘሎኻ ነመስግነካ ኣሎና። እግዚኣብሔር ኣቦ፣ ንስኻ እሙን ኣምላኽ ኢኻ፣ ናይ ኪዳን ኣምላኽ። ኪዳንካ ጎይታ ብቓል ዘይኮነስ ብደም ዝኣተኻ፣ ናይ ደም ኪዳን ዝሃብካና፣ ምልክት ናይ ደምካ ዝሃብካና ጎይታ፣ ምልክት ናይ መንፈስካ ዝሃብካና ጎይታ፣ ምልክት ናይ መንፈስ ቅዱስ፣ እሳት ናይ መንፈስ ቅዱስ ዝሃብካና ጎይታ፣ ምልክት ናይ ደምካ፣ ናይ ደም ኪዳን ዝሃብካና ጎይታ ነመስግነካ ኣሎና። እግዚኣብሔር ይመጽእ፣ ሱቕ ድማ ኣይብልን። ኣብ ቅድሚኻ ዝባላዕ ሓዊ ኣሎ ተባሂሉ ከም ዝተጻሕፈ እግዚኣብሔር ኣቦ፣ ሓውኻ እግዚኣብሔር ንዓና ይኹልዓና፣ ንጸላእትናኻ ይበልዖም እሞ ጎይታ ነመስግነካ ኣለና። ንስኻ ብርግጽ ህያው ኣምላኽ ኢኻ። ንስኻ ብርግጽ ህያው ኣምላኽ ኢኻ እሞ ኣብ ማእኸል ንምዉታት ኣይንደልየካን። ኣብ ማእኸል ሰነፋት ኣይንደልየካን። ኣብ ማእኸል መቓብር ኣይንደልየካን እግዚኣብሔር ኣቦ። ጎይታ፣ እንሆ መቓብርና ስለ ዝኸፈትካ ነመስግነካ ኣሎና። እንሆ እግዚኣብሔር እምኒ ዝጸቐጠና እግዚኣብሔር እምኒ ስለ ዘልዓልካዮ ነመስግነካ ኣሎና። እግዚኣብሔር ናይ እንደገና ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ናይ ኪዳን ኣምላኽ፣ ደጊምና ክብሪ ንህበካ ኣለና። እስከ ንእግዚኣብሔር ደጊምኩም ክብሪ ሃብዎ። ስለ ኪዳኑ ሃሌሉያ፣ ስለ ኪዳኑ ሃሌሉያ። ጎይታ፣ ስለ ዝነበረና ኩሉ ግዜ ነመስግነካ እግዚኣብሔር ኣቦ። ልዕሊ ኩሉ ኸኣ እግዚኣብሔር ኣቦ፣ ኣብ ምድሪ ጥራይ ዘይኮነ እግዚኣብሔር፣ በቶም ዝደሓኑ ነፍሳት ኣብ ሰማይ እውን ዓቢ ሓጎስ ስለ ዝኾነ እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ንኾንቱ ስለ ዘይኣከብካና ተመስገን። በዚ መዓልቲ እዚ እግዚኣብሔር እቲ ካብ ጥንቲ ዝመደብካዮ መደብካ ኣብዚ ማሕበር ስለ ዝተፈጸመ ነመስግነካ ኣሎና። እግዚኣብሔር እንሆ ጽባሕ እውን ዝበለጸ ነገር ስለ ዘሎካ ነመስግነካ። ኩሉ ኣጋንንታዊ ኣጀንዳ እግዚኣብሔር ኣቦ፣ ናይ ነዊሕ ኣጀንዳ ናይ ኣጋንንቲ፣ ናይ ሓጺር ኣጀንዳ ናይ ኣጋንንቲ፣ በቲ ዝተዋህበና ናይ ውልድነት ስልጣን ብመድሓኒናን ብጎይታ ብኢየሱስ ክርስቶስ ስም ዝለመሰ ይኹን። ኮንቱ ይኹን ብሽም ኢየሱስ ክርስቶስ። መንእሰያት ክኾብልል ዝደሊ ኮንቱ ይኹን ብሽም ኢየሱስ ክርስቶስ። ኣዴታት ከንብዕ ዝደለ ኮንቱ ይኹን ብሽም ኢየሱስ ክርስቶስ። ኣቦታት ርእሶም ከድን ዝደሊ ኮንቱ ይኹን ይግበሮ ብሽም ኢየሱስ። ኣገልገልቲ ከድክም ዝደሊ ኮንቱ ይኹን ብሽም ኢየሱስ ክርስቶስ። እግዚኣብሔር ብርሃን ጻድቃን ከም ብርሃን ወገግታ እያ። ሙሉእ መዓልቲ ክሳብ ትኾንካ እንዳደምቐት ትኸይድ ተባሂሉ ከም ዝተጻሕፈ እግዚኣብሔር ኣቦ፣ ናትካ ኣጀንዳ ካብ ክብሪ ናብ ክብሪ፣ ካብ መዓርግ ናብ መዓርግ፣ ካብ ጽባቐ ናብ ጽባቐ ስለ ዝኾይና ነመስግነካ ኣለና። ጽባሕ ዘለና ግዜ ኩሉ ንዓኻ የሕሊፍና ንህበካ ብሽም የሱስ ክርስቶስ ኣሜን።